ኦኬ፣ ብላነ ላንዳ ዓወት፣ ዓወት ኣለኻ? ዓወት ኣለኻ ዶኒ? ኦኬ፣ ብላን የለኻን ውረድ። ዓወት ኣለኻ ዶ? ዓወት። ኦኬ፣ ዓወት የለኻን። ዶክተር ዘመን፣ ማይክ ናባኻ። ማይክ ኦኬ፣ ስማዕ፣ ኦኬ፣ ኦኬ፣ ግሎባል። ስማዕ ዶ ኣለኹ? ስማዕ ዶ ኣለኹ? ስማዕ እንተለ እሞ ምልክት ሃበኒ። ያ፣ ያ፣ ቀጽል፣ ቀጽል፣ ስማዕ ኣለኻ። ኦኬ፣ ኦኬ፣ ኖ፣ ኖ፣ ሕጂ እንታይ ክብል ኢለ ኣነ መተሓሳሰቢ እንድዩ፣ እቲ ገዛ ምእንታን ብጽቡቕ ክንከይድ፣ እቲ ዛዕባታት ካብ ቶፒክ ክወጽእ የብሉን። ሕጂ እንታይን እተን ዝተላዕላ ነጥብታት ክልተ እየን ነይረን። እንተ ክነጠቓለን ሓንቲ እቲ ኣነ ምስ ወደአ እንደ መፅአ ጉዳይ ኣነ ባይቶ ኣለኹ፣ ኣለኹ፣ ግን ቀይሕ ሂቦምኒ። መን ምዃኑ ኣይፈለጥኩን። ኣለኹ እንዳበልኩኻ ፕላን እዩ። ፕላን እዩ። ኣብ ልዕሊ፣ ኦኬ፣ ከልግሰሉ ጽናሕ እሞ ጽናሕ ተጸበይ፣ ኣይ ምልክት ብላን፣ ብላን፣ ሓንሳብ እሞ ዶክተር ብላን ተጸዊዕኻ ኣይሰማዕኻን። ፕሊስ፣ ሕጂ ሓንሳብ ሪጋ ግበር፣ ብድሕሪ ዶክተር ክትሕዛ ኢኻ። እሞ እንታይ ደኣ እሞ ጸዊዕና ኮንኩም ደሞ ንዓኹም ክንጽበየኩም ስጋዕ ማይክ ትሕዝዋ? ንዓኻ ጸዊዕናካ፣ ንዓወት ጸዊዕና ዝመለሰ ሰብ የለን፣ ዶክተር ሒዝዋ። ውረዱ እሞ ሕጂ ሪጋ ግበር ከም ብሓድሽ። ድሕሪ ዶክተር ክበካ እየ። ብላን ሰማላ፣ ዶክተር ቀጽል። ኦኬ፣ እወ፣ ኣብ ማይክ ስለ ዘሎ እየ። ሕጂ እንታይ እዩ እቲ ኣሕዋት ምእንታን ጥቕልል ኢሉ፣ እቲ ቶፒክ ናት ዛዕባና ኸዓ ፋሕፋሕ ከይብል፣ እንተተኻኢሉ ኣብተን ክልተ ዛዕባ እንተድሃብና ድሓሸ። ሓደ፣ እንታይ ተላዒሉ? እቲ ጉዳይ ባይቶ እዩ ነይሩ። እቲ ባይቶ ስጋብ ሕጂስ እንታይ ኣፍረየ ዝብል እዩ ነይሩ። እታ ካልኣይቲ ኸዓ the influence of ናይ ኢትዮጵያ ኣብቲ ቃልስታት ዝጸለወቶ ኢሉ እዩ ተላዒሉ። እዚአን እየን ካብተን ናይ እድሪስ ባጎኒ፣ ድሓር ዶክተር ገብረ ከ እንታይ ጌርና ንሕና ኢሉ ንነብስና ክሓትት ከም ዘለና እዩ ከይዱ። ኣተ ደይ ኮይኑ ግን ነፍሲ ወከፍ ናይ ታሪኽ ክንግምግም እንተኾይና፣ ካብ ፌደሬሽን ክንከይድ ኢና፣ ጌጋ ድዩ ቅኑዕ ነይሩ ኣኔክሴሽን፣ ድሓር ጀብሃ ዶ ሻዕብያ ክንብል እንተኾይና ኣብ ኮለልያ ክወስደና እዩ። እሱ ከዓ እቲ ታሪኽ ዘሰከመና እንድዩ። ዋላ ባዕሉ ጆኬር ከም ተቓላሳይሲ እንታይ ውፅኢት ገይሩ፣ ኣብ ምጥርናፍ ዝገብሮ ዘሎ ፃዕታት ከ እንታይ እዩ ኢሉ እዩ ዶክተር ገብረ እውን። እንታይ ሕጂ ሰለስተ እየን ማለት እዩ። ቀዳመይቲ እታ ጉዳይ ባይቶ እያ፣ እታ ካልኣይቲ ኮንትሪቢሽን ኣብ ኢትዮጵያ ኣብ ቃልስታትና፣ እታ ሳልሰይቲ ድማ ንሕና ከም ተቓለስቲ እንታይ ክንገብር ኣለና ዝብል ኣብዘን ሰለስቲኤን ዛዕባ ክጥርነፋ ክእላ እየን እታ ናይ ሎሚ ኣስተምህሮ። ሕጂ ብፍላይ እታ ንሕና ከም ተቓለስቲ ብኸመይ ኢና ክንጥርነፍ? እዚ ዝሓለፈ 27 ኣካይዳ ቅኑዕ የለን፣ ይግምገም እዩ ዘሎ። ሕጂ ስለዚ ሓድሽ ዝኾነ ነዚ 21 ክፍለ ዘመን ድምጥን ምትእኽኻብ ወይ ድማ ናይ ቃልሲ ሓድነት ክህልና እንታይ ክግበር ኣለዎ ዝብል ኣብኣ ክነድህብ ንኽእል ንኸውን ኢለ ይግምት ከም ናተይ። ተደይ ኮይኑ ግን ኣብቲ ታሪኽ ተመሊስና ልክዕ እሞ ስለዚ ጀብሃን ሻዕብያን ጌጋት እንተነይሮም ምስቶም ሽፍትነት ድብሉ ማሕበር ክኣቱ ኣለዎ እቲ ሰብ ማለት እዩ። እዚ ክገልጽ ጸንሐ። እንሕሉ ተቓቲሉ ዶ? እወ፣ ንፈልጦ እንዲና እሞ ታሪኽና እዩ፣ ናበይና ክነብሎ? ስለዚ ኣብቲ ታሪኽ ክንነብር እንተኾይና ድማ ኣይነምጻሉን ኢና። ኣብ ምኽንያቱ ትማሊ ታሪኽ እያ፣ ሎማዓንቲ ህያብ፣ ሎማዓንቲ ድማ እታ ዘላ ክውንነት እያ፣ እታ ጽባሕ ድማ እንታይ ክትከውን እያ? ህያብ እያ። ስለዚ ንታሪኽ ተመሊስካ ክትፍትሾ ክትመሃረሉ ትኽእል ኢኻ። ነዚ ዘሎ ህጹጽ ዛዕባ ግን መፍትሒ ዝህብ ኣይኮነን እሞ፣ ስለዚ ነታ ናይ ሎማዓንቲ ህያብ ነታ ናይ ጽባሕ ትበና መጻኢት ነተሓሕዘን። እዚ የስ ካብ ታሪኽና እንታይ ንምሃር ግን እዋን ኣይኮነን ሕጂ። ስለዚ እንተ ኖ፣ ኣነ እቲ ከምቲ ዝብልዎ ዘለዉ ገሊኦም ሽፍትነት ኢለ ካብኡ እየ ዝብገስ ካብ ዴፊኒሽን ዝብለኒ እንተልዩ ናቱ ምርጫ እየ። ኣነ ግን ኣይስዕቦን እየ። ካብ ዴፊኒሽን ኣይብገስን እየ። ኣነ ካብ ቪዥን እየ ዝብገስ። ቪዥን እንታይ ማለት እዩ? መንገድኻ ኣቕኒዑ ዘርእየካ ከም ወዲ ደቂ ሰባት ድማ ቫልዩ ዘለካ ሰብ እዩ። ሕጂ ሰባት ብውልቀ ሰባት እንዳልዓልና ንግርሞም ኣለና። ኣብዚ 50 ዓመት እንዳ ከማን ትካላትና ብኸመይ እንድፍለጣ ጸኒሐን እንተ ደኣ ኣስተውዒልና ብውልቀ እንዳ ዓሊ ሕኛ ዶ፣ እንዳ ፈንቅል ዶ፣ እንዳ ገለ እንዳተባሃላ እንድፍለጣ ነይረን ኣብቲ እዋን ገድሊ። እሱ ድማ ቀጺልናዮ ኣብ ኣገልግሎት ከለና ንሕና ድማ ኣታና እንዳ መን ኢኻ እዮም ዝብሉና ነይሮም። እንዳ ወዲ ሃንስ፣ እንዳ ገለ፣ እንዳ ገለ እንዳተባሃልና ከዓ ተፈሊጥና። እሱ ከዓ ትኽ ኢላ ከዓ ኣብ ደገ ምስ ወፃና ከዓ እንዳ መስፍን ሓጎስ፣ እንዳ ዓማር ዶ፣ እንዳ ወልደየሱስ ዶ ገለ ከዓ ንበሃል ኣለና። ካብዚ ንውፃእ። ሕጂ እንታይ ኮይንና ኣለና? ዝሓለፈ ዲክታተርስ እቲ ኣይድያ ኣተሓሳስባሲ ኣተሓሳስባና ነፍሲ ወከፍና ዲክታተርስ ንዕቢ ኣለና። ባዕልና ኣጆኻ ኣጆኻ ኢልና ንዕብዮም ኣለና። ሕጂ ብኸመይ ትካላት ይዓቢ? ትካላትና ብኸመይ ነቶም ዝነፍዑ ይሽልሞም፣ ነቶም ዝሓመቑ ከዓ የሰልጥኖም ኢልና ንሕሰብ። ሕጂ ትካል ኣብ ምህናፅ እንታይ ንግበር? ትካላት ኣብ ምህናፅ እንታይ ጎዲሉ ኢልና ኣብኡ ክንዝቲ እንተ ደኣ ክኢልና ትካል ክንሃንፅ ኣይከኣልናን። ስለዚ እቲ ኣተሓስባና ከዓ ኣበይ ኣሎ? ኣብቲ ውልቀ ሰባት ምግምጋም ኣብ ክንዲ እንታይ ዕላምኡ፣ እቲ ናቱ ስትራቴጂ እንታይ እዩ፣ ቪዥኑ እንታይ እዩ፣ ናበይ ገፁ ክወስደን ንኽእል፣ ናይ ቃልሲ ስትራቴጂ ኣለዎ ዶ፣ ብግቡእ መፅናዕቲ ኣካይዱ ድዩ ናብ ቃልሲ ዝመፅእ ዘሎ፣ ብቕዓት ናይ ሊደርሺፕ ኣለዎ ዶ፣ መሪሕነት እንታይ ማለት እዩ ገለ ኢልካ ነፍሲ ወከፍ ዝፍተሽ እዩ። እቲ ሊደርሺፕ ክንብል ከለና ከዓ ኩሉ ነገር ኣለዎ። ብሞራሊ መን እዮም ክመርሑኻ ዝኽእሉ? ቤተክርስትያናት ክወስዳኻ ክእላ ብሞራል ዝመርሓኻ ነው። ተሪኢኻዮ እቲ ኢንፎርሜሽን ዝመርሕካ መን እዩ? እቲ ሜድያ እዩ። ስለዚ እቲ ሜድያ ከዓ ትራስት ዝኾነ ሜድያ ከ ፈጢርና ዶ ብዝሓለፈ 27 30 ዓመት? እቲ ፖለቲካሊ ወይ ድማ እቲ ሁማን ራይት ዝመርሓና ከዓ ፖለቲሽያን እዩ። ስለዚ ነዚአን ክንገብር ክንበቅዕ እንተኮይና ነቲ ትካል ኣብ ምህናፅ ምፅዓር። እሳ ድማ ኣብ ከከባቢኻ ተጠርኒፍካ ወይ ድማ ብፓልቶክ እውን ክንጥርነፍ ንኽእል ኢና። ግን ቪዥን ኤንድ ቫልዩስ ክህልወና ተመራፂ እዩ። ልዕሊ ዝኾነ ድማ እቲ ኢንተግሪቲ ዝመሰሉ እቶም ጀነራል ናይ ፕሪንሲፕል ኦፍ ማኔጅመንት ንብሎም ክንጥቀመሎም እስካዕ ዘይከኣልና ከም ህዝቢ ንቀውም ክንመርሖ እውን ኣለና። ብቑዕ ሰብ ኣሎ ዘፅቅጠሉ ዘሎ ምኽንያት ግን ኣብ ውልቀ ሰባት እተን ሰለስተ ሓንቲ ፃብዒት ናብ ቅድሚት ወፅያ እንተ ደኣ ተመልክታ ኣላ፣ እተን ሰለስተ ናባኻ ገፀን እየን ዘመልክታ ዘለዋ እሞ ኣብአን ክንዛረብ ክንክእል ኣለና። ኣነ ከም ሰብ እንታይ ፈፂመ? ስለዚ ምስ ነብስኻ ትዕረቕ ማለት እዩ። እንታይ የዕንየ? እንተ ደኣ ትዕኑ ኣለኻ ኮንካ፣ ተደይዕኒኻ ከዓ እንታይ ትኸውን ኣለኻ ማለት እዩ። ስለዚ እቲ ናትካ ኮንትሪቢሽን ከ ዘይረኣየሉ ዘሎ ምኽንያት እንታይ እዩ ኢልካ ምሕሳብ ከድሊ እዩ። ምኽንያቱ ሲ እንታይ ይብሉ እንግሊዛውያን ምስሉ ሲ if you are not part of the solution, you are part of the problem ማለት እዩ። ኣካል ናይቲ ፍታሕ ተዘይኮንካ ኣካል ናይ ፀገም ኢኻ። ስለዚ ነዚኣ እንዳበልኩ ንዓዋተ ድሕረይ ክወ የቐነለይ። ስለዚ ግን ፕሊስ ኣድሚን ክብሮም ወፂ ይመስለኒ ኣብተን ዛዕባ ዝተዘረበ ኣብአን ክሳይ ንግበር ነድህብ። ስለዚ ኣድህቦ ተደየለ ከዓ ሓሳብና ፋሕፋሕ ክብል እዩ። ክንሰረቕ ኢና። ኣብ መወዳእቱ እንታይ ምፈተኹ ከምዚ ለበዋ መጠቓለሊ ጌርና ንቤት ቴክ ሆም ዝበሃል ምሻሉ መወዳእታ ቤት ትምህርቲ ተፀኒሕኻ ሲ ንገዛ ሒዝናዮ ንኸይድ ለሰንስ እንታይ እዩ? ፅባሕ ኸ እንታይ እዩ? ምክንያቱ ብለና ኤቭሪደይ እዚ ኦን ደ ዴሊ ቤዚስ ዘይተዓቢ ተኾንካ ግን ኣብ ዘለናዮ ቆይቂ ከም ናይ መቋየቂ ግዜ መሕለፊ ንጥቀመሉ እንተሊና ኢትስ ፋይን፣ ድሓን ፀገም ኣይኮነን። መዘናግዒ ይኮነና፣ ዘጨንቐና ከዓ ነውፅኦ፣ ብዚ ከዓ ቨንቲሌት ንገብሮ እንተኮይና ዳትስ ኢት። እሱ ካልእ ኦፕሽን እዩ። ግን ከም ሜድያ እንተ ደኣ ርኢናዮ ከም ፓወርፉል መሳርሒ እንተ ደኣ ወሲድናዮ ግን let's use it in effective way እንዳበልኩ የቐነለ። ኦኬ፣ የቐንየልና ዶክተር፣ የቐንየልና። ኦኬ፣ ባነል ኣለኻ ዶ? ባለን ኣለኻ ዶ? እስከ ኣልግሰልካ ሬድ። ዓዋት ሓንሳብ መፅናሕ ንባነል ክንቦ እንድሕር ተሃልዩ። ስማዕ ኣሎ ባነል፣ እስከ ተዛረብ። ባለን፣ ባለን። ኣሎ። ኦኬ፣ ተዛረብ፣ ድምፂ የለን። ያ፣ ኣብ ማይክ ኣለኻ በስ ኣይስማዕን ዘሎ። ሰምዑ ኣለኹም ዶም ኣሕዋት? ናይ ሎማዓንቲ ናይ ዶክተር ዮሱፍ ዝሓለፈኩም ኣሕዋት ዘየርከብኩም ኣለኹ። እንድሕር ኣለኹ፣ ስማዕ ኣለኹ? እወ፣ ስማዕ ኣሎ። ስማዕ ኣለኹ? ኣብ ላዕሊ ናይ ባነል ፅሒፍና ኣለና፣ ራእይዎ ዌብሳይት ኦኬ። ኣብ ሲኒትና ዶት ኮም ትረኽብዎ ኣነ ትኽእሉ። ዝዛረቦ እንታይ መሲልኩም? ሕጂ እንታይ ኣሎ መሲልካ? ሳብ ሕጂ ንቅየስ ዘለና በቲ ፖለቲከኛታት እዮም፣ ያኒ ብሰብኣት ዝነበሩ። እሳቶም ተባኢሶም ንህና ንበኣስ ኣለና። ሕጂ ፖለቲከኛ የድለየና፣ ህዝቢ ንህዝቢ፣ ውልቂ ብውልቂ ኣተሓሳስባና ንህና ፖዘቲቭ እስካብ ዝኾነ ድረስ ንህና ፖዘቲቭ ኢና ንቅበል። ሕጂ ከምዚ ገይሩ፣ ክስቶ ቀቲሉ፣ ከምዚ ገይሩ፣ ከምዚ ገይሩ ዝበሃል ነገር ኣይንቅበልን ኢና። በቃ እዚ ወለዶ፣ ሕጂ ዘሎ ወለዶ እንታይ ዘገብር፣ ህዝቢ ንህዝቢ ፖለቲከኛታት ዘባእስዎ ምዃኑ ፈሊጡ ኣሎ። በቃ ምባኣስ እንጂ ሓንቲ ትርጉም ዘይብሉ ነገር ኣይተምፅኡን እዮም። ሪናኩም ሕጂ ጆከር ካብቲ ብቃሬዛ መፂኡ ኣብቲ ፓልቶ ካትዩ ሕጂ ተዛረቦ ሪኢኹም ኣለኹ። እንታይ እዩ ናይ ቀደም እንዳምፀ ሰብ ክቅይር ይኽእሉ፣ ፖለቲካ ኣብቲ ጌጋ ክነብር ይኽእል እዩ። ሓደ ፖለቲከኛ ክቅይር ይኽእል እዩ። እቲ ጌጋ ኣሚኑ ደግሞ ኣብ ካልእ ነገር ክኣቱ ይኽእል እዩ። ቀደም ከምዚ ጌርካ ኣለኻ፣ ከምዚ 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 ከይኮነ፣ ሕጂ ዝኾነ ነቲ መንእሰይ ይኹን ነቲ ሓድሽ ወለዶ ዘምጽእ ጽቡቕ ፖለቲካ ዘምጽእ ሰብ ትቅበሎ ኢኻ። ግን እዚ ናይ ቀደም እንዳምጽኡ ከምዚ ከምዚ ኔርካ፣ ከምዚ ከምዚ ኔርካ ሓሊፉ ኣሎ በቃ። ሕጂ እንታይ ኣለና? ኣብ እንታይ ኣለና? ሕጂ ፖለቲከኛታት ምእማን ስኢንና ኣለና በቃ። ህዝቢ ንህዝቢ ብውልቅና፣ ኣነ ብውልቀ እየ ዝሓስብ፣ ብውልቀ ዝሓሰቦ ሓሳብ ደሞ መሰረት ክህዝ ደሊ፣ ብመሰረት ደሞ ንኸይድ ኢና እንጂ ኣብዚ መጺኹም ፖለቲከኛታት ነንሕድድኩም ተባኢስኩም፣ ነንሕድድኩም ካልእ ኣይዲዮሎጂ ሂዝኩም መጺኹም ኣይትረብሹ። ንኤርትራም ንኩሉ ኢስት ኣፍሪካ ትርብሹ ዘለኹም ፖለቲከኛታት ኣምጺኹም ኩሉ ነገር ባእሲ ዘምጻኹምና። ንህና ፍትህ ይንገስ፣ ኩሉ ነገር ይንገስ፣ ሰላም ዘለዎ ኩሉ ሰብ ክንነብር ንኽእል ሰባት ሰላም ንነብር ኣለና። ዝከድናሉ ዓዲ ወላ ሓንቲ ዝትንከፈና የለን። ኣብ ዓድና መጺኹም ግን ክስቶ ከምዚ እዩ፣ ክዞ ከምዚ እዩ፣ ከምዚ እዩ፣ እንትና ክወስደ ነርካ፣ ከምዚ ኣይተቀበልካን ምናምን እንዳበልኩም ትብጽብጹና ፖለቲከኛታት። ንሕና ክንንበር ኢና ዝበልና ፖለቲካ እዩ። ንንበር፣ ንንበር፣ ንተንፍስ፣ ንብላዕ፣ ንስተይ፣ ንስራሕ፣ ዝሸቅል ይሸቅል፣ ዝሃረሰ ይህረስ። እዚ እዩ ዘድልየና። ንስኹም መጺኹም ካልእ ኣይዲዮሎጂ እንዳምጻኹም ከምዚ እዩ፣ ከምዚ እዩ፣ ከምዚ እዩ፣ ከምዚ እንዳበልኩም ካብቲ ዶክተር ጀሚሮም ዶክተር ተባሂሎም ኩሉ ዝዛረብዎ ዘረባ ኣይቅበሉን። በቃ ሕጂ ህዝቢ ንህዝቢ እንዳተሰማምዐ እዩ። በቃ ይኣኽለና። በቃ ብውልቅና፣ በቃ ኩሉ ነገር ብውልቅና ንሰማማዕ ኢና። እንታይ ዝብድለና፣ እንታይ ዝብለና ንፈልጥ ኢና። ፖለቲከኛታት ኣይትበጥብጡ። ጽቡቕ ሓሳብ ሂዝኩም ትመጹ እንተኾይንኩም፣ ጽቡቕ ሓሳብ ሂዝኩም መጺኹም ዘሰማምዓና። ግን ኣብ ስልጣንኩም ዘደይበኩም ሓሳብና ፍልልይ ተምጽኡና እንተኾይንኩም ኣብኡ ትረፉ። በቃ ኣይንደልን፣ ኣይንደልን ኢና። እንታይ ኣዘራረባ? ሕጂ መጺኡ ዝተዛረበ ዘረባ ከምዚ ኢኻ፣ ከምዚ እዩ፣ ከምዚ እዩ፣ ከምዚ እዩ፣ ከምዚ እዩ፣ ከምዚ እዩ ዝበሃል ንበቃ ሰልችዩና በቃ። ተቐቢሉ ኩስቶ ኩስቶ ቀቲልዎ፣ ኩስቶ ኩስቶ እንትን ኣሲርዎ፣ ኩስቶ ከምዚ ገሪዎ፣ ኣብ ክስታይ ኣብ ክስታይ። ንሕና መጀመርያም ተቐበልናዮ ናይ ኤርትራ ህዝቢ ነጻነት ዝብል ኣይድያ ነይሩ። ነጻነት ዘምጸ ሰብ ደግሞ ወላ ጀብሃ ኣምጺዎ፣ ወላ ህዝባዊ ግንባር፣ ወላ መንደፍ ኣምጺዎ ንቅበል ነርና። መጺኡ ግን እቲ ዝመጸ ነጻነት ኩስቶ ኩስቶ ኢልና ኣይኮነን። እቲ ኣይድያ ኢና ደጊፍናዮ እንጂ ብሽም ህዝባዊ ግንባር፣ ብሽም ጀብሃ፣ ብሽም ዘምጽኦ ንሕና ሕጂ ንቅበል ዘለና ሕጂ ተዛረቡ ኣለ ኣይድያ እንጂ ንቅበል ውድብ ኣይኮንናን ንቅበል። ጽቡቕ ኣይድያ ንቅበል እንጂ ውድብ ኢካ መጺኻ ውድብ ዘይደገፍካ ከምዚ ተቃራኒ ምናምን ዝኸውን ኣይኸ። ንሕና ኣይድያ ኢና ደጊፍና። መጀመርያ ዝወፀ ነጻነት ኢሉ ነረ። ናይ ኤርትራ ህዝቢ ነጻነት ስለ ዝደሊ እቲ ኣይድያ ተቀቢሉ ደጊፉ። መንደፍ መጺኡ፣ ሰይጣን መጺኡ፣ ብቻ ኣብ በረኻ ዝነበረ ህዝባዊ ግንባር ይኹን ጀብሃ ይኹን ይድግፍ ነይሩ። መጺኡ በቃ መጺኡ ኣምጺኡ። ካብኡ ላዕሊ ሙሉእ ሓንቲ እንትን እቲ ኣይድያ እንጂ ተቀቢልናዮ፣ እቲ ውድብ ኣይኮነን ተቀቢልናዮ። እቲ ውድብ እንተተጋግዩ ንጉፎ። ፒላን። እቲ ኣይድያ ግን ተቀቢልናዮ ኣለና። ናጽነት ዝብል ስለ ዘምጽኡ ተቀቢልናዮ ኣለና እንጂ ህዝባዊ ግንባር ዘይደገፍካ፣ እቲ ጀብሃ ዘይደገፍካ፣ ከምዚ ዘይደገፍካ፣ ከምዚ ዘይደገፍካ ተባሂሉ ኣብ ካልእ ነገር ሰሓቦ ጉተቶ ንኣትዎ ነገር የለን። ሕጂም ደግሞ ዝኾነ ይምጻእ ጽቡቕ ኣይድያ እንተምጺኡ ክንድግፎ ኢና። ጽቡቕ ኣይድያ ዘይምጽኡ ንድግፎም ኢና። ወላ ፖለቲከኛ ሕጂ ህዝቢ ንህዝቢ ኣትዩ ኣሎ። ይኣክለና በቃ። እዚ ውድብ ኣምጺኹም ውድብ ከምታቱ ተነቀሱ ትብሉና ኣይንንቀሰን። ኣይንንቀስ እውን ኢና። ድሕሪ ሕጂ ታቱ ግበርዎ፣ ውድብ እንዳምጻኹም ታቱ ግበርዎ፣ ከምዚ ከምዚ ትብሉና ኣይንቅበል። ንሕና ኣይድያ ኢና ንቅበል። ኣይድያ ጽቡቕ ዘምጸ ንቅበሎ ኢና። ማይክ ፍሪ። ድሕሪ ሕጂ እዚ ፖለቲከኛታት ኣረጊት ዝኾነ ፖለቲካ ኣይንቅበሎን። ብውልቅና ክንፍጽሞ እንታይ ይጥዕመና፣ እንታይ ሬት ሬት ይብለና ንፈልጦ ኢና። ኣይትረብሹና። ይኣኽለና። ማይክ ፍሪ። ኦኬ፣ ኦኬ፣ የቐንየልና፣ የቐንየልና ሓውና። ወዲ ሰመን ጃና፣ ፕሊዝ፣ ሓሳብ እንድሕር ተሃሊካ ማይክ ሒዝካ ተዛረብ። ሪጋ በጃኻ ኣይትዝለል። ሓራይ ሓሳባትኩም ክትገልጹ እንድሕር ተደሊኹም ማይክ ሒዝኩም ግለጹ። ኣይግድሸካን፣ ኣምቼ ይኹን ወላ ኢትዮጵያዊ ይኹን ወላ ገለ ይኹን ኣይግድሸካን። ስቕ ኢልካ ኣምቼ ኢኻ ወላ ኢትዮጵያዊ ኢኻ ገለ ይትበል። ሓራይ ኣብዚ ኩላትና ይንፋለጥ ኢና፣ ብሽም ኔክ ኢና መፂና ንዕልል ዘለና። ሰብ ኮንካን ኤርትራዊ ክትገብርን ወላ ኤርትራዊ ኮንካን ኢልካ ንሰብ ክትፈላለ ኢና። ኦኬ፣ ፕሊዝ ንከባበር። ዓዋተ፣ ማይክ ንዓኻ። ኦኬ፣ የቐንየልና ክቡር ሓው ጎብለል። መጀመርያ ኩልኹም ኣሕዋትን ኣሓትን ሓን ደምሲኹም፣ ሓን ደምሲኽን ከዓ ደቂ ኣንስትዮ ተሊኽን። ኣነስ መቸም ኣብቲ ናይ ሓውና ጋሻ መፂኡ ዝነበረ ሰምዖ ነይረ። ኩሉ እኳ ተዘይሰማዕክዎ ግን ካብ ሰዓት 9 ገፀይ ሰምዖ ነይረ። ድሓር ኣብዚ ሕጂ ዝቐርብ ዝነበረ ኮሜንታራት ከዓ ናይ ዝተፈላለዩ ኣሕዋት ሰሚዐ ማለት እዩ። ሓንቲ ላላ ቁሩብ ካብ ቀደም ስጋዕ ሕጂ ተባልዕ ዘላ፣ ሕጂ ከዓ እንደገና ከዓ ሎሚ ምሸት ትስማዕ ነይራ ማለት እዩ። ካብ ኩሉ ከዓ ንዓይ ቁሩብ ዘተሓሳሰበትኒ ወይ ከዓ ንክዛረብ ዘገደደትኒ ምኽንያት እንታይ ነይራ? 27 ዓመት ገይሮም ኣብ ኢትዮጵያ እንታይ ገይሮም ዝብል ሕቶታት ይቐርብ ነይሩ ማለት እዩ። ኣነ ክትሕዝ ካብ በንጻሩ እንታይ ምሓተትኩ፣ ኣብ ደገ በዓል ኤሮጳ፣ በዓል ኣሜሪካ፣ በዓል ሃገራት ኣዕራብ ኮይና፣ ከምኡውን ኣብ ሱዳን፣ ኣብ ካሊእ ቦታታት ኮይና 27 ዓመት ተቓለስትና እውን እንታይ ገይርና ዝብል ሕቶ ክቐርብ ይኽእል። ዋላ ነቲ ኣብ ደገ ዝነበረ፣ ነቲ ኣብ ኢትዮጵያ ንምእታው ዝኹንን ዝነበረ ምንቅስቃሳት ከ ነዚ ኣብ ኢትዮጵያ ኣቲኻ ምቅላስ ስለ ዝኾነነ ኣተባቢዕናዮ ዲና፣ ሓጊዝናዮ ዲና፣ ከም ዝዕንብብ፣ ከም ዝሕይል ገይርናዮ ዲና? ንኣብነት ከም በዓል EPDP ንምሳሌ፣ ወይ ከም በዓል መስፍን ሓጎስ ቅድሚ ቀደም። በንጻሩ እኳ ደኣ እናተዳኸሙ ደኣ ከይዶም እምበር፣ እናዓበዩ ከዱ ተራእየን ማለት እዩ። ሕጂ እንታይ ኢና እቲ ንደልዮ ዘለና? ሓደ፣ ንኣብነት ብቐሊሉ ኣብዚ ሓውና ዶክተር ክእርመኒ ይኽእል እዩ ተተጋግየ፣ ምኽንያቱ ቀዳማይ ክዛረብ ስለ ዝሰማዕክዎ፣ ኣብ ሳውዝ ኣፍሪካ ከም ዝነበረ፣ ኣብቲ ምንቅስቃስ ከም ዝነበረ ስለ ዝሰማዕክዎ፣ ብዛዕባኦም እውን ክዛረብ እየ ማለት እዩ። ንኣብነት እዞም ናይ ሳውዝ ኣፍሪካ ብፍላይ ካብቲ ዝጀመሩሉ እዋናት፣ ቅድሚ 15 ዓመት ይኸውን ሕጂ፣ ምናልባት ዘይተጋግየ እርመኒ፣ ተስፋ ዝነበረ ምንቅስቃስ ተበጊሶም ማለት እዩ። ግን ሓደ ካብቲ ናቶም መለለይኦም ኣብቲ ፖለቲካ እውን ዝነበረ፣ ዋላ እውን ሲቪል ኦርጋናይዜሽን ይኹን እምበር፣ ኣብ ኢትዮጵያ ኣቲኻ ምቅላስ ሓደ ካብቲ ዘይቅበልዎ ዝነበሩ እዩ። ሕጂ ከምኡ ዝኣመሰለ ኣተሓሳስባ ይንበሮም እምበር፣ ነዚ ምንቅስቃስ እዚ፣ እዚ ስለ ዝበለ ኣዕቢናዮ ዲና፣ እዚ ስለ ዝበለ ኣሐይልናዮ ዲና፣ እዚ ስለ ዝበለ ዓቕሚ ረኺቡ ንዓና እውን ሕጂ ከኣኻኽበና ከም ዝኽእል ገይርናዮ ዲና ንዝብል ሕቶ፣ ኣነ እቲ ምዕባለ ኣብ ሳውዝ ኣፍሪካ ዝተኻየደ ምንቅስቃስ በንጻሩ እኳ ደኣ ኣብዚ እዋናት እዚ ዳህያም ከማን ኣይሰምዕን ኣለኹ። ከምቲ ብቲ እዋናት ዝሰምዖ ዝነበርኩን ከምቲ ብቲ እዋናት ዝፈልጦ ዝነበርኩን፣ ንኣብነት ኣብዚ ፓልቶክ ንሕናሲ ሩም ነይሩና፣ ዓዲምና ኣምፂእናዮም ነርና ሓደ ምሸት። ኣብቲ ዝዓደምናሎም ምሸት ኣጋጣሚ እቲ ናህና ሩም ኣትዉ ስለ ዝነበሩ፣ ገለ ካብኣታቶም ንኣብነት ምሳሌ ይብሉና ማለት እዩ። ሕጂ ክንገድፈኩም ኢና ቀልጢፍና፣ ናብቲ ንሓድረሉ ቦታ ክንከይድ ኢና። ኣብዚ ንሓድረሉ ቦታ ግን ኮምፒውተር ስለ ዘይብልና እቲ ምሳኹም ነዕልሎ ዘለና ክነቋርፅ ኢና ምስ በሉና ተደናጊፅና ማለት እዩ። ናይ ብሓቂ ደንጊፅና። ኣብቲ እዋናት እቲ ኣብ ኤሮጳ ዘለና፣ ኣብ ኣሜሪካ ዘለና ኩላህና ብፍላይ በቲ ሽም ናይቲ ናህና ሩም ገንዘብ ኣዋፂና ጥቓ 10,000 ዝኸውን ዶላር፣ ኣብ ምናልባት ትዝክሮ ትኸውን ዘመን ሓወይ ዶክተር፣ ብሽም ሓደ ሩም፣ Eritrean Room for Strong and United Opposition ዝብል መዓት ገንዘብ ኣዋፂና ሰዲድና ነርና ማለት እዩ። ይኹን ደኣ እዚ ሕጂ ንዕኡ ንምዝካር ዝኣክል እዩ። እወ፣ ንምዝካር ዝኣክል እዩ። ይኹን እምበር ብድሕሪኡ ግን ቀፂሉ ነዚ ምንቅስቃስ እዚ ምስቲ ዝነበሮ ተስፋ ዝኾነ ምንቅስቃስ ናይ መንእሰያት እዩ ነይሩ። እቲ ዓይነት ኣረዳድኣ ስለ ዝነበሮ ኣብ ኢትዮጵያ ኣቲኻ ምቅላስ ዘይምድጋፉ ዘተባብዖን ዘሐየሎን ኣይተራእየን። እኳ ደኣ በንጻሩ ክሳብ ሕጂ እንታይ እዩ? እንድሕር ንኢትዮጵያ ኣቲኻ ምቅላስ ኣይንድግፎን ዘይነተባብዖ ኮይና፣ ነቶም ኣብ ደገ ኮይኖም ዝቃለሱ ዝነበሩ ከዓ ኣብ እንታይ ኣብፂሕናዮም? ስለዘይኣተው ናብ ኢትዮጵያ ወይ እውን ነቲ ናይ ኢትዮጵያ ጠለባት ወይ ድሌታት ገለ ስለ ዝነቐፉ። ንኣብነት ምሳሌ ሕጂ ዝዝከረኒ ሓደ ግዜ ኢፒ ከምዚ ገይሮም ናይ ኢትዮጵያ ኣረዳድኣ ከምዚ ገይሮም ኣብ ከምዚ መኪቶሞም ዝብል ዘረባታት ዝረብ ነይሩ። ሕጂ ከምኡ ገይሮም ስለ ዝመከትዎም ንኢፒዲፒ ኣበይ ኣብፂሕናዮም? ኣዕቢናዮም ዶ? ኣማዕቢልናዮም ዶ? ኣሐይልናዮም ዶ? ንዝብል ሕቶ መቸም ኣነ ሕጂ ክዛረብ ኣይደልን ብዛዕባ ኢፒዲፒ፣ ግን ባዕሎም እቶም ኢፒዲፒ ፈልጥዎ ኣብ ምንታይ ኩነታት ሕጂ ከም ዘለዉ። ስለዚ ንዓይ እንታይ እዩ ዝረኣየኒ፣ ከም ዓወት መጠን ክቡራት ኣሕዋትን ኣሓትን፣ እቲ ኣብቲ እዋናት ዝካየድ ዝነበረ ፖለቲካል ካኒባሊዝም ኣብ መንጎ ተቃውሞ ደንበ ሕጂ እውን ቀጻልነቱ ጥራይ ዝረኣየኒ ዘሎ እምበር፣ ንሕና ኣበይ ክቃለሱ ኣለዎም፣ ከመይ ክቃለሱ ኣለዎም፣ ኢንፋክት ንሕና ክንውስን ኣይግባኣናን። ኤርትራዊ ኣብ ዘሎ ይሃሎ፣ ንምሳሌ ሕጂ እንድሕር ኣብ ኢትዮጵያ ክንቃለሱ፣ ንኢትዮጵያ ስለ ዘይነቕፍዎም ኣብ ኢትዮጵያ ክቃለሱ የብሎም ንብል ኮይና ሲ፣ ዋ፣ ኣብ ስዑድያ ዘለዉ ኤርትራውያን ነቲ ኣብ ስዑድያ ዝወሰድዎ መርገጽ ኣብ ልዕሊ ስርዓት ኢሳያስ ወይ ዝገብርዎ ምትሕግጋዝ ንኢሳያስ ይነቕፍዎም ድዮም እቶም ኣብኡ ዘለዉ ኤርትራውያን? ኣብ ኩዌት ዘለዉ ኤርትራውያን ነቲ ኩዌት ትገብሮ ምትሕግጋዝ፣ ኣብ ቀጠር ዘለዉ ኤርትራውያን ነቲ ቀጠር ትገብሮ ምትሕግጋዝ ምስ ስርዓት ኢሳያስ ኣብ ስልጣን ናይ ምንባር መዋእል ንምንዋሕ፣ ኣብኡ ዘለዉ ኤርትራውያን ይነቕፉ ድዮም? ኣይዛረቡን እዮም። ኣፎም ከማን ኣይከፍቱን እዮም። ስለዚ እንድሕር ከምዚ ኮይኑ፣ እዞም ኩሎም ኤርትራውያን ኣብቲ ከባቢታት ኮይኖም፣ ከም ደለይቲ ፍትሒ እንፈልጦም፣ ግን ነቶም ኣብኡ ዘለዉ ስርዓታት ኣፎም ዘይከፍቱ፣ እንድሕር ከም ኣፎም ክኸፍቱ ክነቕፍዎም ዘይክእሉ ኮይኖም፣ ካብኡ ውፅኡ ንብሎም እንድሕር ኮይንና፣ ንሕና ኸ መቐበሊ ኣለና ድዩ እዚ? ከም ዝወፁ ክንገብሮም ንኽእል ኢና? ካብ ኩሉ ንዓይ ሓንቲ ኣላ ኩሉ ግዜ ኣብ ሓንጎለይ ትቕልቅለኒ ሕቶ። ኣብ ኢትዮጵያ ኮንካ ምቅላስ እንድሕር ዘይድገፍ ኮይኑ፣ ብፍላይ ንኢትዮጵያ ስለ ዘይትነቅፍ፣ እቲ ኩሉ ኤርትራዊ ኣብ ውሽጢ ኢትዮጵያ ዘሎ፣ ብፍላይ ንደገ ንኢሮጳ፣ ንኣሜሪካ፣ ንኣውስትራልያ ክወፅእ መገድታት ዘይብሉ፣ ዕድል ዘይብሉ፣ ብሰንኪ ከም ዝኣመሰለ ዓይነት ኣረዳድኣ ጨሪሱ ብዛዕባ ጉዳይ ኤርትራ ክንቀሳቐስ የብሉ ማለት ድዩ? ንስርዓት ህግደፍ ንኢትዮጵያ ከይተንከፈ ኣብኡ ኮይኑ ኣንጻር ስርዓት ኢሳያስ ትጸው ክብል የብሉ ማለት ድዩ? ሕጂ ንዓይ እንድዒ ኣብቲ ከም ዝኣመሰለ ኣረዳድኣ ኣብ ዳይላማ ዝኣተወ ሓሳባት ወይ ኣብ ዳይላማ ዝኣተና ኮይኑ ይስምዓኒ ማለት እዩ። ንዓይ ዝነበረ ሓውና ኣባል ናይ ሓደ ውድብ ሓቂ ትሕሽ ኣነ ንዓ ዓግበላ። ንሳ ኸ እንታይ እያ? ንሕና መጀመርያ ከም ተቃወምቲ መጠን ዝኾነ ይኹን ንሰብ ክንሐጉስ ኢልና ኣብ ልዕሊ ኢትዮጵያ ዘሎ ኣረዳድኣ መርግጽ ኣብ ልዕሊ እቲ ዶባትና ክንዛረብ ንኽእል ኢና። ንሰብ ክተሐጉስ ኢልካ ኢኻ ትዛረቦ እምበር ክተምፅኦ ትኽእል ለውጢ የለን። ዋላ እውን ኢትዮጵያ ተቐቢሎምኻ፣ እቲ ንስኻ ትብሎ ዘለኻ ሓሳብ ተቕርቦ ዘለኻ ኢትዮጵያ ተቐቢሎምኻ፣ ምስኻ ከም ተቃዋሚ ክገብርዎ ዝኽእሉ ስምምዓትን ውዕላትን ክህሉ ኣይክእልን እዩ። ስለዚ ክትዛረብ ተኾንካ ንሰብ ክትሐጉስ ኢልካ ኢኻ ትዛረብ እምበሪ፣ ንስኻ ኣብ ክትበፅሖ ትኽእል ነገራት የብልካን። ስለዚ እምበኣር እስኻ ክትበፅሖ እትኽእል፣ ክትዕውቶ እትኽእል፣ ኣንለስ እቲ ኣብ ውሽጢ ዓዲ ዘሎ ስርዓት ኣልጊስካ ባዕልኻ እቲ ኣብ ሃገር ክትቆፃፀሮ ጀመርካ፣ ሽዕኡ ኣድማዒ ዝኾነ ስራሓት ምስ ጎረባብቲ ሃገራት ክግበር ይከኣል። በዚ ምኽንያት እዚ እታ ናቱ ዝበላ መልሲ እንታይ ይብል ንሱ? ንሕና ቃልስና ንውሽጢ ሃገር ለውጢ ንምምፃእ እዩ፣ ናብኡ ኸ ኢና ነተኩር። ጉዳይ ናይ ዶብ ናይ ክልቲአን ዘለዋ መንግስታት እዩ ይብል ነይሩ። ቀፂሉ እውን ብዛዕባ ናይቲ ዶብ ገሊኡ ናይ ኤርትራ ናብ ኢትዮጵያ ዝኣተወ ኣሎ፣ ናይ ኢትዮጵያ ከዓ ናብ ኤርትራ ዝኣተወ ኣሎ። እዚ ናይ ክልቲኦም ተዘራሪቦም ዝጉድእዎ ጉዳይ እዩ ዝበሎ ሓቂ። ኦፍ ኮርስ ኣነ ሕጂ ኢትዮጵያ እቲ ተሰማዕሞ ስምምዕ እቲ ናይ ዶብ ጉዳይ ብዘይ ቅድሚ ኩነት እዩ ተፈሪዱ፣ ስለዚ ክትቅበልዎ ኣለኩም ኢለ ዘረባ ክዛረብ ይኽእል እየ ከም ተቃዋሚ መጠን። ሕጂ ብዙ ብዙሕ ሰብ ከጣቕዐለ ይኽእል እዩ። ካብታ ምጥቃዕ ሓሊፋ ግን ትመፅእ ነገራት ወላ ሓንቲ የላን። ስለዚ ከምቲ ዓንተወይ ዝበልክዎ ኢፒዲፒ እውን ከምዚ ኢሎም ዓው ኢሎም ተዛሪቦም እዮም። ግን ኣሐይልናዮም ዲና? ኣተባቢዕናዮም ዲና? ኣባላቶም ኮይንና ምስኦም ቁፅሮም ከም ዝበዝሕ ጌርናዮም ዲና? ፋይናንሻሊ ገንዘብ እናዋፀና ከም ዝዓብዩ ጌርናዮም ዲና? ከምኡ እውን ነዞም ናይ ሳውዝ ኣፍሪካ ንምሳሌ ንዓይሲ ሓቂ ትሕሽ ኣብቲ እዋናት ክብገሱ ከለዉ ናይ ብሓቂ ተስፋ ዝነበሮም መንእሰያት እዮም ነይሮም። ግን ፋይናንሻሊ ይኹን ሞራሊ ነዞም ሰባት እዚኣቶም ኣብ ጎኖም ኮፍ ኢሉ ከተባብዖም ዝኸኣለ ኤርትራዊ ብዙሕ ኣይነበረን። ሓደ ምናልባት ኣዝማሪኖ እዩ ነይሩ። በቲ ናቱ ናይ ዜና ማዕከን ይኹን ብካሊእ መዳያት ብዙሕ ነገራት ምስኦም ዝሰርሕ ዝነበረ። ንሱ ከማን ኣብ መጨረሻ ተቐቢልዎ። ስለዚ እንታይ እዩ ኣነ እንታይ ምበልኩ ክቡራት ኣሕዋትን ኣሓትን፣ እዚ ኣብ ኢትዮጵያ ኮንካ ምቅላስ ኣይንድግፎን ዝብል ዓይነት ኣረዳድኣ ቁሩብ ኣርሕቕ ኣቢልና እንተሓሰብና ጽቡቕ ነይሩ በሃላ እየ። ንሱ ከዓ እንታይ እዩ፣ እቲ ተቃዋማይ ደንበ ንሃርም ዘለና መሲልና፣ ዋላ እቲ ኣብኡ ዘሎ ኤርትራዊ ኩሉ ኣተወ መንእስ ግን ኣብኡ ኮይኑ ከዓ ኣንጻር ስርዓት ሆ ክብል ዝደሊ ንዕኡ ንዓግቶ ኣለና ማለት እዩ። ኣብኡ ኮንካ ኣንጻር ኢትዮጵያ ክትዛረብ ዘይትኽእል እንድሕር ኮንካ፣ ንኢትዮጵያ ክትነቅፍ እንድሕር ዘይትኽእል ኮንካ፣ እቲ ምቅላስ ተረፈካ ንብሎ ኣለና ማለት እዩ። ስለዚ እዚ ኤርትራዊ እዚ ኣብ ኢትዮጵያ ስጋዕ ዘሎ፣ ካብ ኢትዮጵያ ክወፅእ ስጋዕ ዘይከኣለ፣ ግን ብናህና ብሰናህና ኣረዳድኣን ብናህና ጠለብን ኣብ ኢትዮጵያ ክንቀሳቐስ እውን ኣይነፍቅደሉን ኣለና ማለት እዩ። ስለዚ ንሕና እንታይ ንኸውን ኣለና ኣብዚ ኮይንና፣ ንሕና ኣብ ዘለና ክትቃለሱ ኣለኩም እምበሪ፣ ንሕና ኣብ ዘለና ኣብ ዘይደለናዮ ክትቃለሱ እንድሕር ኮንኩም፣ ንሕና ይንድግፈኩም ዝዓይነቱ ዘረባ እዩ። ስለዚ ብሓፂሩ ናይ ኣበይ ሰብ ክቃለስ ኣለዎ መረፅቲ ንኸውን ኣለና ማለት እዩ። ኣነ ከም ዓወተ መጠን ሓቂ ትሕሽ እዚኣ፣ ከም ዓወተ ብዙሕ ቅድሚ ሕጂ እውን ስሒባትኒ ትፈልጥ እዛ ዘረባ እዚኣ። ሕጂ እውን፣ ሰብ ዝበለ ተበለ ንዓይ ኣብዚ ብዙሕ ክረዳኣና ኣይክእልን እዩ። ምክንያቱ ኣነ ከም ዓወተ፣ ምስ ጎረባብቲ ዘለኒ ዝኾነ ይኹን ዝምድናታት፣ ክመሓየሽ ዝኽእል ነቲ ኣብ ውሽጢ ዘሎ ስርዓት ወይ ከዓ ከምቲ ህዝብን ኤርትራዊ ዝደልዮን ክኸውን ዝኽእል መጀመርያ እቲ ኣብ ውሽጢ ሃገር ዘሎ ስርዓት ምስ ዝቕየር ጥራይ ዝብል ዕግበት እዩ ዘለኒ። ከም ዓወተ መጠን ንዓይ ኣተኩሮይ ሞር ናብ ውሽጢ ደኣ እምበር ናብቲ ደገ እዩ። ምክንያቱ ኣብ ደገ ከም ኦፖዚሽን መጠን፣ ከም ተቃዋማይ መጠን ንዝኾነ ይኹን ኣነ መንግስቲ ነቒፈዮ፣ ኣንለስ ጣቕዒት ንምርካብ ተዘይኮይኑ፣ ዘፍርዮ ነገራት ዋላ ሓንቲ የለን። ዝገብሮ ውዕላት የለን። ዝገብሮ ስምምዓት ምስ መንግስታት፣ ምስ ጎረባብቲ ሃገራት የለን። ዋላ ምስ ዓለም እውን የለን። ምናልባት እንተተበፂሑ፣ እንተማዕቢሉ ናይ ተቃውሞ ደንበ፣ እሞ ከዓ ሓደ ቋንቋ፣ ሓደ መቃለሲ ባይታን ሓደ ፅላልን ክንተክል ተኽኢልና፣ ምናልባት ከምቲ ንሊብያውያን ዘጋጠሞም ክጋጥመና ይኽእል ይኸውን። ንኣብነት፣ ቀዛፊ ቅድሚ እቲ ምውዳቑ ነቲ ኣብ ሊብያ ዝነበረ ኦፖዚሽን ብምሉኡ ከም ሕጋዊ ተቃዋማይን ከም ሕጋዊ ኮታስ፣ እቲ ሌጂቲም ኦፖዚሽን ናይ ክስታይ መተካእታ ናይ መንሽሙ ብሓፂሩ ናይ ቀዛፊ እቲ ናቱ ሌጂቲሜሽን ሕዲጎም ነቶም ተቃወምቲ መጠን፣ ደንበ እቲ ናቶም ሌጂቲሜሽን ሂቦሞም ነይሮም ማለት እዩ። ስለዚ ድሕሪ ሕጂ ክንዛተ ተኮይንና ምስኦም ተዘይኮይንና ምስ ቀዛፊ ኖ ዝብል ዘረባ ተዛሪቦም ነይሮም። ግን እዚ እንታይ እዩ? ኣብቲ እዋናት እቲ ህዝቢ ብምሉኡ ተሲኡ ኣንጻር ስርዓት ይገጥም ስለ ዝነበረ እዩ። ንሕና ግን ኣብና ዘለና ኣብ ኢትዮጵያ፣ ገሊና ኣብ ሱዳን፣ ገሊና ኣብ ሃገራት ዓረብ፣ ገሊና ኣብ ኤውሮጳ፣ ኣብ ኣሜሪካ ኣለና ማለት እዩ። እዚ ምስዚ ከዓኒ፣ ንሕና ኩላህና ፋሕ ዝበለ ቋንቋ ከም ናይ ባቢሎን እምበር ንኩላህና ክረዳድእና ዝኽእል ቋንቋ ዘይማዕበልና፣ ደለይቲ ፍትሒ ኢና። እኳ ደኣ ካብ ንተዓረቀሉ ንበኣሰሉ ግዜ ዝበዝሐ እዩ። ንኣነ ምሳሌ ሕጂ ናይ ዓንተወይ ዝበሃል ዝነበረ ባይቶ ሲ፣ ሕራይ ኣነ ሓቂ ትሕሽ ካብቲ ቅድሚ ሕጂ መጀመርያ፣ ምስኡ ኮይና ሆ ንብሎ ነበርና፣ ኣጆኹም ንብሎ ነበርና። ኣነ ኦፍ ኮርስ ሕራይ ኣብዚ እዋን እዚ ዳርጋ ተስፋ ዝቆረጽኩሉ ምንቅስቃስ እዩ። ግን ገለ ሰባት ነይሮም ካብቲ እዋናት ትሒዞም ስጋዕ ሕጂ ዝቃወምዎ ዝነበሩ፣ ግን ዝሓሸ መንገዲ ከዓ ዘምፁ ከዓ ኣይረኣናን። ዝሓሸ ነገራት፣ ፍታሕ ዘምፅኡ ከዓ ኣይረኣናን። እቶም ሓደ ዝሓሸ ፍታሕ ወይ ከዓ ዝሓሸ ሓሳብ ኣምፂኦም ዘለዉ ብዙ ኣና ዝሪኦም ዘለኹ እዚኦም መድረክ ዝበሃሉ እዮም። ኣበይ በፂሖም፣ እንታይ ገይሮም ኣለዉ፣ እንታይ ገብሩ ኣለዉ፣ ኣነ ዝፈልጦ ዝተኸታተልኮ ነገራት ወላ ሓንቲ የብለይን። እታ ኣይድያ ግን በቃ ነቲ ስርዓት እዚ ክነልግስ ተኮይንና ብጀካ ናይ ሓባር ቃልሲ ካሊእ ስለ ዘየዋፀና ኣብ መንጎና ዘተ የድልየና እዩ እናበሉ ወዲ ሃገር ከቀራርቦ ይፍትኑ። እዚኦም እውን ለይቲ ምስ መዓልቲ ክወቅዑ ኢና ንሰምዕ። ትማሊ ምስ ስርዓት ዝነበሩ እንደይኮኑን፣ ትማሊ ገበነኛታት እንደይኮኑን፣ ትማሊ ብዩኒቨርሲቲ በደል ዝፈፀመ ሰብ እንደይኮኑን ወዘተረፈ እናበልካ እዚ እውን ክብላዕ ኢና ንሪኦ። ሕጂ ኢንፋክት ንዓይ ከም ዝሪኦ ክቡራት ኣሕዋትና ሓትን ዝያዳ ኣብ ክንዲ ኣብ ነንሕድሕድና ሕራይ ኮንክሬት ዝኾነ ጌጋ እዚ እዩ። ጌጋ ከዓ ጌጋ ብጌግኡ ከዓ ንኩልና ክንጥምቶም ክንሪኦ ንኽእል ጌጋ። ንኣብነት ምሳሌ ሕጂ እዛ ናይ ኢትዮጵያ ኣቲኻ ምቅላስ ትብል ዘረባ ንዓይ ሓንቲ ካብተን ክትርድኣኒ ዘይትኽእል እንታይ እያ? ሕራይ ነዘን ውድባት ውፃእ በልናየን። ብዙሓት ኣባላት ናይተን ውድባት፣ ብዙሓት ናይተን መራሕቲ ናይተን ውድባት መብዛሕትኦም ገሊኦም ናይ ደገ ነበርቲ እዮም። ኣብ ደገ ክመፁ ይኽእሉ እዮም፣ ኣብ ደገ ክነብሩ ይኽእሉ እዮም። እቲ መብዛሕትኡ ኤርትራዊ ኣብ ውሽጢ ኢትዮጵያ ዘሎ ንደገ ክወፅእ ዘይክእል ከዳዕ እንታይ ይኹን? ክቃለስ እንድሕር ደልዩ፣ ግን ኢትዮጵያ ከዓ ኣፉ ክኸፍተላ እንድሕር ዘይደልዩ፣ ንኢትዮጵያ ኣፍካ ስጋዕ ዘይከፈትካ ክትቃለስ የብልካን ክንብሎ ማለት ድዩ ንሕና? ስለዚ ናይ ምቅላስን ዘይምቅላስን ንሕና ኣብዚ ኮይና ክነፍቅድን ክንክልክልን ንፍትን ኣለና ማለት እዩ። ኣነ ካብዚ ዕግበ ዝተበጊሰ ክቡራት ኣሕዋትን ኣሓትን፣ ንዓይ እቲ ኣበየናይ ይቃለስ ኣሎ እቲ ኤርትራዊ ይኮነ ንዓይ ዝያዳ ዘገድሰኒ፣ ንዓይ ዝያዳ ዘገድሰኒ ከም ዓወተ መጠን ሓቂ ትሕሽ፣ ንሕና ካብ ኣብ ነንሕድና ፖለቲካል ካኒባሊዝም ምክያድ እቲ ቀንዲ ናህና ታርጌት እቲ ስርዓት ክኸውን ኣለዎ ዝብል ዕግበት እዩ ዘለኒ። ነቲ ስርዓት እቲ ከም ስርዓት ክነዳኽምን ነቲ ስርዓት እቲ ክንዕወተሉ እንተኮይና፣ ዋላ እውን ኣብ ውሽጢ ሃገር ከይድና እንተዘይተዓወትናሉ፣ ግን ኣብ ደገ እውን ናቱ ፖለቲካል ዓንዲ ሕቑኡ ክንሰብሮ እንተኮይና፣ መጀመርያ ንሕና ናይ ሓባር ክረዳደአና ዝኽእል ቋንቋ ክንምህዝ ኣለና፣ ናይ ሓባር ቋንቋ ክንማዕብል ኣለና ዝብል ኣረዳድኣ እዩ ዘለና። ነዚ ስርዓት እዚ ዋላ ዓዲ ኣቲና እኳ ተዘይለወጥናዮ፣ ግን ኣብ ደገ ሓይልና ኣኪብና ጠርኒፍናን ኣብ ቅድሚ ዓለም ሓደ ድምፂ ኮይና ክንቀርብ እንተኽኢልና ጥራይ ኢና ተሰማዕነት ክንረክብ ንኽእል ዝብል ዕግበት ስለ ዘለኒ፣ ብጀካ ናይ ሓባር ቃልሲ ካሊእ መገዲ የለን ዝብል ዕግበት እዩ ዘለኒ። ስለዚ እምበኣር ካብ ከምዚ ተበጊና ኣብ ክንዲ ነዚ ንምርኣይ ኣብ ኢትዮጵያ ኣቲኻ ዶ እናበልካ ከም ክሰስ እንድሕር ኮይኑ፣ ኣብ ኢትዮጵያ ኣትዮም 27 ዓመት ገይሮም፣ ኣብ ኢትዮጵያ ኣትዮም ክንዲዚ ዓመት ገይሮም እንታይ ገይሮም ዝብል ሕቶ፣ ሳውታ ሕቶ እቲኣ በንጻሩ ነቶም ኣብ ደገ ዘለኻ ትመጸካ፣ ትምለሰካ እያ። እዛ ኩዕሾ እዚኣ ናባኹም ትምለስ እያ ማለት እዩ። ንስኻ እውን ኣብ ደገ ኮንካ ካብ ትቃለስ ክንደይ ዓመት ብዘየገድስ ንትቃለስ ኣለኻ፣ ግን ዘምጻኻዮ ለውጢ እንታይ ኣሎ ዝብል ሕቶ ኣሎ። ስለዚ እምበኣር ኣብ ከምዚ ዝኣመሰለ ኣብ ነንሕድካ ኣብ ምክሳስ ካብ ንኣቱ እሞ መጨረሻ ፍታሕ ዘይንረኽበሉ፣ እዚ ከምዚ ዝኣመሰለ ፖለቲካል ካኒባሊዝም ደርቢና ኣብ ነንሕድና ንቀራረበሉ ባይታ እንተዝፍጠር ዝሓሸ ነይሩ ዝብል ዕግበት ኣለኒ ክቡራት ኣሕዋትን ኣሓትን። ተዘየሎ ግን ንዓይሲ ማለት ከምቲ ዓንተወይ ዝበልክዎ፣ ኣብኡ ኮይኖም ንኢትዮጵያ ተቃዊሞሞም፣ ንኢትዮጵያ ብዛዕባ ናይ ዶብ ጉዳይ ነቒፎሞም። እንታይ ኢና እሞ ክንገብረሎም ንዓኣቶም? ብጀካ ኣንለስ ሓንቲ ግዜ ክነጣቕዐሎም ፍዮሪ ክንሰደሎም እንተዘይኮይና፣ ኣብዚ ፓልቶክ ብፍላይ እንተኮይኑ ክንሰደሎም እንተዘይኮይና፣ እታ ንገብራ ካብኣ ንላዕሊ ዋላ የላን። ምክንያቱ ኣብ ተመክሮ ተረኣዩ እዩ፣ ከምኡ ዝኣመሰለ ኣረዳድኣ ዘለዎም ሰልፍታት ዝገበርናሎም ነገራት ወላ ሓንቲ የብልናን። ካብ ግዜ ናብ ግዜ እኳ ደኣ ኣበይ ከም ዘለዉ ኩላህና ንፈልጥ። ሕጂ ዓቕሞም ኣብ ክንደይ በፂሑ ከም ዘሎ ኩላህና ሕጂ ንፈልጥ። ከምዚ ዓንተወይ ዝበልኩ ሕጂ ሳውዝ ኣፍሪካ ሲ ሓንቲ ካብቶም ክተባብዑን ክሕይሉ ከም ዘለውን ክግበሩ ዝግብኦም ዝነበሩ መንእሰያት እዮም። ኣብቲ እዋናት እቲ በቲ ዝገብርዎ ዝነበሩ ፋሕተርተር ናይ ብሓቂ ተስፋ ሂቦም ዝነበሩ መንእሰያት እዮም። ኣጋጣሚ ግን ኣብቲ ሓሸውየ ናይ ውድባት ኣትዮም በቲ ንሳቶም ዝጥቀምሉ ዝነበሩ ቋንቋ ኣጋጣሚ ኮይኑ እቲ ከምቲ ተበገስዎ ሕጂ ኣብዚ እዋናት እዚ ከምኡ ይረኣይ። ስለዚ ሓደ ካብቶም ንምሳሌ ነታ ኢትዮጵያ ኣቲኻ ምቅላስ ዝድግፉን ዝተባብዑን ዝነበሩ ካብቶም ናይ ሳውዝ ኣፍሪካ ዝነበሩ መንእሰያት እዮም። ግን እዚ ስለ ዝነበረ ኣረዳድኦምን ኣተሓሳስባኦምን ንሕና ከቶም ኣብ ደገ ዝነበርና ሞራላዊ ይኹን ንዋታዊ ሓገዝ ኣበርኪትና ኣበይ ኣብፂሕናዮም ዝብል ሕቶ ንዓይ ብዝሪኦ ትዕዝብተይ ዜሮ። እኳ ደኣ በንጻሩ ኣብዚ እዋናት እዚ ኣሎ ድዩ ዘሎ ምንቅስቃስ እዚ እዋን ኣብ ዘይንፈልጠሉ ደረጃ እዩ ተበፂሑ ዘሎ ማለት እዩ። ስለዚ ስለምንታይ ንሕና ኣበየናይ፣ ስለምንታይ ኣብ ምክስ ንነብር? ስለምንታይ ኣብ ነንሕድ ምብላዕ ንነብር? እሞ ንዓይ ከምዚ ሲ ኣብ ኢትዮጵያ ኣቲኻ ምቅላስ ገልምታት ኢልካ ካብ ምክሳስ፣ 27 ዓመት ኣቲኹም እንታይ ጌርኩም ኢልካ ካብ ምክሳስ፣ ኣነ እውን ኣብዚ ዘለኹዎ ቦታ 10 ዓመት ይኹን 20 ዓመት ይኹን 15 ዓመት ይኹን ተቓሊሰ ደገ ኮይና ኢትዮጵያ ከይኣተኹ ዘምፀኽዎ ለውጢ እንታይ ኣሎ ዝብል ሕቶ ተሓታትና ነብስና እውን ፅቡቅ ኮይኑ ይስምዓኒ ዝብል ኣረዳድኣ እዩ ዘለኒ። እንተ ምናልባት ተጋጊ ተኮይኑ ክቡራት ኣሕዋትን ኣሓትን ክትእርሙ ትኽእሉ ኢኹም። ስለዚ ኣነ እቲ ናተይ ቀንዲ ሓሳብ እንታይ እዩ፣ እዚ ኣብ መንጎና እነካየዱ ዘለና ተቃወምቲ ናይ ተቃዋማይ ተቃዋማይ ኮንካ ምንባር ጠጠው ነብሎ። እዚ ኣብ መንጎ ደለይቲ ፍትሒ እነካየዱ ዘለና ፖለቲካል ካኒባሊዝም ንዓና ምድኻም ተዘይኮይኑ ኣብ ዘብፅሓና የብሉን ዝብል ዕግበት እዩ ዘለኒ። የቐንየለይ። ማይክሮፎን ናባኹም። ኣይ ቲንክ ኣነ ብድሕሪ ዓዋተ ዘለኹ መስለኒ። ስማዕ እንተለኹም ምልክት ሃቡኒ፣ ተጊመ መፅእ ኣለኹ። ምክንያቱ ሓደ ሓሳባት ሓድሽ ስለ ዘምፅእ ዓዋተ ክቕፅል፣ ስማዕ እንተለኹ ንበይነይ ከይውትት። ምልክት ምሃቡኒ፣ ምልክት እስከ ሓደ ሓደ በሉኒ። ታንክ ዩ፣ ታንክ ዩ፣ ታንክ ዩ ኣሕዋት፣ ታንክ ዩ። እሎ ዓዋተ፣ ኣልዒልካዮ ኩሉ ተናኺፍካዮ እንዲኻ፣ እቲ ዘለዓልካዮ ልክዕ፣ እቲ ኣብ ደቡብ ኣፍሪቃ ንሕና ክንቃለስ ከለና ከም ዝበልካዮ፣ ንዓይ ምናልባት ኣነ ኣካሉ ስለ ዝነበርኩ እቲ ገምጋም እውን ጉጉይ ክኸውን ይኽእል ወይ ባያዝድ ከይከውን እንዳተሰከፍኩ፣ ግን ብውሕዱ ብውሕዱ እቲ ንሕና ዝገበርናዮ ቃልሲ እንታይ እዩ? ሰለስተ ነገራት ክሳይ ገይሩ ክኸውን ይኽእል እዩ ማለት ስምብራት ዝገደፍ። ሓደ እቲ እዋን እቲ እተን ትካላትና ኩሉ ግዜ ኣነ ኣብ ትካል እንደ ዝዛረብ ብሽም ናይ ውልቀ ሰባት ዝፅዋዓ ስለ ዝነበራ፣ እቲ ናይ ደቡብ ኣፍሪቃ ቃልሲ ግን ካብቲ ሓደ ዝተጠንቀቕናሉ ብሽም ውልቀ ሰባት ንኸይፅዋዕ፣ ኣብ እዋኑ ጉባኤታት ይገብር፣ እቲ ሊደርሺፕ እውን ይቀያየር ነይሩ እዩ። እዚ ከዓ ካብቲ ብትካል ዘቆምናዮ ሓደ ብስምምዕ ዝገበርናዮ እሞ ከዓ ኣብቲ ዓንዲ ሕጊ ዝቆመ፣ ዓብዪ ኮንትሪቢሽን ዓባ፣ ብዙሕ ምስዚ ኩሉ ፀገም ናይ ፀጥታ ናይ ህይወትና በቲ ስርዓትን በቲ ደቡብ ኣፍሪቃ ዝኾነ ክግበር ስለ ዝከኣል፣ ሰዓት 4 5 ፀሓይ ተዓሪባስ ገዛኻ ኢኻ ትጎይኖ ከምቲ ዝበልካዮ፣ ከምኡ መዓት ቻለንጅስ ሓሊፉ እዩ። ከምቲ ዝጠቐስካዮ እውን፣ በዛ ኣጋጣሚ የመስግነካ፣ ናትኩም ምዃን ኣይፈለጥኩን፣ እወ ተቐቢልና፣ ኣዝማሪኖ ኣለም ተስፋ እውን ብዙሕ ሓጊዝና እዩ። ተስፋ ልደት ኣለም ሓረና እውን ብዙሕ ብዙሕ ሓጊዝና፣ እሱ ካብቶም ዝበፅሓና እዩ። እዚ ከዓ ሓደ ካብቲ ኮንትሪቢሽን እዩ። ካልእ ከምቲ ዝበልካዮ እወ፣ ሓደ፣ ምስቲ ናይ ደብ ኩነታት ተኣሳሲሩ ምናልባት እውን መንእሰያት ካብ ምዃን፣ ንኢትዮጵያ ዝግበር ቃልሲ ኣብ ኢትዮጵያ ኮንካ ዝግበር ከምዘይረብሓና ኣንፃር ስምዒታት ናይቲ ህዝብና ምዃኑ ስለዝተረዳእና፣ እሞ ከዓ እቲ ንሕና እቲ ማሕበር እውን፣ ምንቅስቃስ ንሰብኣዊ መሰል ስለዝኾነ እቲ ኢትዮጵያ ባዕላ እውን መሰል ትኽብር ስለዘይነበረት ብኸም ብኢኳል ኢና ንጥምተን ነርና። ኣብቲ ሰብ ምኽባር፣ ሰብ መሰልካ የኽብረልካ ተኮይኑ ሲ ክሕግዘካ ክመፅእ ከሎስ ከመይ ኢልካ ኢኻ ክትቅበሎም? ኣይተቐበልናዮምን። በብእዋኑ እውን፣ ሰበስልጣን ኢትዮጵያ ዝኽዘኹ ኢሎም እዮም ናብ ሳውዝ ኣፍሪቃ በፂሖምና እዮም ብዙሕ ግዜ። እቲ መልሲ ግን ዘሰይም ነይሩ። ዶክተር ሓወይ፣ ብጌጋ ከይትርድኣኒ፣ ዘይምድጋፍኩም ኣይኮንኩን ዝነቕፎ ነይረ። ኖ፣ ኖ፣ እንታይ ኖ፣ ዝብል ነይረ ኣነ? ተቐቢለካ ኣለኹ። ኣብቲ ዓንዲ ንስኻትኩም ዘይምቕባልኩም ኣብቲ ኢትዮጵያ ኣቲኻ ምቅላስ ዘይምድጋፍኩም ሲ ንዓኹም ዝተገብረልኩም ሓገዛትን ሞራላዊ ይኹን ንዋታዊ ካብ ኤርትራ እወ፣ እንታይ ኣሎ? ተረዲእ ኣለኹ። ዓዋተ እወ። ሓወይ፣ ልክዕ ምክንያቱ ኣለኻ ዘለኻ። ኩሉ ወዮ ኮይኑኒ፣ ኩሉ ወዮ ኮይኑኒ። እወ፣ ልክዕ፣ ልክዕ፣ ውስኸካ እየ ዘለኹ። ኣብቲ እወ። ዝበልካዮ፣ እወ። ከም ፖሊሲ ኦፕሽን ልክዕ ድዩ ነይሩ ኣይነበረን? እዋ። ከቢድ እዩ፣ ኣብዚ ደሓን ሰዓት። ብስባ ክንገድፎ። ጥራይ ግን እንታይ እየ ዝብል ዘለኹ ኣነሲ፣ ከምዚ ዝኣመሰለ መርግፅ ነይርዎም፣ ሞራላዊ ይኹን ንዋታዊ ሓጊዝናዮም ዶ፣ ኣተባቢዕናዮም ዶ፣ ሒልናዮም ዶ? ኤግዛክትሊ፣ እንታይ ኣብ ዝብል ምሳኻ እየ ዘለኹ። ሳውዝ ኣፍሪካ ሲ ተስፋ ዝነበሮም መንእሰያት እዮም ኢለ ተዛሪበ ማለት እዩ። እወ፣ ልክዕ፣ ልክዕ፣ ግን ምሳኻ እየ ዘለኹ። ከምዚ ዝኣመሰለ ኣረዳድኣ ነይርዎም። ከምዚ ኣረዳድኣ ስለ ዝነበሮም ሲ፣ ሞራላዊ ይኹን ንዋታዊ ሓጊዝና ኣብዚ እዋናት እዚ ከም ዝረኣዩን ከም ዝፈርዩ ጌርናዮም ዶ ዝብል ሕቶ የቕሪበ። እወ፣ ተቐቢለካ፣ ተቐቢለካ ስለዚ እንዲያ፣ ሕጂ ኩሉ እንታይ ወዮ ኮይኑ ውስኸካ እየ ዘለኹ። ሕጂ ዋላ ኦኬ። እዚኣ ከማን ምስቲ ስምዒት ናይቲ ህዝቢ ክንከይድ ኢና እንዳበልና ከለና ምዛ ዝበልካያ፣ ብዙሕ ኣኽሲርና ክኸውን ይኽእል ወይ እውን ኣኽሲብና፣ እቲ ነቲ እዋን ዝግደፍ እንድዩ። ግን ከምዚ ነቲ ህዝቢ ከማን ስምዒቱ እንዳሓለና ከለና፣ ነታ ናይ ሜምበርሺፕ ውፅኢት ከማን ብክንደይ ጣጣ እዩ። ሓደ ካልእ እቶም ብፆት ድማ ብፍላይ እቶም ፈፃሚት ኣካል ዝበሃል ሸውዓተ ከምቲ ዓንተወይ ዝጠቐስካዮ ካብተን ዝዋፃ ገዛ ክራይ ተኸፊሉ እንደገና ድማ ብልክዕ እታ ኦፊስን ሓንቲ ገዛ ክልተ ገዛ ሓንቲ ኦፊስ ሓንቲ መደቀሲኦም ሸውዓቲኦም ኣብ መሬት እዮም ድቅሱ ነይሮም። ክዳን ከማን ኣይነበሮም። 7 ዓመት 8 ዓመት እዮም ተሰኪሞም። ናይ ብሓቂ ዘሕዝን ፍጻሜ እዩ ነይሩ። እዚ ኮይኑ ከብቅዕ ግን፣ እቲ ውድባት፣ እተን ተቃወምቲ ውድባት ኦፖዚሽን ፓርቲ ሲ ኣክንዲ መፂኦም ከም ዝበልካዮ ዝበፅሓና ሰብ የለን። እኳ ደኣ ሕጂ ስቶን ክብል ፅቡቅ ስለ ዘይኮነ ካብቶም ኣባላት እሞ ከዓ ፅቡቅ ገይሮም፣ ከበራብርዎ ይኽእሉ ኢልና እንዳኣመናሎም እሞ ካብ ሊደርሺፕ ዝኣተው ጨውዮም ንኢትዮጵያ ወሲዶምና። እቲ ኣዝዩ ዘሕዝን። ስለዚ እሱ ከማን ብዓብኡ ከዓ ኣዳኺመና እዩ እቲ እዋን እቲ ኣዳኺመና እዩ። እወ፣ እወ፣ ወዲ ቢዘን ኣሎ ሕጂ እውን ኣብ ሰሜን ኣሜሪካ እንዲ ካልኦት ነይሮም ቅድሚ ወዲ ቢዘን ዝነበሩ ኣብቲ ሊደርሺፕ። ሕጂ ሶም ሲ ኦል ዘ ሳደን ዝተፈላለየ ምክንያታት ገይሮም ሲ፣ ኣርባዕተ ሰባት ንኢትዮጵያ ከይዶም እዮም ብመንገዲ ኣድሓኖም ኣቢሎም ነው። ኣምባሳደር ኣድሓኖም እሱ ከዓ እቲ ኣዝዩ ካብቲ ዘጉሂ ንድሕሪት ዝጎሰሰና እዩ። ካልእ ድሓር ስዒቡ ለሰሓበና ከዓ እንታይ ነይሩ? ስምረት፣ ንስምረት እዚ ንኢትዮጵያ ከምቲ ዝበልኩኹም እንዲ ነይሩ። ገለ 19 ሰባት ግን ወኪሎም ውክልና ደይሃብናዮም ወከልቲ ናይ ደቡብ ኣፍሪቃ ኢና ኢሎም ንኢትዮጵያ ከይዶም፣ ኣንጻር እቲ መትከላት ዝነበረ ከዓ እሱ ካልእ ካብቲ ዝሰሓበና እዩ። ስለዚ እዚ እዩ ከምቲ ዝበልካዮ ብሓፈሽኡ፣ ከምዚ እዩ ዝመስል ነይሩ። ግን ከዓ ገለገለ ብውልቀ ሰባት ዝግበር ምትባዕ ብዙሕ ነይሩ። ስጋዕ እቲ ኢፌክቲቭ ዝኸውን ሱዳን ኢትዮጵያ ድዩ ኣበይ ክግዕዝ ከማን ዝብል ዲስካሽንስ ነይሩ እዩ። ግን ከምቲ ዝግብኦ ዘይከደሉ እዚ ናን ቫዮለንስ ስትራግል ትገብሮ ኩሉ ግዜ እንታይ እዩ? ገንዘብ ተደይብሉ ወይ እውን ሓገዝ ተደይብልካ ኣብ ትበፅሖ የለን። ብኸምኡ ኢኻ ዓነውት ስቲል ኣሎ እቲ ማሕበር፣ ግን ውሑዳት ሰባት ተሰኪሞሞ ስቲል ይኸዱ ኣለዉ። እቲ ሽም ኣሎ፣ እቲ ዌብሳይት ኣቐፅል ኣሎ። ግን ከምቲ ዝበልካዮ ግቡእ ስምብራት ኣይገበረን። ሕጂ ናብቲ ከምቲ ዝጠቐስካዮ እንታይ ሓንተወይ እውን እቲ ኣምቼ ወዲ ይሓትት ነይሩ ነው። እንታይ እዩ ክግበር ዘለዎ ድብል ሕቶታት እንዲ ሕጂ እንታይ ንሓዋውሶ ኣለና? ክልተ ነገራት። ሓደ ናይ እቲ ስትራቴጂክ፣ ናይ ቃልሲ ስትራቴጂና እንታይ ክኸውን ዘለዎ ድብል። ካልኣይ ከዓ ምስ ፖሊሲ ኦፕሽን ከዓ ንሓዋውሶ ኣለና። ሕጂ ንኣብነት ሲ፣ ፌደሬሽን ዶ ኮንፌደሬሽን ድብል ፖሊሲ ኦፕሽን እዩ። ናይ ፖሊሲ ምርጫ እዩ። ፖሊሲ ኦፕሽን እዩ ነው። ካልእ፣ ጉዳይ ቦርደር ዝበልካዮ ዓዋተ ዝገለፅካ እሱ እውን ናይ ፖሊሲ ኦፕሽን እቲ ዲፕሎማቲክ ሪሌሽንሽፕ ኣዕቢኻዮ ዝግበር ዝምድናታት እምበር ኣብቲ ኣካል ናይቲ ስትራቴጂ ናይ ቃልስኻ ኣይኮነን። ኣብ ቃልስስ እንታይ እዩ ዘድሊ ዝብል ሕቶ እዚ ኣንተወይ በብውልቂ ፖለቲሻንስ ክንኣምኖም የብልናን፣ ኣብ ውልቅና ክንቃለስ ኣለና ዝብል ርእይቶታት ነይሩ። ግን እታ ውልቂ ንበይና እኽልቲ ይኮነትን፣ ክትድመር ክትክእል ኣለዋ። ንስኻ እንታይ እታ ስትራግል ስትራቴጂ እንታይ እያ? ፎርሜሽን ኤንድ ኮምፖዚሽን ክኸውን ክኽእል ኣለዎ። ሕጂ ምክንያቱ እቲ ፎርሜሽን ትገብሮ፣ እቲ ኮምፖዚሽን ትገብሮ ኣገዳሲ እዩ። ኣብኡ ከዓ እንታይ እዩ ክሕግዘካ? እቲ ኮምፖዚሽን ፎርሜሽን ክትገብር ከለኻ እዚ ሓደ ነቲ ሓበሬታ፣ ፋሲሊቴት ኢንፎርሜሽን፣ እንደገና ከዓ ፕሮስፔክቲቭ ዝኾነ ኣይዲያስ ክህበካ እዩ። እቲ ካልኣይ፣ እቲ ፋሲሊቴት ከዓ እቲ ማኔጅ ክትገብሮ ትኽእል ነገራት ክሕግዘካ እዩ። እቲ ፎርሜሽን ኤንድ ኮምፖዚሽን እንተልይዎ እዚ፣ እስኻ፣ ሳስቴነብል ዝኾነ ማኔጅ ዝኾነ ፓብሊክ ኦውነርሺፕ ዘለዎ ናሽናል ዲሞክራሲ፣ ሳስቴን ዝገብር ዓይነት ኣጀንዳታት ክትሳስ ትኽእል ኢኻ። ምክንያቱ ርኢናዮ ስጋብ ሕጂ ሲ ኣፈታትሓ፣ ፍልልያትናስ ጎነፃዊ ኣዝዩ፣ እንደገና ጨካን እንደገና እውን፣ ሓደገኛ ክስታይ እዩ፣ ምሕረት ደይህብ ዓይነት እዩ ስጋብ ሕጂ። እንደገና ኣብ ኮምፕሊት ዲስትራክሽን ወይ ከዓ ኮምፕሊት ዕንወት እዩ እቲና ዘሎ ነው። ስለዚ እዚ ከምዚ ዓይነት ምትእኻብ ግን እንታይ ይሓግዘካ እዩ? እቲ ክሪኤቲቪቲ እንተ ናይ ሁማን ኢንጂኒቲ እውን ክህበና ክእል እዩ። ድሓር ልክዕ ኮምፖዚሽን ኤንድ ፎርሜሽን ተጌርካ ሲ ቢል ኮኦፐራቲቭ ኣብ መንጎ ሲ ምትሕጋዝ ክህሉ እዩ። ተመሳሳሊ ኢኒሽቲቭ ሲ ባዕሉ ናቹራሊ ክትሓጋገዝ እዩ፣ ክትሓዋወስ እዩ ማለት እዩ። እቲ ራብዓይ ኣድቫንቴጅ ዝበካ ከዓ እንታይ እዩ? ኦፕቲሚዝም ህበካ፣ ሪያሊስቲክ ዝኾነ ኦብጀክቲቭ ክትገብር ህበካ፣ ገለ ኢሹስ ተልዮም ሪዞልቭ ክትገብሮም፣ ፍልልያትካ እውን ከተፅቢ ኣዝዩ ይሕግዝ እዩ። እዚ ብምግባርካ ከዓ እንታይ ክበና ክእል መስለኩም ኣሕዋት? እቲ ኦፖርቹኒቲ እንታይ ኣሎ ክትርኢ ትኽእል። ምክንያቱ እንታይ ኣለካ ትርኢ፣ እንታይ ካ ክትዓምም፣ እንታይ ደይብልካ ከ እንታይ እዩ፣ ከመይ ክተምፅኦ ካ፣ ኣፀቢቑ ዘርእየካ ቪዥነሪ ክትከውን ዝሕግዘካ እዩ። ብልክዕ ከዓ ነቲ ትካልካ ወይ ነቲ ተቃላሳይ ሲ ልክዕ ዝኾነ ሰርቪስ ክትህቦ ትኽእል ኢኻ። ካፓሲቲ እውን ቢልድ ክትገብር ኢኻ ኣብቶም መንእሰያትካ ነው። ምክንያቱ ሕቃን ካብ ጓሂ፣ ካብ ስምዒት ኣውፂኻስ ዝግብኦም ስልጠና፣ ዝግብኦም ኖሌጅ ስለትህቦም ካፓሲቲ ክህልዎም እዩ፣ ደዋፅኦም ክገብሩ እዮም። ስለዚ ብመንጎ ፖሊሲ ኦፕሽንን ኣብ መንጎ ናይ ዲሞክራቲክ ስትራቴጂ ስትራግል ፈላልዮም ክርእይዎ ክበቕዑ ማለት እዩ። ንዕኡ ቀፂሉ ብልክዕ ከዓ እቲ ፓብሊክ እንዳኣመነካ ክኸይድ ከሎ፣ ፓብሊክ ኢንጌጅመንት ብምግባር ኮመን ዝኾነ ኣንደርስታንዲንግ ክህልወካ፣ ሶሻል ኮሄዥን ንብሎ ምትሕብባር ክህልወካ፣ ንነብስኻ ከም ሶሳይቲ ክትኣሳሰር፣ ክትተሓጋገዝ እውን ይገብረካ እንድዩ። ስለዚ እዚታት፣ ጥቕስ ጥቕስ ዘብሎ ዘለኹ ኣገዳሲ እዩ ዝብል እምነት ስለ ዘለኒ እዩ። ምክንያቱ እንታይ ናብቲ መፍትሕታት ገፅና ክንከይድ እንተኮይንና፣ ምክንያቱ፣ ኩሉ ግዜ ኣበይ ኣብ ክስታይ ክንነብር ኣንተ ወይ ዝጠቐስካዮ ፅቡቕ እንድዩ፣ እንታይ ጌርና ኢልካ ነብስና ክንፍትሽ። ሕጂ ናበይ ገፅና እንተኸድና ከዓ እቲ በስት ሶሉሽን ዝበና ናብ እንታይ ክንገብር ኣለና ዝብል ናብቲ ቪዥን ገፅና ድሓር ከመይ ኢና ከነስታስዮ እቲ ሚሽን እንታይ ክኸውን ክኽእል ኣለዎ፣ እቲ ቫልዩስ ከ እንታይ እዮም ክኾኑ፣ ሰለስተ ኣርባዕተ ቫልዩስ ናብቲ ቃልሲ ክምፃእ ዝኽእላ ናብቲ መፍትሒታት ገፅና እንዳኸድና እንዳኸድና ሲነርጂ ክንፈጥር ንክእል ኣለና እየ ዝብል። ምክንያቱ ትሪኦ ተለኻ እቲ ስርዓት ህግደፍ ኤምባሲታት ኣለዎ፣ ባጀት ኣለዎ፣ ዘይተኣደነ ባጀት። ምስዚ ኩሉ ከዓ ሚኒስትራት ኣለዎ፣ ሚኒስትር ኦፍ ዲስኢንፎርሜሽን ከይተረፈ ኣለዎ፣ ባዶ ሰለስተ። ክበታተነና ሲምፕል እዩ ንዕኡ። ኣነ ንስኻን ዓዋተ ንዛረብ ኣብዚኣ ኣይንፋለጥን ገፅ ንገፅ፣ ኣብ ውሽጠይ እንታይ ኣለዎ እውን ኣይንፋለጥ፣ ከምኡ እቶም ካልኦት ከምኡ ዘይትፋለጥ ክንስኻ ከማን ቃልሲ ነካየድ ኣለና። መን እዩ በጊዕ፣ መን እዩ ተመን፣ መን እዩ ተኹላ ከማን ኣይንፈላለጥን ኣለና ነው። ሕጂ ኣብ ከምዚ እቲ ሶሉሽንስ ወይ ድማ እቲ ምፍታሕ ከተምፅእ እሞ ኮምፕሊኬትድ፣ ዝያዳ ፃዕሪ፣ ዝያዳ ኮሚትመንት ዝሓትት እዩ ዝኸውን። ምክንያቱ ነዚ ክንገብር እንተኮይና ከዓ ኮሚትመንት ክህሉ ኣለዎ፣ ካሪዝማ ወይ ከዓ ካራክተር እውን ክህልወና ክኽእል ኣለዎ። ፍሉይ ከዓ ኮሚትድ ኮይና ግዜ ክንህብ እንተ ደኣ ክኢልና ክሳ ክንገብር ኢና። እንተደይ ኮይኑ ግን the same another 27 years ኮለል ክንብል ኢና ማለት እዩ። ስለዚ ሕጂ እንታይ እያ ብኸመይ ኢና ክንገብር I don't know, no idea። ግን ስቲል ተድልየና ምዃና ረኣየኒ። ካልእ I think ዶክተር ገብረ ከይዱ ኣነ ብዙሕ ግዜ ከዓ ዘደናገረኒ እንታይ እዩ ኣብ ቀፃሊ ፌስቲቫላትን ኮንፈረንስን ንርከብ ኣለና። ኮንፈረንስ ከይድካ ወይ ሰልፊ ተቕውም ወይ ገለ ትገብር ውዕል ትፍርም which is doesn't make sense። ብዙሕ ክሳይደ ይህብን እዩ። ሪሶርስ ጥፍእ ኣሎ። ኣብ ጀርመን ናይ ህዝባዊ ዘተ ዝብል ተኻይዱ፣ ኣብ ሕጂ ኣብ ሰሜን ኣሜሪካ ናይ ደንቨር ናይ ኣትላንታን ኣብ ሓንቲ ሃገር ኣብ ነናይ ወርሒ ፍልልይ ኮንፈረንስስ ወይ ከዓ ፌስቲቫላት ይካየድ ኣሎ። ሕጂ እዚ እንታይ እዩ ዘርእየካ? ካብቲ ናይቲ ዓቕሊ ፅበት ስጉምቲ እዩ። ዓቕልና ኣፅቢብና ሲ ንገብሮን ንሕዞን ጠፊእና፣ እቲ ገንዘብና ብኸንቱ ይጠፍእ፣ ጉልበትና ብኸንቱ ይባኽን፣ መፍትሕታት እውን ይበና የለን እሞ ገለ ነገር ክንገብር ክንክእል እንተኮይና ሓደ ገለ ንእሽተይ ዝኾነት መፅናዕታዊት ዓይነት ግሩፕ ወይ እውን ቲም እንተትህልወና እታ መፅናዕታዊት ዝኾነ ከዓ ንኩሉ ፈቲሻ እንታይ እዩ እቲ ዝኸሰርናዮ ዕድላት፣ እንታይ ኣሎ ኣብ ኢድና ክንጥቀመሉ ንኽእል ኣቬለብል ሪሶርስስ ወይ ኢንፑት ንብሎ፣ ድሕሪኡ ከመይ ኢና ኢምፓክት ጌርና ኣውትፑት ንፈጥር ዝብል ገለ ክንገብር ክንክእል ኣለና። ምክንያቱ እንተደይ ኮይኑ ብዙሕ ግዜ ኣብዛ ኣብ ታሪክ ንነብር ኣለና። ሓደ ሪጋርድለስ መዓስ እንደገና እቲ ስፓን ዘይፍለጥ እንደገና ከዓ መፍትሕታት ነምፅእ ኣለና። ትካላት ከነቕውም እውን we fail። ነዚ ውልቀ ሰባት በብጉዳዮም በብናቶም ስለ ዝገብሩ ዘለዉ ውልቀ ሰባት ከይተፈለጠና ውልቀ ሰባት ዓብዮም ዲክታተርስ ከዓ ይዓብዩ ኣለዉ ኣብ መንገዲ ማለት እዩ ከይተፈለጠና ነው። ሕጂ ባዕላ ሲምፕሊ ከም ዓባይ ዓወት ንሓስባ ናይ ጀኔቫ ዲሞንስትሬሽን ወይ ናይ ኒውዮርክ እያ። እሳ ግን ኢቨንት ቤዝ እያ። እዛ ከዓ ናይ ዓቕሊ ፅበት እያ። ናይ ኢቨንት ቤዝ እንተኾንካ የለኻን። እታ ኢቨንት ምስ ተወደአት የላን ማለት እዩ። ግን ሓንቲ ትበቁል ሲ እንታይ የድልያ? ሓንቲ ነገር እንተልና ኣብ ከባቢኣ እቲ ዘድሊ ኦክሲጅን፣ ሶይል ክደልያ፣ ማይ ክደልያ፣ እተን ሰለስተ ኮምፖዚሽን። ስለዚ ኣብ ከባቢኣ ከዓ ትበቁል፣ ብካልእ ቁጥቋጥ ወይ እውን ብካልእ ነገር ከይተፀመደት ንላዕሊ ወፂኣ ትኸይድ እሞ ኣብ ከባቢኣ ክትበቁል ክትክእል ኣለዋ እታ ምንቅስቃስ ትበሃል። እዚኣ ክትግበር ክትክእል ኣለዋ። ምክንያቱ ብዙ ንገልፆ ነይሩ ዝሓለፈ ሞመንተም ክንገብረሉ ኣይከኣልናን። ብፊዚክስ ሲምፕል ተርም ከዓ እንታይ ሞመንተም ታይም ብማስ ኢኻ ትባዝሖ ነው። ሕጂ ዝግባኣ ክሪቲካል ማስ ኦፍ ካፓሲቲ የለን። እቲ ፓብሊክ እውን ይዓስሎ የለን። ምስቲ ግዜ ንጠፍኦ ዘለና ጥፍኣት ድማ ንምልስ ነቲ እዋናዊ ዛዕባ ወይ እውን ፍጻሜታት እንዳበልኩ ከይነዋሓትኩም ወዲአ ኣለኹ። ጸኒልኩም ዝሰማዕኩምን የቐነለይ። I think እቲ ዲስካሽን ይዓንብብ። ከምዚ ከዓ ኣብቲ ጽሑፍ ወይ በጃኹም ምስትኻልን ምክብባር ሃልወና። ሰብ ሓሳቡ ክህብ እንተ ደኣ ፍሉይ ሓሳብ ወይ ከዓ ዘይትቕበሎ ተለካ እዚኣን እዚኣን ኣይተቐበልኳን በዚኣን በዚኣን ምኽንያት እዚኣን እዚኣ እውን ቅብልቲ ይኮነትን ክንብል ንልመዶ። ምክንያቱ እቲ ምፅውዋር ምስትኽኻምሲ ንልመዶ። ኣብዚኣ ዘለና እቲ ኩነታትና ስለ ዝሕመመና እንተደይ ኮይኑ ኣብ ወልፊ ወይ ድማ ኣዲክት ናይ ዘረባ ኮይናን ኣብ ወደሓንኩም። Thank you ዓዋተ፣ thank you ኩልኹም። ወዲ ኣሎ። ኦኬ፣ የቐንየልና ዶክተር፣ ጽቡቕ ዘረባ። ሆቢ ፍላይ ኣለኻ ዶኒ? ቢዋይስ ኣድሚን ኮንካ ትኣቱ ዶኒ? እዛ ገዛ ንዓኻ ነሰልመካ። ዩኤስ ኣለኻ ዶ ትሰምዓ ኣለኻ? ሃሎ ጎብለ፣ ሰላም ሰላም ክቡር ሓው፣ كيف؟ عليك السلام، هلا، الحمد لله على السلامة. نورت، نورت. يسلمك. يا هلا بك يا أخ. ኦኬ፣ ስጋብ ሰዓት 1፣ ኤኒወይ፣ ኣለኹ፣ ሰዓትን ፈረቓ ንኸውን ኣለኹ። ኦኬ፣ ስጋብ ሽዑ ንርኢ። ኦራይት፣ ኦኬ፣ ኦኬ ጎብለል፣ ታንክስ። ሆፕፉሊ ድዩ ዘሎ ደሓን እቲ ካብዚ ሕጂ ንሰምዖ ዘለና እንዲ። ሆፕፉሊ ኣለኻ ዶ? ሆፕፉሊ። ቢዋይዝ፣ ኖ፣ ቢዋይዝ መን እዩ ዘሎ መስለካ? ሓግዘካ ምናልባት ኣቲኻ ውፃእ። እምባ ኦኬ፣ እወ፣ እወ፣ ዕባይ ማይ ተመናይ። ዓዋተ እዩ ዘሎ። ዕባይ ማይ ተመናይ፣ ዕባይ ማይ ተመናይ ኣላ። ደን ዓዋተ ኣለዎ። ክልቲኦም እዮም ዘለዉ ኣብ ሪጋ። ሰላም ሰላም፣ ክቕፅል ዶ? ሰላም ቢዋይ፣ እንታይ ኢኻ ሕጂ ኣቲኻ ዘለኻ ዶ እንታይ ኢኹም ኢለ። ይስማዕ ኣለኹ ዶ? ምልክት ግበሩለይ። ኦኬ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ደሓን ዶ ኣምሲኹም ኢና ክንብል ዳርጋ ብሓንሳብ ውዒልና ስለ ዝኾንና። ኣነስ ናብቲ ዝወዓለ ሰሚናር ሓውና ዶክተር ዮኑስ ብጣዕሚ ፅቡቕ እዩ ነይሩ፣ ግን ገምጋምና ክንበሉ ኣለና፣ ርእይቶታትና ክንህበሉ ከ ኣለና እንዲ። እቲ ርእይቶታትናን ገምጋምናን ክፈላለ ከም ዝኽእል ብሩህ እዩ ማለት እዩ፣ ቅቡል እዩ። ስለዚ ኣነ ብናተይ ወገን ገምጋመይ ክህበሉ እንድሕር ኮይኑ፣ ሓደ መጀመርያ እቲ ዝዓበየ ነገር እቲ ከምኡ ኢሎም ምቕራቡ፣ ብደረጃ መራሒ ናይ ውድብ ኣብዚ መፅዩ ንህዝቢ ሓበሬታን ዝኾነ ዘለዎ ኣፍልጦን ክህብ ምኽኣሉን ዋላ ሕቶታት እውን ክመልስ ምኽኣሉ እቲ ዝዓበየ ምስጋና ዝግብኦ እዩ ማለት እዩ። እቲ ካልእ ንሕና ከም ህዝቢ ግን ከምዚኣቶም ዝኣመሰሉ መራሕቲ ውድባት ድዩ መራሕቲ ጥርናፈታት ከለዉ ከዓ እቲ ዝመስለና ሓሳባት፣ እቲ ዘይተፈትሐ ኣብ ሓንጎልና ስለምንታይ እዩ ከምዚ ዘይከውን ክንብል ከዓኒ ናይ ግድን እዩ ክንሓትት በቲ ዝመስለና ማለት እዩ። ንሓደ ሰብ ቁኑዕ ኮይኑ ክስምዖ ይኽእል እዩ፣ እቲ ሓደ ነቲ ሓደ ሰብ ከዓኒ ፌር ዘይኮነ ዓይነት ሕቶ ኮይኑ ክስምዖ ይኽእል እዩ። ግን እዚ እዩ እቲ ዘድልየና ዘሎ። ምክንያቱ ኩሉ ግዜ እቲ ውድብ ዝበሃል፣ እቲ ጥርናፈ ዝበሃል ሲ ኣዝዩ ኣድቫንስድ ዝኾነ ወይ ዝተጠርነፈ ወይ ዝሓየለ ኢልካ ኢኻ ትሓስቦ ካብቲ ተራ ህዝቢ ወይ ድማ ካብቲ ፎሎወር ማለት እዩ፣ ካብቲ ፎሎው ዝገብረካ ማለት እዩ። ሕጂ ንሱ ከምኡ እንድሕር ኮይኑ፣ ንሱ እቲ ዝሓየለ እንድሕር ኮይኑ፣ ነቲ ብህዝቢ ዝመፃሎም ሕቶታት ብዘየገድስ ክምለሱ ማለት እዩ። ከም መልሲ ኣዕገብቲ ድዮም ዘይኣዕገብቲ ወይ ንቐፃሊ ክበርህልካ ዝኽእሉ ድዮም ማለት እዩ። ካብኡ ሓሊፉ ከዓ ከም ህዝቢ ወይ ከም ውልቀ ሰባት ከዓ ንሕና ከዓ ዝተፈላለየ ነናትና ገምጋማት ወይ ዝመስለና እዚ ንሕና ደንበ ተቃውሞ ሲ በዚ ከምዚ ምክንያት እዩ ዘይሰርሕ ዘሎ ኢልና ከዓ ናትና ርእይቶታት ነፍሲ ወከፍና ክንህበሉ ንኽእል ማለት እዩ። ሕጂ ኣነ ዓንተይ ንገዛእ ርእሰይ ሓንቲ ካብቶም ሕቶታት ዘቕረብኩ ብዛዕባ ካብቲ ንሱ ባዕሉ ዶክተር ዝተዛረቦ ንመንእሰያት ንክጥርነፉ ዝኾነ ንጥፈታት ኣብ ንኸይውድብዎም ዘሸግሮም ዝነበረ ሓደ እቲ ናይ መሪሕነት ናይ ኤኒወይ እቲ ዘለዎ ኢትዮጵያ ንብሎ ንኽእል ወይ ወያነ እዩ ኢሉ ከም ሽግር ስለ ዘቕረቦ እዩ። ሕጂ ንዓይ እንታይ እዩ ዝርድኣኒ ማለት እዩ፣ ኣብቲ ዕላማኻ፣ እዚ ናይ ስትራተጂ ሕቶ ኣይኮነን፣ ናይ ዕላማ ሕቶ እዩ። ኣብቲ ዕላማኻ እንድሕር ኢንተርፊር ዝገብረካ ኮይኑ ዝኾነ ክሕግዘካ እየ ዝብል ሓይሊ፣ ንስኻ ከዓኒ መንገድታት ክትፈጥር ኣለካ። ይርኣኒ እዚ ትብሎ ዘለኹም ዋላ ዓንቶይ ዶክተር እውን ይገልፅ ነይሩ። ንገለ ካብዞም መራሕቲ ተቃውሞታትና ወይ ውድባትና ንብሎም ናይ ምንባር ሕቶ እዩ። ልክዕ ከምቲ ንሕና ኣብ ኤውሮጳን ኣሜሪካ ኮፍ ኢልና ናይ ምንባር ሕቶና እንዳመለስና ንቃለስ ዘለና፣ ንዕኦም ከዓ ኣብኣ ኮፍ ኢልካ ምቅላስ ናይ ምንባር ሕቶኦም እያ። እዚኣ ፌር እያ፣ ሓንቲ ወገን እያ። ግን ንኩሉ መላሲት ነገር ግን ኣይኮነትን። ምክንያቱ ብዓብዩ ጅሆ ሒዝዎ ኣሎ ነቲ ቃልሲ ናይ ህዝቢ ኤርትራ ማለት እዩ። ስለዚ ጅሆ እንድሕር ሒዝዎ ሃልዩ ወዮ ደኣኒ ከምቲ ኩሉ ግዜ ንብሎ ሓያል ዝኾነ ኦርጋናይዜሽን ስለ ዘይብልና እዩ እምበረይ፣ እንተ ምስ መንግስቲ ኢትዮጵያ ድዩ ወይ ምስ ዝኽልክለካ ዘሎ ሓያል ናይ ወያነ ጉጅለ ድዩ ገለ ብዝኾነ ምስኡ እሳቶም ዝፈልጥዎ ማለት እዩ። ተረዳዲእካ ድዩ ካልእ መንገዲ ፈጢርካ ድዩ እቲ ቃልሲ ክቕየር ዝከኣል ኮይኑ ይስማዓኒ ንዓይ ማለት እዩ። ሕጂ ኣንተ ወይ ክቡር ሓውና እውን እንታይ ጌርናሎም ገለ ዝብል ነይሩ። ኩሉ ግዜ ህዝቢ ስጉምትኻ ርእዩ እዩ ዝድግፈካን ዘይድግፈካን። እታ እኳ ሕጂ እታ ንህዝቢ ናብ ተስፋ ምቑራፅ ኣየናት እሞ ኣለዋ ዝጠቕማ ውድባት እዚ ስኢልና ብፍንው ኣብ ደገ ንሰምዖ ናብኡ ደውድቆ ዘሎ እኮ ስቕ ኢሉ ኣይስዕበካን እዩ ህዝቢ። ዋላ ዝሓለፈ ተመክሮታትና ንረኣዮ እንዶ ናይ ክልቲኡ ሰውራታት ኣብ 61 ዶ ስቕ ኢሉ ህዝቢ ብሓንሳብ ቦግ ኢሉ ወፂኡ እዩ ናብ ሜዳ ዋላ ተወዲቡ ሓፋሽ ውድባት ኮይኑ ብርሒ እዩ። እተን ክልቲአን ውድባት መጀመርያ ተጋድሎ ሓርነት ኤርትራ እቲ ተርእዮ ዝነበረ ስራሓት ተርእዮ ዝነበረት ኣብ ከተማታት ውዳቤታት ብምሉእ እዚ ምስ ረኣየ ሰብ ብምሉእ ተምሃራይ ደሎ ሰራሕተኛኡ ደሎ ተወዲቡ ክሰርሕ ናብ ሜዳ ከዓ ከም ዝውሕዝ ገይሩ ማለት እዩ። ድሕሪኡ ብተመሳሳሊ ናብ ህዝባዊ ግንባር ከዓ ብኡ መጠን ከዓኒ ሰብ ከይዱ። ስለዚ እቲ ህዝቢ ኩሉ ግዜ እቲ ንስኻ ትገብሮ ስራሕ እቲ ንስኻ ኣብ ባይታ ትገብሮ ተግባራት ምስ ረኣየ እዩ ዝስዕበካ ማለት እዩ። ኣራይ ናይ ኣብ ውሽጢ ዓዲ ዝግበር ቃልስን ኣብ ደገ ዝግበር ቃልስን ከዓ ፍልልያት ኣለዎ። ስለዚ ኣብዚ ፍልልያት ነንብረለን ነዘን ውድባት ከምቲ ናይ ግዜ ቃልሲ ክኸውን ኣይክእልን ወይ ከም ናይ ግዜ ሰውራ ክኸይድ ኣይክእልን እዩ። ዋላ ልክዕ ከምኡ እንተዘይኮነ ግን ብኻልእ መንገዲ ነዚ ህዝቢ እዚ ናብኣታተን ክዓስል ዝገብራሉ መንገድታት ነይሩ ዶ? ኣነ ሕጂ እቲ ገምጋመይ ክህበሉ ኣይነበረን እየ ድብል። እኳ ደኣ ኣብዚ ኣሜሪካ ንሪኦ ዘለና፣ ኣነ ኣብ ኣሜሪካ እየ ዝቕመጥ፣ ኣብዚ ኣሜሪካ ንሪኦ ዘለና ኣብ ሓደ ከተማ ሰብ ክትውድብ ክትደሊ ከለኻ ኣንጻር ህግደፍ ኢልካ እተን መንበርስ ናይ ውድባት ነንሕድሕዶም እዮም መጀመርያ ዝበኣልዑ። ስለዚ እዚ ጽልዋ ናይ መን እዩ? ናይቶም ውድባት ወይ ከዓ ናይቶም መራሕቲ ውድባት እዩ ማለት እዩ። እዚ እዩ ነቲ ህዝቢ ዝዕንቅፎ ዘሎ። ሕጂ ገለ ነገር ክትገብር ዝኾነ ናይ ሓባር ነገር ክትገብር ከለኻ መን እዩ ዘልዕሎ ዘሎ? ብመን እዩ ዝግበር ዘሎ? ኦ እንዳ በዓል ክስቶ ድዮም ገለ ተባሂሉ ዝግበር ናይ ተቃወምቲ መሊስካ ነቶም ካልኦት ምቅዋም ዝበሃል ነገር በቶም መንበርቲ ውድባት እዩ ዝበዝሕ ግዜ። እዚ ከዓ ዕንቅፋት ኮይኑ ይኸይድ ኣሎ ስጋብ ሕጂ። ኣነ ሕጂ ናተይ ገምጋም እዚ እንታይ ይህልወኒ ማለት እዩ? እተን ውድባት ንገዛእ ርእሰን ካብቲ ኣከያይዳ ብልምዲ ኣከያይዳ ናይ ሰውራዊ ኣከያይዳ ሒዘንኦ ዝመፃ ባህሊ ክወፃ ኣይከኣላን። ካብኡ ከወፃ ኣይከኣላን። ዓንተ ወይ እውን ይጠቕሶ ነይሩ ዶክተር ገብረ። በዚ ናይ ሕጂ ዘለዎ ዓለም ተቐይራቶ ደላ፣ ህዝቢ ኤርትራ ተቐይርዎ ደሎ፣ ንሕና ኣብ ስደት ፋሕ ኢልናዮ ዘለና፣ ብኸመይ ኣብዚ እዋን እዚ ሕጂ ንህዝቢ ጠርኒፍና ንቃለስ ክብላ ኢለን እንደገና እቲ ናተን ውሽጣዊ ኩነታተን ስርሒታተን ድዩ ሕግታተን ድዩ ቀይረን ኮፍ ኢለን ገምጊመን ብኡ ክቕፅላ ኣይከኣላን። ስለዚ ኣብ መወዳእታ ምንታይ ዓቕሚ ዘለወን ውድባት የብልናን። ይቃለሱ ኣለዉ ዶ? ይቃለሱ ኣለዉ ኣንጻር ህግደፍ ብዘለዎም ዓቕሚ። ዋላ ኣብ ኢትዮጵያ ኮይኖም ድዮም፣ ዋላ ኣብ ሱዳን ኮይኖም ድዮም፣ ዋላ እንዳተኣስሩ ድዮም፣ ዋላ እንዳተመሳሰሉ ድዮም፣ ነቲ ቃልሲ ናይ ህዝቢ ኤርትራ ግን ኣብ ገለ ነገር ከብፅሕዎ ዝኽእለሉ ዓቕሚ ግን የብልናን። እሱ ስለ ዘይብልና ሕጂ እቲ ሰብ ፋሕ ኢሉ፣ እቶም መንእሰያት ኣብ ደገ ምስ መፁ ዝተፈላለዩ ዋላ ናይ ዝተፈላለየ ናይ ኣንድነት ዶ ናይ ገለ ዶ መንእሰይ መንእሰይ እዩ። ኣብ ዝኾነ ሓድሽ ኣይዲዮሎጂ ሓያል ኮይኑ ዝስምዖም ናይ ምእታው ተኽእሎ እቲ ዝዓበየ እዩ ካብቲ ዝዓበየ ሰብ ወይ ከዓ ካብቲ ናይ መንእሰይ ዕድመ ዝወፅእ ሰብ። እዚ እዩ ጋጢምዎ ዘሎ። ሕጂ እዚ ፋሕፋሕ ምባል ናትና ዜርካ ዜርካ እንታይ ናይ ኩላህና ድኽመት እንዲ ካብ ነብሰይ ጀሚርካ ኤርትራ ደኺምና ኣለና። በቲ ሓደ ወገን ነቲ ስርዓት ኣዝዩ ሓየል ገይሩ ሒዙና ከም ዘሎ ዘጠራጥር ኣይኮነን ማለት እዩ። ንሕና ብነብስና ክንግምግም ከለና ግን ኣብቲ ውሽጢ ነንሕድሕድና ንዓቶም ንውድባት ንክነጥቅዕ ገለ ዘይኮነስ ህዝቢ ካብ ብሕጂ እውን ኣነ ሓደ መራሒኹም እየ ኢሉ እንድሕር መፂና ክንሓቶ ኣለና። ቻሌንጂንግ ዝኾነ ሕቶታት ክሕተት ኣለዎ። ንሳቶም ከዓኒ ነየናይ ዓይነት ህዝቢ ከም ዝመርሑ ዘለዉ ከዓ ክፈልጡ ክኽእሉ ኣለዎም። ምክንያቱ መራሒ እየ ኣነ ፖለቲካል ፓወር ክሕዝ እየ ፅባሕ ንግሆ እንድሕር ትብለኒ ኮይንካ ሓያል ኮይንካ መፂኻ ንናተይ ናይ ህዝቢ ሕቶታት ትምልስ ኣካል ከዓ ክትከውን ኣለካ በቲ ዓቕምካ በቲ ዘሎ እዋንን ማለት እዩ። ስለዚ ኣነ እቲ ምሕታት ንዓኣቶም ክንፈርሖ ንውንጅሎም ኣይኮንናን ዘለና ወይ ነቋሻምሾም ኣይኮንናን ዘለና፣ ግን እቲ ብቕዓት በፂሖሞ ኣለዎ ድዮም ነዚ ሕጂ ህዝቢ ኤርትራ ዘለዎ ኩነታት፣ ዋላ ነታ ፅባሕ ንግሆ ኤርትራ ክንተኽላ ንደሊ ዘለና ከማንሲ ብቕዓት ኣሎ ድዩ ሒዞም ኣለዉ ድዮም ገምጋም ይገብሩ ድዮም ኩሉ ግዜ? ዓንተ ኣነ ብዙሕ ሕቶታተይ ኣብቲ ውሽጢ ናታቶም ናይ ውድቦም ኣሰራርሓ፣ ዓንተይ ሓደ ሓውና ገልፆ ነይሩ፣ ንህግደፍ ዲክታቶርያዊ ኢሳያስ ንብል። ኣብዚ ናይ ውድባት ኣነ መራሕቲ ኩሉ ግዜ ዘሰይ ሓደ ዓይነት ኣስማት ባዕሎም እቲ ሕራይ ጉባኤ ጌርና ብዓወት ተዛዚሙ ዝብል ፅሑፋት ትሰምዕ ኢኻ። ግን ካብኦም ንእስ ብዝብሉ ዕድመታት ዘለዎም እቲ ቃልሲ ከረክብዎ ክኢሎም ድዮም? ኣበይ ኣለዉ? ኣብዚ ተመልሚሎም ንርኣዮ ኣብ ኢትዮጵያ ኖ በዓል ዶክተር ኣብይ ወዲ 42 ዓመት እዩ። ሕጂ ኤርትራ ናፅነት ክትወፅእ ከላ ወዲ ክንደይ ዓመት ነይሩ ማለት እዩ? ኣብቲ ነዚ ኩሉ ፖዚሽን ክመፅእ ከሎ ኢሉ ጥር ኢሉ ይኮነን ናብ ፕሬዚደንትነት በቂዑ። ብብዙሕ ፖዚሽን ሓሊፉ ኣሎ ማለት እዩ። ዕድል ከዓ ተዋሂብዎ ኣሎ ማለት እዩ እቶም ላዕለዎት። ስለዚ ኣብ ውሽጢ ኤርትራ እውን ኩሉ ግዜ እቶም መንእሰያት እንተ ደኣ ዕድል ሂብካዮም ኣለዉ ኣብቲ ክስታይ ክመፁ ዝኽእሉ፣ ለውጢ ዘምፅእ ኣተሓሳስባ ናብ ሕብረተሰብ ሒዞም ክቐርቡ ዝኽእሉ። ኩሉ ግዜ ከዓ መንእሰይ ስለ ዝኾነ ናይ ሓይሊ ለውጢ ከዓኒ እዚኣቶም ከዓ ነቶም ካልኦት ፀልዮም መንእሰይ ንመንእሰይ እዩ ዝልውጥ። That's why እዩ ብዙሕ ግዜ ነዚ ዓብዪ ወለዶ ነዚ ናይ ገድሊ ጀነሬሽን ክሰምዑና ዘይክእሉ ዘለዉ፣ ብፍላይ እዞም ኣብ ደገ ዘለና ማለት እዩ። እቲ መንእሰይ ንመንእሰይ እዩ ብዙሕ ግዜ ዘስምዕ። ስለዚ ዋላ ብውድባት ደረጃ ኣነ ሕጂ ኣይረኣየንን እዩ ብዙሕ መንእሰያት ኣብ ውሽጦም ኣሕቂፎምሲ ኣብቲ ስንጠርሓ ከም ዝመፁ ክገብሩ ናይ ምግባር ተኽእሎኹም ኣይረኣየንን። ስለዚ ዜርና ዜርና ክንግምግም እንድሕር ኮይንና ኣብቲ ዝገብርዎ ዘለዉ ዓቕሞም ይገብሩ ኣለዉ። እዚ ኩሉ ይድግፍ፣ ይሰማማዕ ምሳኹም እዞም ኣቐዲምኩም ቅድመይ ትዛረቡ ዝፀናሕኩም። ኣብቲ ብቕዓት ነዚ ሕጂ ዘሎ ቃልስና ጠርኒፍካ ናይ ምምራሕ ግን ኣይረኣየንን ኣሎ እቲ ብቕዓት እየ ዝብል ዘለኹ። ስለዚ ብኩሉ መንገዱ ንዓኣቶም ንምቅላል ኢልና ወይ ንገለ ኢልና ንዛረቦ ዘለና ዘይኮነ፣ ብግቡእ ግን ከዓ ክግምገም ኣለዎ። ምክንያቱ እንድሕር እቲ ተራ ህዝቢ ፋሕፋሕ እንዳበለ ከይዱ ወይ ከዓ በተሓሳስባ ቁሩብ ካብቲ መራሒኡ እንዳሓየለ ከይዱ እቲ ዝመርሕ ዘሎ ከቋርፅ ኣለዎ። እቲ ናይ ምምራሕ ክስታይ ከረክብ ክኽእል ኣለዎ። ከምዚ ጎረባብትና ንሪኦ ዘለና ነገራት እንተ ደኣ ክትቆፃፀሮም ዘይክኢልካ፣ ነገራት እንተ ደኣ ዘይትሰርሓሎም ሃሊኻ እቲ ክስታይካ ሰብር ናይ ቃልሲ ሕቶ እዩ። ክቃለሱ ይኽእሉ እዮም፣ ግን ክተፍሪ ከዓ ናይ ምኽኣል ተኽእሎ ከዓ ክህሉ ኣለዎ። ዋላ ጥሮታ ወፂኻ ይትቃለስ ዝብለካ ሰብ የለን። ጥሮታ ወፂኻ እውን ክትቃለስ ትኽእል እንዲኻ። ኣብቲ ኦርጋናይዜሽን ኣብቲ ስትራክቸር ገለ ግን ኣነ ናይ ዲሞክራሲያዊ ኣሰራርሓ እዩ እዚ ዝብሎ ብዙሕ ኣይርእን። እንታይ ኢና ክንገብር ንኽእል ንዝመፅእ ከዓ ኣንተይ ሓደ ሓውና ሕጂ ፖለቲሻን እንታይ የድልዩናን ዝብል ነይሩ። ብዙሕ ኣይሰማምዕን። ምክንያቱ ሓያላት ፖለቲሻንስ የድልዩና። ሓያላት ፖለቲሻንስ እዮም ንዝኾነት ሃገር ንህዝቢ ፅቡቅ ኦርጋናይዝ ኣግቢሮም ኣንቀሳቂሶም ክስታይ ክገብሩ ዝኽእሉ። ስለዚ ካብኡ ክንወፅእ ኣይንኽእል ኢና። ግን እዞም ሓያላት ፖለቲሻንስ ብኸመይ ኢና ክንፈጥሮም ንኽእል? እዚ ብዙሕ ስምዒታት፣ እዚ ዝበዝሐ ናይ ገድላዊ ዓይነት ኣከያይዳ ዝመስል ኣነ ብወገነይ ብናተይ ርእይቶ ማለት እዩ ክተርፍ ኣለዎ። ምክንያቱ ይእኪሉ እዩ ግዜ እዩ። ኣብ ግዜ ሪቮሉሽን ነቲ ናይ ናፅነት ዝነበረ ናይ ምግዛእ ኢትዮጵያ ምድምሳስ ዝነበረ ሕቶ መሊሱ ይእኪሉ እዩ። ሕጂ እዚ ንሓርነት ከመይ ገይሩ ይቃለስ፣ ንሓርነት ዝቃለስ ህዝቢ ከመይ ጌርካ ትጥርንፍ ዝብል ሓድሽን እዋናውን ዝኾነ ኣሰራርሓ ክተኣታትው ጥራይ ክፍትዎ። ኩላህና ከዓኒ ዘዝከኣለና ዘዝመስለና ከዓ በቢዘለናዮ ከዓኒ ፃዕርታትና ደገፋትና ንቅፅል። እንታይ ገብር ነፍሰይ ኣውፅኤ ንከይዛረብ ምእንታን። የቐኒለይ ዝመስል ነይሩ ናተይ ገምጋም ማለት እዩ። ስለዚ ክምንጭኡ ፅቡቅ ብጣዕሚ ኩሎም እቶም መራሕቲ ውድባት ኣለና ዝብሉ ምክንያቱ ኣለዉ ድዮም ተብለካ ኢኹም ማለት ንበሃሃል ኢና ኖ ከምዚ ኢሎም ክመፁ ንሕና ክንሓቶም ንሶም ክምልሱልና። I think ካብ ከምዚ ንሕና ክንሕይል ንኽእል ኢና ከም ህዝቢ። ብዙሓት ሓያላት መራሒ ከዓ ክወፁ ይኽእሉ ኮይኑ ይስምዓኒ። ስለዚ እዚ ግን እቲ ንውድብካ ምክልኻል ጥራይ ክተርፍ ኣለዎ። ዝበዝሕ ግዜ ብናይ ቃልሲ ንሕና ተመክሮ ክንሪኦ ከለና ይመፅእ ዝበዝሕ ሰብ ንውድቡ ይከላኸል። እቲ ናይ ውድብ ሎያሊቲ ፅቡቅ እንዲ ግን ንዓና ዘድልየና ዘሎ ሕጂ ህዝባዊ ንህዝቢ ማእከል ዝገበረ ቪዥን ዘለዎ ሰብ ወይ ንህዝቢ ማእከል ዝገበረ ቪዥን ዘለዎ ኦርጋናይዜሽን እዩ ዘድልየና ዘሎ ዝብል ርእይቶ እዩ ዘለኒ። የቐኒለይ። ታንክስ ታንክስ ባይ ማይ ተመናይ። Well said, sister. Okay, ዓወት ዌልካም። ዓወት ሆፕፉሊ ድብል ዶ ትርኢ ኣለኻ? የለን ወሪአ ኣለኹ ግን የለን። ሓንቲ ወይ ክንደይ ሓጊዝ ፀዊዖሞ ኣይ ኢዱ እሞ ኦኬ ነውርዶ እሞ ኣውሪድና ኣለና። ካብ ላዕሊ ገዲፎ ወላ ሓንቲ እንተመፅእ ተመፂኡ ከዓ ነቦታ ማይክሮፎን ፀገም። ኖ ኖ ኖ ኖ ኣነስ ፍሮግ መርሓባ ኣነስ ርእየየ ኢለ ካብ ዓንተ ጠፊኡ ነይሩ ፍሮግ ካብዛ ገዛ መፂኡ ከዓ ሕጂ። እንኳዕ ደሓን መጻኻ ፍሮግ። እሞ እቲ ዓንቲ መንኻ፣ እቲ መንኻ ዝበልካና ካብታ ሳይካ ከየውፃእካ እምበሪ። እቶ 27 ዓመት ክንዲ ዝገርኩም እንታይ ገርኩም ዝበለ ኣነ ካብ ኢድሪስ ባጎ ጆኮሪ። ኣነ ካብ ኢድሪስ ባጎ እየ ሰሚዐያ። ጆኬር እኳ ኣይሰምዖን እየ። ጆኬር ክዛረብ ከሎ ዓፅዋ እያ። ምክንያቱ እሱ ኣነ ክሰምዖ ከማን የድሊ ሓቂ ትሕሽ። ሶሪ ተሓዘ። ጎ ንወወ ኣነ ስቕ ኢሉ እዩ። ጆከር ዳ ይሰምዖ እየ። ንዑ ክዛረብ ከሎ ሚት እየ ዝገብራ እታ ማይክሮፎን ናተይ። እዚኣ ፅብቕቲ ይሕሸካ። ጆከር ጆከር እዩ። ንሓፂር ግዜ ዳ ኤርኤ ነቲ ናይ ሓባር ቃልሲ ዝድግፍ ነይሩ እምበሪ ኣብ ገለ እዋናት ተቐይሩ ነቲ ተቃውሞ ደንበ በጀካ ኣብ ምውቃዕ ነቶም ውድባት ገለመለ ሓንቲ መዓልቲ ክሳብ ክገብር ርኤ ኣይፈልጥን። ናይ ተቃዋማይ ተቃዋማይ ኮይኑ ብፍላይ ኣብታ ንሩም ናቱ ብነርስ ካብኡ ምስ ገደፍክዎ በቃ ምስማዕ ምስ ገደፍክዎ ገዲፈ በቃ። ዝኾነ ኮይኑ ሕጂ ኣይድልየንን ንሱ ክዛረብ ይትረፈኒ። ዝኾነ ኮይኑ ዶክተር ወፂ እምበር ኣነ ሕጂ ምስኡ ሓንቲ ንእሽተይ ክስታይ ነይራትኒ። ምናልባት ንኣነ ከም ዓወተ ከም ፍታሕ ዝብላ እንታይ እዩ? መጀመርያ ይብል ኣነ ንኩላና ክረዳድአና ዝኽእል ብፍላይ እቶም ደለይቲ ፍትሒ ክረዳድአና ዝኽእል ቋንቋ ክነማዕብል ኣለና ዝብል ዕግበት ኣለኒ። እዚ እቲ ንኩላና ክረዳድአና ክእል እዩ ዝብሎ ቋንቋ እንታይ እዩ? ብቀዳምነት ንኣብነት ምሳሌ ንገምግም ንእቶ ማለት ካብ ነዊሕ ግዜ ተሒዝና ሰላማዊ ኣግባብ ቃልሲ፣ ዕጥቃዊ ኣግባብ ቃልሲ ዝብል ነቲ ተቃውሞ ደንበ በታቲንዎ እምበር ንክልቲኡ ብሎክ እዚ ኣየዕበዮን። ነቲ ዕጥቃዊ ቃልሲ ዝብል ኣየዕበዮን፣ ነቲ ሰላማዊ ኣግባብ ቃልሲ ዝብል ኣየዕበዮን። በንጻሩ እኳ ደኣ ኩሉ እዩ ተዳኺሙ። ሓደ እቲ ሰላማዊ ኣግባብ ቃልሲ ዝብል ነቲ ዕጥቃዊ ኣግባብ ቃልሲ ዝብል ካብ ነዊሕ ግዜ ይወቅዖ ነይሩ። ግን እሱ ከም መጨረሽታ እንታይ ኣፍርዩ? እቲ ዕጥቃዊ ኣግባብ ቃልሲ ዝብል ከ ኣበየናይ ደረጃ በፂሑ ኣሎ? ብክልቲኡ ውፅኢት ተሪእናዮ እውን ዘዕግብ ውፅኢታት ኣይኮነን። እዚ ሕጂ ምሸት ሙሉእ ምሸት ክዛረበና ዘምሰየ እውን ኣብ ኢትዮጵያ ኣቲኻ ምቅላስ ዝብል ካብ ነዊሕ ግዜ ካብ በዓል መስፍን ሓጎስ ክመፅእ ከሎ መጀመርያ ትሒዙ ዝነበረ ጭርሖን ዘረባን ኣረዳድኣን እዩ ነይሩ። እሱ ስለ ዝበሉ እንታይ ከሲቦም? እቲኦም ኣብ ኢትዮጵያ ስለ ዝኣተዉ ኸ እንታይ ረቢሖም? ክልቲኡ ኣነ ናተይ ሚዛን ዋላ ሓንቲ እኳ ደኣ ክዳኸም እምበር ክራባሕ ኣይረኣኽዎን። ስለዚ ሕጂ እዚ ኩሉ ኣብ ግምታት ኣእቲኻ እዚኦም ቋንቋታት እዚኦም ተጠቒምና እዚኦም ከምዚ ዝኣመሰለ ኣብ ነንሕድካ ምብልላዕ ኣብ ተቃውሞ ደንበ ኣካይድና ዝመፀ ውፅኢት ኣንለካ ዝቐትልን ናይ ምቅላስ ሸውሃትካ ዝሰብርን እንተዘይኮይኑ ናይ ምቅላስ ሸውሃትካ ዘዕቢ ኣይተራእየን። ባጋ ካብ ዝተበጊሰ ኣነ ሕጂ እንታይ ይብል መጠን ቋንቋና ንዕሪ፣ ቋንቋና ነመሓይሽ። ሕጂ ንኣብነት እንታይ ሓፍትና ማይተመናይ ብዛዕባ ናይ መንእሰያት ትዛረብ ነይራ፣ ብዛዕባ ናይቶም ናይ ቀደም ተቃለስቲ ትዛረብ ነይራ። ኣነ ሓቂ ትሕሽ ከም ዓወተ መጠን እኳ ደኣ ገለገለ ውድባት እፈልጥ፣ በዓል PDP ይኹን ኣብ በዓል ግንባር ሃገራዊ ድሕነት ይኹን ኣብ በዓል መስፍን ሓጎስ ይኹን ኣብ በዓል ናይ ድሓኖም ይኹን ይፈልጥ፣ ኣብ ብዙሓት ውድባት መንእሰያት ከይተረፉ እትዮም እዮም። ወላ እውን ስጋዕ መሪሕነት ደምፅዎም እውን ኣለዉ። ንኣብነት ምሳሌ ሕጂ ሓደ ናይ መስፍን ሓጎስ ዝፈልጥ ኣብ ገለ እዋናት ኣብ ፍራንክፈርት ኮይኑ ኣብቲ ዝለዓለ ጥርዚ ዝበፅሐ ሰብ ነይሩ እዩ። ኣብ መጨረሻ ግን ሕጂ ግን ናብ ኤርትራ ይኣትዩ። ካልኣይ እንታይ እዩ ክቡራት ኣሕዋትን ኣሓትን፣ ኣነ ንዓይ ከምዚ ዝርእዮ መንእሰያት ካብ ፅርግያ ፀዊዕካ ኣይኮንካን ቦታ ትህቦም ክመርሑን ወይ ከዓ ውድባት ክኣልዩ። መንእሰያት ከምቲ ኩሉ ብዓለም ንሪኦ ዘለና ኢና። ሕጂ እዚ ኣብይ ክትጠቕሶ ፀኒሓ ኖ፣ ኣብይ እኮ ኣብቲ ቃልሲ ስለ ዝነበረ እዩ ብቕዓቱ ተራእዩ ካብ ግዜ ናብ ግዜ ፖዚሽን እናተዋህቦ ድሓር ኣብዚ መጨረሻ ደረጃ ዝበፅሐ። በዓል ኦባማ እውን ከሎ ከም ኣብነት፣ ኦባማ እውን ወዲ መፅእ ከሎ ኣብ ስልጣን ወዲ 47 ዓመት እዩ ነይሩ። ልዕል ኣቢሎም ካብ ፅርግያ ኣምፅኦም ኣይኮኑን። እዚ መሪሕነት ኣብ ኣሜሪካ ዘሎ ክቕየር ስለ ዘሎ ኩሎም ኣርክቶት ስለ ዝኾኑስ በቃ መንእሰያት ክኣትውሉ ኣለዎ ኢሎም ኣትዮም። እንታይ ደኣ ኣብተን ዘለዋ ሰልፍታት ኣትዩ ብቕዓቱ ናይ ዘረባ ኣርእዩ፣ ብቕዓቱ ናይ ምምራሕ ብስጋዕ ናይ ሴናት ኮንካ ምምፃእ ደረጃ ኣማዕቢሉ፣ እዚ ምዕባለታት እዚ ምስ ረኣዩ ኣብ መጨረሻ ከዓኒ ኣብ ናይ ሃገር ናይ ምምራሕ ውድድር ከም ዝኣቱ ከዓ እቲ ሰልፊ ባዕሉ ኣፍቂድሉ ማለት እዩ። ኣብ ካልኦት ሃገራት ንሪኦም ዘለና ዋላ ኣብ ሓደ ንዓይ ዝሪኦ ሓድሽ ፌኖሜን ዝሪኦ ዘለኹ ኣብ ፈረንሳይ ጥራይ እዩ። እዚ ፈረንሳይ እዚ ማርኮ ሓደ ፌኖሜን ኣብ ዝኾነ ይኹን ሰልፊ ዘይነበረ ብህዝቢ ተመሪፁ ብስልጣን ዝመፀ ንመጀመርያ ግዜ ዝርኢ ዘለኹ ሰብ እዚ ጥራይ እዩ። ካብኡ ተረፈ ግን ንኣብነት ኣብ ጀርመን ከታተሎም ኣለኹ። ፈልጥ ምሳሌ ሕጂ ሓንቲ ቆልዓ ጓል 18 ዓመት ሓደ ግዜ ስጋዕ ናይ ፓርላሜንት ኣባል ኮይና ናይዞም ሓምላይ ዝበሃሉ ሰልፊ እያ ናይ ፓርላሜንት ኣባል ኮይና ስጋዕ ፓርላሜንት መፀት ኣላ። እዛ ሰብ እዚኣ ግን እቲኦም ሓምላይ ካብ መንገዲ ይኮኑን ኣርዮማ። እሳ ኣብቲ ሓምላይ ዝበሃል ሰልፊ ኣትያ ኣብኡ ኮይና ብቕዓታ ርእያ ዋላ እቲ ዕድመኣ ይንኣስ እምበር ብፍላይ ኣብቲ ናይ ዘረባ ብቕዓታን ናይ ሓሳባት ናይ ምቕራብ ብቕዓታን ነቲ ዘቕረቦ ሓሳባት ኣርጉሜንት እናቕረብካ ናይ ምዕጋብ ንሰባት ብቕዓታን እቶም ኣብቲ ከባቢ ትቕመጠሎም ነበረት ከይተርፉ ህዝቢ ብዘይገድስ ዕድመኦም ክንደይ እዮም እዛ ቆልዓ እዚኣ ትበቂዓ ትውክለና ኢሎም እቲ ህዝቢ መሪፅዋ ስጋዕ ኣባል ናይ ፓርላሜንት ኮይና እውን ትሰርሕ ነይራ ማለት እዩ። ስለዚ እንታይ እዩ እቲ መንእሰይ ከም መንእሰይ መጠን መንእሰይ ክመርሑ ኣለዎም ዶ መንእሰያት ክኣትውሎም ዶ ዝብል ዘረባ ንዓይ ሓደ ሓደ ግዜ ማለት ቁሩብ ኮይኑ ይስምዓኒ። ማለት ርእይቶ እዩ፣ ከም ርእይቶ መጠን ተኽብረሉ ንሓደ ሰብ ከምኡ ኢሉ ክዛረብ ከሎ ግን ነቶም መንእሰያት ብዕድመ ኣይኮነን ሓደ ሰብ መንእሰይ ስለ ዝኾነ ኣብ ስልጣን ተምፅኦ ወይ ከዓ ኣብ ክሳይ ተምፅኦ እንታይ ደኣ መጀመርያ ብቕዓት እዩ። ብቕዓት ክህልዎ ኣለዎ ክመርሕን ክምራሕን። መጀመርያ ከምቲ ብቐዳማይ ኣብ ዝብሎ ዝነበርኩ ሓደ ሰብ ክመርሕ ጥራይ ዘይኮነስ ክምራሕ እውን ብቕዓት እንተ ደኣ ሃልይዎ ኮይኑ ክመርሕ ከዓ ብቕዓት ኣለዎ ዝብል ዘረባ ኣምፅአ ነይረ ዝሓለፈ እዋናት። ሕጂ ከምዚኦም ዝኣመሰሉ መንእሰያት መጀመርያ ክምኮሩ ኣለዎም ኣብቲ ዘሎ ሰልፍታት ድዩ ምንቅስቃሳት ድዩ። ምሳሌ ሕጂ ሲ ናይ ሳውዝ ኣፍሪካ መንእሰያት እዮም ነይሮም። ስለምንታይ ዘይኣተዎም ናብዞም መንእሰያት እዚኦም ካልኦት መንእሰያት ኣትዮም ነዚ ምንቅስቃስ እዚ ከዕብይዎ ዘይፈተኑ? ስለዚ ናይ መንእሰያት ምንቅስቃስ ከም ናይ ሳውዝ ኣፍሪካ እውን ነይሩ። ግን ነዚ ኣብ ክንዲ ዝዓቢ ከምዚ ዓንቶ ሓውና ዶክተር ዝገልፆ ዝነበረ ከምቲ ዝድለዮ ዝነበረ ካህርም ኣብ ከምቲ ዝደለዮ ዝነበረ ክዓብን ኣድማዒ ዝኾነ ባይታ ኣብቲ ተቃውሞ ደንበ ክፃወትን ኣይተኻእለን፣ ኣይገብረን። መጀመርያ ልክዕ ኣርእዩ፣ መጀመርያ ልክዕ ስጋዕ ሽም ከማን ተፀዊዑ፣ ኣብ መጀመርያ ናይ ተስፋ ከማን ኮይኑ ነይሩ። ግን ንሕና ኤርትራውያን ከም ኤርትራውያን መጠን ሞራሊ ይኹን ፖለቲካሊ ይኹን ከምኡውን ፋይናንሻሊ ነዚ ምንቅስቃስ ናይ መንእሰያት እዚ ኣይተባብዕናዮን። ጥራይና መንእሰያት ምንቅስቃስ ክሕወስዎ ኣለዎም ንብል እምበሪ ነዚ ምንቅስቃስ እዚ እቶም መንእሰያት ተሓዊሶሞም ከማን ክነተባብዖም ኣይከኣልናን። ንኣብነት ንዓይ እዞም ናይ ሳውዝ ኣፍሪካ ሓደ ዓብዪ ኣብነት እዮም። ከም መንእሰያት እቲ ምንቅስቃስ ክኣትዎ ከለዉ ሲ ከም መንእሰያት እዮም ኣትዮሞ። እኳ ደኣ ትካል ተኺሎም እዮም ኣትዮሞ ነቲ ተቃውሞ ደንበ። ኢልካ ብውልቀ ዘይኮኑ ኣትዮሞ ትካል ተኺሎም ምንቅስቃስ ተኺሎም ከምቲ ዓንቶ ዝብለና ነበረ ብውልቀ ሰብ ዝፅዋዕ ዘይኮነስ ብሽምቲ ኦርጋናይዜሽን ምንቅስቃስ ተኺሎም እዮም ነቲ ቃልሲ ጀሚሮሞ። ግን እቲ ካሊእ ዝተረፈ መንእሰይ ቧ እንቋዕ ደሓን ዝኣምሰለ ናይ መንእሰያት ምንቅስቃስ ወፀ ኢሉ እምበር ወፀ እምበር ንሕና ንቃለስ ኢሉ ክቃለስ ኣይተረኣየን። እንታይ ደኣ ናቱ ናይ ካሊእ ጉጅለ ናይ ምንቅስቃሳት ናይ መንእሰያት ክኸፍት እዩ ተራእዩ። እንደገና ካሊእ ምንቅስቃሳት ሓድሽ ናይ መንእሰያት ከዓ እንደገና ከዓ ስለዚ እቲ ኣባና ዝኸይድ ዘሎ ሓደ ከምዚ ስቕ ኢልካ ንባዕሉ ኣብ ነንሕድካ ዘተዓናቕፍን ዘዳኽምን ምውድዳብ እዩ ዝካየድ ዘሎ እምበሪ እቲ መንእሰይ እውን ከይቃለስ ዝዓገቶ ሰብ የለን። መፂኡ እውን ከም ዕግበት ክቃለስ ተጀሚሩ እቲ መንእሰይ ሓደ ኮይኑ ብሓደ ድምፅን ሓደ ቋንቋን ኣማዕቢሉ ክቃለስ እውን ኣይረኣናዮን። ንኣብነት ምሳሌ ኣብዚ እዋን እዚ ክልተ ሰለስተ እስካብ ኣርባዕተ ዝኾኑ ናይ ህዝባዊ ናይ መንእሰያት ምንቅስቃሳት ኣለዉ። ሓደ እዚ ናይ ቦሎኛ ሳሜ ዝፍለጥ እዩ። ሕጂ ኣሎ ድዩ የለን ድዩ ንፈልጦ ነገራት ዋላ ሓደ። ሓደ እዚ ናይ ዓርቢ ሓርነት ዝበሃል ምንቅስቃስ ግሎባል ሶሊዳሪቲ ዝብል ነይሩ። ሓደ እዚ ናይዞም ምንቅስቃስ መንእሰይ ንድሕነት ሃገር ዝብል ኣሎ። እሱ እውን ኣብ ክልተ ድዩ ተገሚዑ ዘሎ ዋላ ከም ቀደሙ እዩ ዘሎ ንፈልጦ ነገራት ዝፈልጦ ነገራት የብለይን፣ ግን ብዙሕ ኣብ ብዙሕ ጭቕጭቓትን ብዙሕ ባእስን ኣሎ። ሕጂ ነዚ ከማን እቶም ዘለዉ ካልኦት ዝተረፉ መንእሰይ ነዚ ምንቅስቃስ ናይ መንእሰይ ከማን ከተዓብዎን ከዕብይዎን ኣይተረኣዩን። ነቲ ናይ ቦሎኛ ሳሜት ብመንእሰያት ዝተበገሰ ከምኡ እውን ሓደ ንምሳሌ ሕጂ ምንቅስቃስ ኣሎ ኣብዚ ጀርመን ኣነ ዝፈልጦ ኣብ ዓለም እውን እግሪ ኣለዎ ኣይፈለጥኩን ኣለኹ ፅቡቅ ገይረ ኣይሓተትክዎምን። ዩናይትድ ፎር ኤርትራ ዝብል ምንቅስቃስ ናይ መንእሰያት እውን ነዚ እውን ክተባብዓን ክዕብን ኣይተረኣየን። ስለዚ ሲ ማለት I don't know፣ ንዓይ ኣይርድኣንን እዩ ኩሉ ግዜ እቲ እዚ መንእሰይ፣ እዚ መንእሰይ፣ እዚ መንእሰይ ናልካ ምዝራብ። ምክንያቱ ንዓይ ሓደ ቃልሲ ናይ ጠቕላላ ናይቲ ሕብረተሰብ እዩ። እቲ ቃልሲ ክካየድ ከሎ ከዓ ጠቕላላ ኩሉ ነቲ ወዲ ዝምልከት ጉዳይ ደኣ እምበር ንመንእሰይን ዕድመ ማለት ፖለቲካ ብዕድመ ዝምዘን ጉዳይ ኣይኮነን። ልክዕ እዩ፣ መንእሰይ ሓደ ካብቲ ኣፍራይ ዝኾነ ኣካል ናይቲ ሕብረተሰብ እዩ። ብቁፅሪ እውን እንተኾነ ብፍላይ ኣብ ስሉስ ዓለም እቲ መንእሰይ ይበዝሕ ካብቲ እቲ ዕድመ ዝደፍአ። ምክንያቱ ኣብ ሓደ ገዛ እንድሕር ሓሙሽተ ቆልዑት፣ ኣብ ሓደ ገዛ እንድሕር ሽዱሽተ ቆልዑት ዝውለዱ ኮይኖም ልክዕ ካብቶም ኣቦና ኣደን እቶም ዝወለዶም ቆልዑት በዝሑ ብቁፅሪ። ስለዚ መጨረሻ ኣብቲ ሕብረተሰብ ክትሪኦ ከለካ ብመጠኑ ብሚዛኑ መንእሰይ ካብቲ ዕድመ ዝደፍአ ከም ዝበዝሕ ኣብ ዳርጋ ሙሉእ ስሉስ ዓለም ዘርኢ ስእልታት ንሪኦ ዘለና ስእሊ ሓቅታት እዩ። እቲ ሕቶ ግን እንታይ እዩ? እቲ መንእሰይ ስለ ዝኾነስ ኩሉ ይገብር እዩ ማለት ኣይስምዕን እዩ። መንእሰይ ስለ ዝኾነ ብዕድምኡ ሕቶ እቲ ናይ ምምራሕን ዘይምምራሕን ናይ ክስታያት ናይ ዕድመ ጉዳያት ኣይኮነን። እቲ ምምራሕን ዘይምምራሕን ኩሉ ግዜ ናይ ብቕዓት ጉዳይ እዩ። ካልኣይ ከዓኒ ናይ ክትቃለስ ብዛዕባ እቲ ጉዳይ ሃገር ናይ ምድላይ እዩ። እምበር እቶም ክቃለሱ ዝደልዩ መንእሰያት ኮ ንሪኦም ኣለና። ንኣብነት ምሳሌ ኣነ ዝከረኒ ሓደ ግዜ ኣብ ሓደ ናይ ግንባር ሃገራዊ ሕነት ስጋዕ ኣብቲ ላዕሊ ጥርዚ ዘምፅዎ መንእሰይ ነይሩ እዩ። ግን ኣብ ኣዲስ ኣበባ ኮይኑ ኣብ ክስታት ኣትዩ ምስቶም ኣብኡ ዘለዉ መሪሕነት ስጋዕ መጨረሽታ ኣትዩ ነቲ ብዛዕባኦም ብዙሕ ተዛሪቡ ኣብ መጨረሻ ሕጂ ብስደት ኣብ መንሽሙ ከም ዝነብር ዘሎ ኢና ንፈልጥ ማለት እዩ። ሕጂ ሕሉፍ ሓሊፉ ከማን ካብ ኩሉ ወፂኡ ስጋዕ ኣብቲ ናይ ኣንድነታውያን ኣረዳድኣ ከይተርፈ ዝኣተወ ሰብ እዩ ንሱ። እዚ ዮሴፍ ገብረሂወት ድዩ ዋላ ገለ ዝበሃል ኣነ ሕጂ I don't know ብዘይዱ ኣትክዎ ይደልን እየ ግን ከምኡታት እየ ዝሰምዓሉ እቲ ዘረብኡ እዚ ሳይ ግን ዓወት ሕጂ ካብ ተመክሮኻ እንታይ እቲ ቀንዲ ፀገም ኢልካ ትኣምን ኣብዚ ብሕልፊ እዚ ናይ ሳውዝ ኣፍሪቃ ዝጠቐስካዮ ሲ it was you know ኣነስ ከም ካልእ እየ ዝፅበዮም ነይረ ኣብ ካልእ ኣብ ቅያ ክበፅሑ ናይ ብሓቂ there was the force of እንታይ እሞ ክብለኩም ቢት እዮም ነይሮም ናይ ብሓቂ ናይ ሳውዝ ኣፍሪቃ። ግን እዚ ኩሉ ሕጂ መንእሰያት ትጠቕሶ ነበርካ ብዙሓት ኣለዎም። መንእሰያት ተበገሱን ተላዓሉን በብወገን ከምዘን ካልኦት ውድባት ዘለዋ እኳ እዮም ኮይኖም ዋላ ኩናቶም መንእሰያት ዘለዉ። ኦኬ፣ እቶም ካልኦት ውድባት ብሓንሳእ ክመፁ ኣይከኣለን፣ እቶም መንእሰያት ድማ ብሓንሳእ ክመፁ ይከኣሉን። ግን እቶም ናይ ቀንዲ ሳውዝ ኣፍሪቃ ስታይ ዘበሎም ኣነ ብኣቶም እየ ቀንዲ ስታይ ይገብር ነይረ። ተስፋ ዘለዎም ይበሃል ነይሩ። ኣብቲ እዋናት ናይ ብሓቂ ኣሪኦም ከዮም እኮ ኣብ ስርሖም እውን እኮ ምስቲ ስርዓት ነይሮም ናይ ተመክሮ ዝነበሮም ዝነበረ ፍልልያት ርኢኻ ኣነ ንኣብነት ምሳሌ ሕጂ ኣብቲ ናቶም ኣብቲ እዋናት ክጅምሩ ከለዉ ኣነ ምስኦም ፅቡቅ ነይረ። ዓንተ ከማን ጠቕሰሉ ነይረ ዶክተር ወዲ ቢዘን ብሎ ነይረ። ምክንያቱ ምስኦም ኣብቲ እዋናት ዳይሬክት ርክብ ስለ ዝነበረና ኣነ እውን ብወገነይ ድከት ምክንያቱ ብዙሕ ግዜ ንዕድሞም ነርና ኢና ኣብቲ ናህና ሩም። ሕጂ እንታይ ናይ ብሓቂ በቲ ንሳቶም ዝገብርዎ ዝነበሩ ኢኒሽቲቭ ዋላ እቲ ኣብቲ ውሽጢ ሃገር ሳውዝ ኣፍሪካ ዝገብርዎ ዝነበሩ ሰላማዊ ሰልፊ ኣንፃር እቲ ስርዓት ኣብቲ ክሳያት እናኸዱን ብዙሕ ክታስ ብዙሕ ነገር ዋላ ፅሑፋት እውን ዘውፅዎ ዝነበሩ ናይ ብሓቂ ፅቡቅ ክሳይ ሕጂ እንታይ እቲ ቀንዲ ዓንቶ ሕቶም ዘቕረበኒ ዋላ እቲ ዶክተር ከሎ ከይዱ ደኣ ወፂኡ ደኣ እምበር ዘመን ከሎ ብዘይ እንታይ ኢለ ሕቶ ቅሪበ ማለት እዩ። ንስኻትኩም ሲ ብዛዕባ እታ ንኢትዮጵያ ኣቲኻ 27 ዓመት ጌርካ እንታይ ጌርካ ትብል ሕቶ ትቕርብ ነይራ እንድያ። ሕጂ ነቶም ንኢትዮጵያ ንኸይትኣቱ ዝቃወሙን ዘይድግፉን ዝነበሩ ኸ ስለ ዘይደገፉ ንዓኣቶም ከ እንታይ ሓጊዝኩሞም ዝብል ሕቶ ከዓ ኣቕሪበሎ ማለት እዩ። ነቶም ከምኡ ዝበሉ ኣብ ደገ ማለት ነቲ ኢትዮጵያ ኣቲኻ ምቅላስ ጌጋ እዩ ኢሉ ሓሳብ ዘቕርብ ዝነበረ ከ ንዕኡ እንታይ ገይርሙሉ ዝብል ሕቶ ኣቕሪበሎም ነቶም ኮይኖም ዝተዛረቡ ማለት እዩ። ሕጂ እንታይ ኮይኑ መስለካ ኩላ እቲ ኣበሃህላና እቲ ፀገምና እንታይ የእትወና ኣሎ ኩላህና ኣብ ሓደ ዳይላማ እዩ። ብጀካ ኣብ ነንሕድና ምቅዋም እንተዘይኮይኑ ኣብ ነንሕድና ከተዓርቀና ዝኽእል መንገድታት ሃሰውሰው ኣይበልናን። ብጀካ ኣብ ነንሕድና ምክሳስ እንተዘይኮይኑ ሕጂ ምሳሌ ዝከረካ እንተኮይኑ እዚ ናይ ቦሎኛ ሳሚት ክግበር ከሎ ኣብ መንጎ እቲ ናይ ቦሎኛ ሳሚት ዝገብሮ ዝነበሩ መንእሰያት ምንቅስቃስ መንእሰይ ንዴሞክራሲያዊ ለውጢ ዝብሉን ኣብ መንጎ እቶም መንእሰያት ምንቅስቃስ መንእሰይ ንድሕነት ሃገር ዝብሉን ሓውን ሓሰርን ተኣኻቲዎም ነይሩ። ኣብ ክንዲ ዋ እንኳዕ ደኣ እዚ መንእሰይ ኣብቲ ቃልሲ ተበራበረ እምበር ሕጂ እስከ ዘረዳድኣና መገዲ ንርከብ ኢሎም ኣብ ክንዲ መገዲ ዝረኽቡ እሳቶም እውን ከምቲ እቶም ዓበይቲ ዝገብርዎ ኣብ ነንሕዶም ይባልዑ እዮም ነይሮም ደኣ እምበር ኣብ ነንሕዶም ክተዓረቑ እውን ኣይተራእየን ማለት እዩ። ሕጂ እቲ ፀገም እንታይ እዩ? ንዓይ እንታይ እዩ ዝረኣየኒ ዘሎ? ንሕና ኣብ ነንሕድካ ናይ ምብላዕ ሞዱስ ኢና ዘለና። ንሕና ኣብ ነንሕድካ ናይ ምብላዕ፣ ነንሕድካ ናይ ምፍራስን ናይ ምድኻምን መገዲ ኢና ዘለና እምበር ነቲ ናይ ብሓቂ እቲ ቀንዲ ኮዝ ነቲ ንዓና ንኩላህና ናብ ስደት ከም ነምርሕ ዘሎ ነቲ ንዓና ናይ ቀንዲ ብምኽንያት ናይቲ ክሳይ ዘጣርዐና ዘሎ ንዕኡ ፈቲሽካ ኣብ ክንዲ ነቲ ኮዝ ጥራይ ጠሚትካ እሞ መጀመርያ ሽግር እዚ ንክፍታሕ ንሕና ከራኽበና ዝኽእል መገዲ እንታይ ኣሎ ኢልካ ንኣብነት ምሳሌ ሕጂ ናይዞም ትብሎም ነበረት ሓፍትና ዓንተ ወይ እዛ ማይተመናይ እዚኣቶም ትብል ነይራ። ኣነ ንዓምተ ምሳሌ ሕጂ እንድሕር ናይ ብሓቂ ክንዛረብ ኮይንና ኢንፋክት እዞም ናይ ቀደም ውድባት ብዙሕ ከማን ፈቲኖም እዮም። እቲ ዝሰርሕዎ ዘምፅዎ ሓደሽቲ ሞዴላት ተዓዊቶምሉ ዶ ኣይተዓወቱን ካሊእ ሕቶ እዩ። ግን ዓወት ንምንታይ ንሳቶም ሓድነት ክገብሩ ዘይከኣሉ ዓወት ግን? እወ ንሳቶም ፈቲኖም ኖ ኖ ካብዚ ዝኸፍእ ግዜስ የሎን። ካብዚ ፅንኩር ዝኸፍእ ግዜስ የሎን። ሕጂ ካብቶም መንእሰይ ካየድ ሃብና ከለና እቶም ውድባት ከ ንምንታይ ብሓበር ክመፁ ዘይከኣሉ? ንምንታይ እቲ ኩሉ ፀገሞም ሲ ዓወት ሓወይ ክበካ እቲ ኩሉ ፀገሞም ሲ ካብዚ ዘለና ዝኸፍእ ኩነታት የሎን። ኦኬ እዚ ኩሉ ፀገሞም ወጊዶም ንምንታይ ብሓደ ክሰርሑ ዘይከኣሉ? ኣብነት ክኾኑ ዘይከኣሉ ነቲ መንእሰይ? ኤኮ ሕጂ እዚኣቶም ንኣብነት ምሳሌ ኣብ ዝተፈላለየ እዋናት ዝተፈላለየ ሞዴላት ኣውፅኦም እዮም። ዝተፈላለየ ሞዴላት ናይ ሓባር ከቃልሰካ ዝኽእል ግን ነቲ ናይ ሓባር ከቃልሰካ ዝኽእል ሞዴላት ብግቡእ ከቃልስዎ ዶ እዩ? ሕጂ ንጀመር ምሳሌ ካብቲ ምሕዝነት ዝበሃል ግዜ ምሕዝነት ዝብል ጀሚሮም። ሕጂ እቲ ኣይድያ ከም ኣይድያ ፅቡቅ ኣይድያ እዩ። ብሓባር ንቃልሰሉ ንኽእል ባይታ ፅላል ንትከል ኢሎም ተኺሎም ማለት እዩ። ሕጂ እቲ ባይታ ምስ ተኸልዎ ግን ኣብቲ ኣረዳድኦኦም ኩላቶም ከምቲ ኣብዚኣ ክድግፋ እየን ሓፍትና ማይተመናይ ኣብቲ ኣረዳድኦም ኣይተቀየሩን። ሕጂ ኣብቲ ኣረዳድኦም እንታይ ማለት እዩ? ነቲ ፅላል ክገብርዎ እንከሎ ሃገርን ህዝብን ንምድሓን ኢሎም እናገበርዎ ከለዉ ከም ሓሳብ ማለት እዩ እናገበርዎ ከለዉ ክንዕወት ተኮይና ኣንፃር ስርዓት እዚ ብጀካ ናይ ሓባር ቃልሲ ተዘይኮይኑ ካሊእ መንገዲ የለን ኢሎም እናገበርዎ ከለዉ ኣብቲ ፅላል ምስ ኣተዉ ግን ኣብ ክንዲ ነቲ ፅላል ንክገብሩ ዘገደዶም ምክንያት ንዕኡ ቀዳምነት ክንዲ ዝብዎ እቲ ውድባዊ ኣረዳድኦም ቀዳምነት ስለ ዝብዎ መብዛሕትኡ ግዜ ኣብቲ ፅላል እውን ክሳብ ክንዲ ዝሰማምዑ ይጓነፁ ነይሮም ማለት እዩ። ንኣብነት ምሳሌ ሓደ ካብኡ እዚ ናይ መሪሕነት ጉዳይ መን ኣብ ስልጣን መፀ ዝከረካ እንተኮይኑ ምናልባት እቲ እዋናት ቲቢ ዋይ ዝሓወይ ኣብ ናይ ምሕዝነት ዝክር እንድሕር ኮንካ ሕጂ ንምሳሌ ስልጣን እያ ባእሻቶም ሕሩይ ኣብ ስልጣን መፂ ኢልካ ካብቲ ጉባኤ ወግ ገይሮም ድሓር ፀገም ተፈጢሩ ማለት እዩ። ድሓር ወግ ብምግባሮም ሽዑ እቲ ኤፌክት ሽዑ ዘምፅኦ እንታይ መፂኡ ማለት እዩ? እቲ ግንባር ኣብቲ እዋናት እቲ ሰውራዊት ባይቶ እንዲ ከምኡ ገይሩ ሰውራዊት ባይቶ ሽዑ ብዙሓት ኣባላቱ እቲ ምውፃእኻ ካብዚ ኣኼባ እዚ ወክ ምግባርካ ንሕና ኣይንድግፎ ኢና፣ ምክንያቱ ሽዳ እንድሕር ርጋገ ኣለኹ ክትእርመኒ ትኽእል ኢኻ። ሓቂ ግን ንሳ እያ። ሕጂ እቲ መብዛሕትኡ ኣብ ጀርመን ዝነበረ ብፍላይ ከም ኣነ ጀርመን ስለ ዘለኹ ጀርመን ዝነበረ ክሳይ እቲ ወክ ምግባር ኣይንድግፎ ኢና፣ ኣብ ናይ ሓባር ቃልሲ ኢና ንኣምን፣ ስለዚ ትምለሱ ኣብቲ ቦትኦም ምስ በሎም ኣይ ብዙሓት መሪሕነት ካብቲ ናይ ሰውራዊት ባይቶ ስለ ዘይተቐበልዎ ንሰውራዊት ባይቶ ኣብ መጨረሻ ኣብ ክልተ ከም ዝግማዕ ገይርዎ ማለት እዩ። ረእዮ ኣብቲ ካብቲ ክሳይ ምግባር ብሰንኩ ዝኣክል ሽዑ እቲ ምሕዝነት ድሕሪ ክንደይ ተወቂዑ ማለት እዩ። ኣይ ክሰርሕ ኣይከኣለን። ኣብ ገለ እዋናት ሽዑ ሓድሽ ኣይድያ መፅዩ። ሓድሽ ኣይድያ ዝመፅእ ከዓ ኪዳን ዝበሃል መፅዩ። ኣብ ኪዳን ሽዑ ዋላ በዓል መስፍን ሓጎስ እውን ድሕሪ ክንደይ ክትዓት ድሕሪ ክንደይ ክሳያት ኣባላቱ ከም ዝኾኑ ተገይሮም። ሽዑ ኣብቲ ናይ ምሕዝነት በዓል መስፍን ሓጎስ ኣይነበሩን። ኣብቲ ናይ ኪዳን ግን ዋላ በዓል መስፍን ሓጎስ እውን ኣትዮሞ ማለት እዩ። እዚ ምስ ተገብረ ከዓ ኣብ ጉዕዞ ይኸዱ ነይሮም። እዚኣ ከዓ ኤግዛክትሊ ከዓ ኣብዚኣ ከዓ እንታይ ተባኢሶም ኣብታ ስልጣን ሕጂ ኣብኡ ብምንታይ ከዓ ተባኢሶም ሽዑ ኣብታ ስልጣን ንኣብነት ምሳሌ ሓደ ግሩፖም ምስ ሰዓሩ ኣብቲ ዝያዳ ድምፂ ምስ ኣምፅኡ ነታ ዝመፀት ድምፂ ዘይተቐበልዋ ሰብ እንታይ ይብሉ ኣለዉ? ንሕና ሲ ክንመርፅ እንከለና ኣብ ስልጣን ክነምፅእ ከለና እቲ ኣብ ስልጣን ክመፅእ ዘለዎ ሰለስተ ረብዒ ድምፂ እንትምፅኡ ደኣ እምበር እታ ሲምፕል ማጆሪቲ ዝብል ኣይኮንን ዝብል ክታዕ ኣምፅኦም ማለት እዩ። ሕጂ እቲኦም ካብልዎ ኣሎ ኣብ ሕግና ከምዚ እንዲ ዝብል ተባሂሎም ኣብኡ ተኻቲዖም ብሰንኪ እዚኣ ዝኣክል እቶም ዘይተመርፁን እቶም ዝተመርፁን ብሰንኪ እዚኣ ዝኣክል ነቲ ኪዳን ኣብ A ን B ብሎክ ገሚዖሞ ማለት እዩ። ግን ኣጋጣሚ ኮይኑ ሽዑ ብኡብቲ እዋናት እቲ ዝክር ተኾንካ ቢዝዋይዝ ሓወይ መብዛሕትኡ ኣባላት ናይቲ ውድባት ዝነበረ ኩሉ በብኹርንዑ ዓገብ ስለ ዝበሎም፣ እምብልና ኣይንቕበለኩምን ኣይንሰምዓኩምን ስለ ዝበሎም፣ ነቲ ናይ ሓባር ቃልሲ ስለ ዝደገፈ፣ ከይፈተው ድሕሪ ክንደይ ሽዑ ነቲ ኪዳን ኣብ ዝነበሮ ንቡር መሊሶሞ ማለት እዩ። ግን እቲ ኪዳን ከ ብድሕሪኡ ማዕቢሉ ዶ ዓብዩ ዶ ንዝብል ሕቶ፣ ኦፍኮርስ ኣይዓበየን። ምክንያቱ ከምቲ ዝበልኩኻ እቲ ጽላል ተኺሎሞ ከብቅዑ፣ ብጀካ ናይ ሓባር ቃልሲ ካሊእ መገዲ የለን ዝብል ምክንያት ተበጊሶም ተኺሎሞ ከብቅዑ፣ ኣብቲ ውሽጢ ኪዳን፣ ኣብቲ ውሽጢ ጽላል ግን ነቲ ቀዳማይ ሕቶ ኣይኮኑን ኩሉ ግዜ ዘስርሕዎ። እንታይ ደኣኒ ኩሉ ግዜ ውድባዊ ኣረዳድኦ እዮም ዝቕድሙ። ሕጂ እቲ ውድባዊ ኣረዳድኦ ኣብኡ እንድሕር ዘይዕወት ኮይኑ፣ እቲ ጽላል ክፈርስ ይመርጹ፣ ካብቲ ጽላል ክቕጽል። እዚ እቲ ነቲ ጽላላት እውን ክደኽሞ ቢሉ። ደሓር ኣብ መጨረሽታ ኣብዚ ናይ ኪዳን ገለ እዋናት ሓሳባት ኣምጺኦም ማለት እዩ። እቲ ሓሳባት ከኣ እንታይ እዩ? እስከ እምበኣር ንኩሉ ኤርትራዊ ዘሳትፍ ሓደ ኣይድያ ነምጽእ ተባሂሉ። እዚ ኣይድያ ከኣ እንታይ እዩ? ብመገዲ ዋዕላ ጌርና ሓደ ባይቶ ንፍጠር ተባሂሉ ማለት እዩ። ኤግዛክትሊ ነዚኣ ከኣ ገይሮማ። ሕጂ ብቲ ባይቶ ምስ ኣተዉ እውን መጨረሽታ እውን እሱ እውን ደቃለሶም፣ ኣብ መጨረሽታ ዘባእሶም እውን እሱ እውን ኣብቲ ምስሕሓብ ናይ ስልጣን እዩ ነይሩ ማለት እዩ። ብዙሕ ሰብ ደጊፍዎም ነይሩ፣ ብዙሕ ሰብ ኣተባቢዕዎም ነይሩ። ወላ እኳ ገለገለ ውድባትን ሰልፍታትን እንተነጸግዎም፣ ብዙሕ ሰብ ግን ደጊፍዎም ነይሩ። ኣብ መጨረሽታ ግን ነቲ ኩሉ ዝደገፎም ሰብ፣ ኣነ ምሳሌ ሕጂ ብዚ ዘለኹ ከባቢ ውድብ የብለይን፣ ዋላ ሓንቲ ሰልፊ የብለይን። ግን ኣብቲ ዝነበርናዮ ምንቅስቃስ ዳርጋ፣ እቲ ምንቅስቃስ ዳርጋ ንኩሉ እቲ ኣባል ዝነበረ ደጊፍዎ ነይሩ። ስጋዕ ወከልትና እዋ። እዋ። እራይ፣ ኣርመኒ። እዋ። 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 እንድሕር ኢልና፣ ጎ ብበጠበጥ ኪዱ ክትብሉና ኢኹም ኢሉ ዝተዛረበ ስዩም ሓረስታይ። ካልኣይ፣ ሰውራዊ ባይቶ ሓንሳብ ክውድእ፣ ሓንሳብ ክውድእ። ሰውራዊ ባይቶ ወክኣውት ክገብሩ ከለዉ፣ ነቲ ወክኣውት መጀመርያ ከም ሓሳብ ዘንቀሎ መንግስተ ሰማያት ተዋርሶ ሓመድ ናስር። ሓመድ ናስር ኣንቂልዎ፣ ብድሕሪኡ ከዓ ስዩም ሓረስታይ ደጊፍዎ ማለት እዩ። ኣብ ውሽጢ ኣኼቦኦም፣ ኣብቲ ናይ ፈጻሚት ኣኼባ እንታይ ንግበር? ምክንያቱ ንኩለን ውድባት ኢትዮጵያ ከምዚ ትገብር ኣላ፣ ግደፉ። ንሕና ኣብዚኣ ንጽናዕ፣ ኣብዚኣ ንጽናዕ። ንሕና ካብ መንጎና ባዕልና ሓለፍትና ንምረጽ። እዚ ከም ሓደ ናይ ገድሊ እሱ ዋላ ውድብ ኣይሃልዎ እምበር፣ ምሳና ይጸንበር ደሓን ይእቶ። ኣብቲ እዋንቲ እንታይ እዩ ነይሩ? ዝኾነ ይኹን ውድብ ብጉባኤ መሪሕነታ ዝመረጸት፣ ዌብሳይት ዘለዋ፣ ፖለቲካል ፕሮግራም ዘለዋ እዩ ኣብቲ ምትእኽኻብ ዝኣቱ ነይሩ። ሕሩይ ተላባይ ርብቲ እዋንቲ ኣይነበሮን። ግን ደሓን ነእትዎ እስኪ፣ ነእትዎ፣ ኮምፕሮማይዝ ንግበር ኢሉ ድማጎት ዝነበረ ባዕሉ ስዩም ሓረስታይ እዩ። ሕጂ ወይን ነቲ ሓበሬታ ብትኽክል ነምጻዮ፣ እንድሕር ዘዘንጢልና ንወስዶ ኮይንና ሰብ ኢና፣ ብኸምኡ ኢና ካብ ኮንፊውዥን ንኣቱ ዘለና። ሕራይ። ስለዚ ምትእትታው ናይ ኢትዮጵያ እቲ ቀንዲ ከስርሕ ዘይከኣለ ምትእትታው ናይ ኢትዮጵያ እዩ። እቲ ናይ ስልጣን ሕቶም ነንሕድሕዶም ኣነ ምናልባሽ ኣይክሕዶን እየ፣ ክህሉ ይኽእል እዩ፣ ክህሉ ይኽእል እዩ። ግን መጀር ነይሩ ዶ? ኣይነበረን መጀር። ሰውራዊ ባይቶ ከዓኒ ቀንዲ ምፍልላይ ዝኾነ ከዓ ብድሕሪኡ ዝመፀ ነገር እዩ እምበር ሽዑ ኣይኮነን። ኦፍኮርስ ኣብቲ መሰረታት ከመይ ርድእዎ ነይሮም ነቲ ጉዳይ፣ ገሊኣቶም ኖ፣ ኖ፣ ንምንታይ ወክኣውት ንገብር ዝብሉ ነይሮም፣ ገሊኣቶም ከዓ ኖ፣ ፅቡቕ ኣለና ዝብሉ ነይሮም ማለት እዩ። እቲ ምፍልላይ ግን እሱ ኣይኮነን መንቀሊ፣ ካሊእ እዩ። ሓመድ ናስርን ድሕነት ማለት እዩ፣ ምስ ሰውራዊ ባይቶ ዘፍዮም ካሊእ እዩ። ሕራይ፣ ክሓተካ ዶ ኣብዚኣ? ክሓተካ ዶ? ሽዳ። ሕተተኒ። ኦኬ። እቲኣ ኣገዳሲ ሓበሬታ ትብል መንግስተ ሰማያት ተዋርሶ ስዩም ሓረስታይ ዝጸሓፋ ትዝክራ ዶ? ሽዳ ኣለኻ ዶ? ኣይዝክራን እየ፣ ኣይዝክራን እየ፣ ኣይዝክራን እየ፣ ግን ዝኾነ ኮይኑ። ስለ ዘለይካ። እሞ እንድሕር ርእሱ እንዲ ትጸገም፣ ንዓይ ኣይተሓበርካን ትብለኒ ነርካ፣ ንስኻ እውን ባዕልኻ ንገዛእ ርእስኻ እዚ ሓበሬታ ዝጎድለካ ማለት እዩ። እምበኣር ኣነ ከም ዓወተ እዛ ሓበሬታ እዚኣ ሽዕኡ ካብቲ ወክ ምስ ገበሩ ዝጸሓፋ እያ። እዛ ጽሕፍቲ እዚኣ ኣነ ምሳሌ ባዕለይ ከም ዓወተ መጠን እንድሕር ኣድላይ ኮይኑ ከማን ናብዚ ከም ዝበልካ ክእለ፣ ዋላ ሕጂ እኳ ተዘይረኸብክዋ ጽባሕ ከም ዝበልካ ክእለ፣ ሽዓኣ ነታ ጽሕፍቲ ኣነ መልሲ ዝሃብኩ ሰብ፣ ሓደ ካብቶም መልሲ ዝሃብኩ እየ። ሕጂ ዝበልካዮ ሕራይ ንበሎ ሽዳ ሓወይ፣ ዝበልካዮ ኢትዮጵያ ከምዚ ገይሮም ከሲሶማ፣ ኢትዮጵያ ኢዳ ጣልቃ ተተኣታቱ ነይራ ኢልካ ማለት እዩ። ንዓይ ዘይተረዳእኒ ሕጂ ንኣብነት ምሳሌ ኣብታ ፅሕፍቲ እንታይ እዩ ዝብል ስዩም ሓረስታይ፣ ንሕና ቅድሚ 11 መዓልቲ ነቲ ኣኼባ ናይ ምሕዝነት 11 መዓልቲ ክተርፎ ከሎ ክጅምር ኣብ ኣዲስ ኣበባ ኦልሬዲ ንፋስ ይነፍስ ነይሩ፣ ሕሩይ ክምረፅ ምዃኑ ይብል ማለት እዩ እታ ፅሕፍቲ። ብድሕሪኡ ምስተን ውድባት ብዙሕ ግዜ ክትዕ ነካይድ ነርና፣ ኢትዮጵያ ጣልቃ ኣትዉ ከም ዘለዉ ኢዶም ንዛረብ ነርና። ሕጂ ይብል ማለት እዩ እቲ ኣኼባ ጉባኤ ምስ ተጀመረ 48 ሰዓት ክተርፎ ከሎ ምስ ኩለን ውድባት ተራኺብና፣ እዚ ዝግበር ዘሎ ምምራፅ ንሕሩይ ጌጋ እዩ፣ ንዑ ተኣረሙሉ ኢልናዮም። እሳቶም ከዓኒ ንሕሩይ ክመርሓና ገዲፍና ኣለና ኢሎም ዳርጋ 90 ካብ ሚእቲ ድምፂ ሂቦሙና ይብል ማለት እዩ። ዘይነበረ እሞ ካበይ መፂኡ ክመርሕ? ኣብቲ ምትእኽኻብ እኮ ኣይነበረን። ስማዕ፣ ከንብበልካ፣ እታ ፅሕፍቲ ኣላ እኮ ምሳይ። ኣይኮነን፣ ሓንሳብ እሞ፣ ሓንሳብ። እዚ ፅሑፍ ኣነ ሕጂ ኣይፀሓፎን ክብለካ ኣይክእልን እየ። ኣብቲ ምትእኽኻብ ኣይነበረን። እቲ ምትእኽኻብ እኮ ኣብ ነፍሲ ወከፍ 6 ወርሒ ሓንቲ ውድብ እያ ትመርሖ ነይራ። ኣገባብ እኮ ነይርዎም። ኣገባብ ነይርዎም። እዚ ሰብ እዚ ንዓባ ሕጂ እሞ ነበረ ኣይነበረን። ቀንዲ መመጎቲ ናይቲ ጉዳይ ዝነበረ፣ ኖ፣ እዚ ሰብ እዚ ኣይነበረን፣ ኣብዚ ምትእኽኻብ እዚ ኣይነበረን። ይእቶ ዶ ኣይእቶ ዝብል ሕቶ ይእቶ፣ ዋላ ሓንቲ ሽግር የብልናን ክኣቱ። መቸም ጽናሕ ሕጂ ከም ውድብ እቶ፣ ዋላ ውልቀ ሰብ ይኹን እምበር ከም ውድብ እቶ ኢላ ትካታዕ ዝነበረት ሰውራ ባይቶ ባዕላ እያ። ደሓን ሕራይ ብዙሕ ኢሎም ክኾኑ ይኽእሉ እዮም ስለ ምርጫ ግን፣ እቲ ምርጫ ግን ንዓና ይገደፍ፣ ነቶም ኣባላት ይገደፍ። እንድሕር ደኣ ከም ሰብ ድምፂ ረኺቡ ጸገም የለን። ነዚ ምረፁ ኢላ ክትደፍኣና ኣይትኽእልን እያ ይብሉ ነይሮም። ሕራይ፣ ጽቡቕ፣ ጽቡቕ። ሕጂ እንድሕር እዚ ነይሩ ዕግበት ኮይኑ እያ ሽዳ ሓወይ። እዚ እንድሕር ነይሩ ዕግበት፣ ከምታ ኣብ ጽሑፉ ሰፊራ ዘላ፣ ከምታ ኣብ ጽሑፉ ሰፊራ ዘላ 48 ሰዓት ጉባኤ ክውዳእ ከምዚ ኢልና ንኩለን ውድባት ኣኪብናየን፣ ሕሩይ ተደፊኡ ብኢትዮጵያ እዩ ዝኣቱ ዘሎ። ስለዚ ድምፅኽን ክሳይ ግበራ ኢልናየን ብልና ንሕሩይ ክመርሓና ግዲፍና ኣለና ኢለን ተመሊሰላልና። ኦኬ፣ ድሕሪኡ ገለ ውድባት ከ፣ ገለ ውድባት ከ፣ ንሕና እስኻትኩም ተቐበልኩሞ መሲልና እምበር፣ ንሕና ንዓባ ሓንሳብ ኣወዳእና ክብላ ብሓንሳብ ከለዋ ከሰሚዕኻ ዶ? ቢዋይዝ ንዓባ ወዲ ዳሕና። እሞ ኣነ ስኡ ኢለ ካብ ጸኒሐ። ሕጂ እንደገና ኣብ ጽሕፍቲ እንታይ ይብል ማለት እዩ? እንደገና ኣብቲ 24 ሰዓት ዝተረፈ ከሎ እቲ ኣኼባ ክውዳእ እንደገና ተራኺብና ምስተን ኩለን ውድባት ተዘራሪብና እዩ። ስዩም ሓረስታይ ተዘራሪብና እንደገና ንሕና እዚ ሕሩይ ክናዮ ኣለና ኢለን 90 ካብ ሚእቲ መሊሰናና ኢሎም። ሕጂ ናተይ ሕቶ እያ ሽዳ ሓወይ፣ ናተይ ሕቶ እንድሕር እተን ውድባት ኦልሬዲ ኣቕቢፀንኦም ኮይነን ንሕሩይ ክመርሕኦም ዝገድፋ እሞ ንሳቶም ዘይተቐበልዎ እንድሕር ኮይኖም ስለምንታይ ስጋዕ እታ ጠረጴዛ ትወሃብ፣ እታ ሰድያ ስጋዕ ትወሃብ ኣብታ ጉባኤ ጸኒሖም? ስለምንታይ ቅድሚኡ ነቲ ጉባኤ ቦይኮት ዘይገብርዎ? ምክንያቱ ንዓይ ከም ዓወተ መጠን ቅድሚኡ ነተን ውድባት ምስ ኣቕበፁ፣ እተን ውድባት ምስ ነገርኦም ሕሩይ ክመርሓና ገዲፍና ኣለና ምስ በልዎም እሞ እዚ ከዓ ትሪክ ናይ ኢትዮጵያ ምዃንና ፍለጡ ከለዉ እንድሕር እዚ ኮይኖም እንታይ ክብሉ ነይርዎም ብል ኣነ ማለት እዩ፣ ጉባኤ ቦይኮት ክገብርዎ ነይርዎ። ምክንያቱ ብጉዳይ ኤርትራውያን ዘይኮነ እቲ ጉባኤ ዝምራሕ ዘሎ ወይ ከዓ ስልጣን ክመፅእ ዝድለ ዘሎ እንታይ ደኣ ብውሽጢ ኢትዮጵያ ዝብልዎ ስለ ዘለዉ ቦይኮት ክገብሩ ነይርዎም ሰውራዊ ባይቶ። ኣብ ክንዲ ዝገብሩ ግን ስጋዕ እታ መጨረሻ ሰንበት እታ ሰድያ ንሕሩይ ስጋዕ ትወሃብ ኣብቲ ኣኼባ እዮም ነይሮም። እዚ ከዓ እቲ ህዝቢ ዘይተቐበሎ። እታ ሰድያ ንሕሩይ ትወሃብ ኣላ ምስ ተባሃለ ሽዑ ዎክ ገይሮም። ስማዕ፣ ስጋዕ መጨረሻ ተዳፊዖም፣ ስጋዕ መጨረሻ ተዳፊዖም። ንሕና፣ ስማዕ፣ ኣይኮነን፣ ኖ፣ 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 ሓንሳብ እሞ፣ ሓቅነት ዘለዎ ነዚ ብጌጋ እዩ። ሓንሳብ፣ ሓንሳብ፣ ሓንሳብ። ስቕ ኢልካ ኣይኮነን። ምስዓብ እኮ ስቕ ኢልካ ኣይኮነን። ኣብቲ ሓንሳብ እሞ፣ ሓንሳብ፣ ሓንሳብ። ወዲኻ እንዲኻ ሰሚዐካ እንዲ፣ ሰሚዐካ እየ። ኣነ ብዙሕ ግዜ እኮ ዝሰምዓካ እየ ክትዛረብ ዘለኻ። ከለኻ ሰምዓካ እየ። ማለት ብዙሕ ኣፍልጦ ኣለካ፣ ብዙሕ ኣፍልጦ ኣለካ። ግን ኣብ ገለ ገለ ትስሕቶ ኢኻ ነቲ ዘረባ። ከም ዝበልካ ሕጂ ከም ዝበልካ እኮ፣ ከም ዝበልካ ከይደ። ስማዕ እንዶ፣ እቲ ቀንዲ ርእሲ ነገር ስሒትካዮ ኣለኻ። እቲ ቀንዲ ነግረካ፣ ኣነ ዝብለካ ዘቕርባ ዘለኹ ሕቶ፣ እንድሕር 48 ሰዓት ዝተርፎ ከሎ እቲ ጉባኤ፣ ምስተን ውድባት ተራኺቦም፣ እሞ እተን ውድባት ሓንቲ ነገር መልሰለይ፣ ሓንቲ ነገር መልሰለይ፣ ሓንቲ ነገር መልሰለይ፣ ሓንቲ ነገር መልሰለይ። ኣባል ምትእኽኻብ ነይሩ ዶ ኣይነበረን? ሕሩይ ተላባይሉ ኣብቲ ምትእኽኻብ ነይሩ ዶ ኣይነበረን? እዚኣ መልሰለይ። ንሕሩይ ደጊፈ ኣይኮንኩን ዝዛረብ ዘለኹ። ኖ፣ ኖ፣ እዚኣ መልሰለይ። ኣብቲ ምትእኽኻብ ነይሩ ዶ ኣይነበረን? ኣይነበረን፣ መልሰለይ። እሳ እንድሕር መለስካያ፣ ብድሕሪኡ፣ እቲ ብድሕሪኡ ዝመፅእ፣ ካብ ውሽጢ እቲ ምትእኽኻብ ዝነበረ ሰብ፣ እንተዝኸውን እቲ ዝምረፅ ሰውራ ባይቶ ፀገም ኣይነበራ። ኣነ እውን ምሳኻ ኣብኡ ሰማማዕ፣ ፀገም የብለይን። ስለዚ እሱ እቲ ቀንዲ ርእስቲ እሱ እዩ። ሰውራ ባይቶ ምግባራ ዘይምግባራ ኣይኮነን እቲ ቀንዲ። ሕራይ፣ ፅቡቅ ኣለኻ፣ ፅቡቅ ኣለኻ። ስለምንታይ ግን ስጋዕ እታ መጨረሻ ንበታ ሰድያ ትወሃብ ንሕሩይ ኣብቲ ኣኼባ ነይሮም? ስለምንታይ ቅድሚኡ ኮድ ዘይገብሩ ብለካ ኣለኹ። ኢትዮጵያ ብወገና ትፅዕር ነይራ እሱ ክመፀላ፣ እሱ ክመፀላ ንዓ ክትመርሓን። ሓንሳብ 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 ኩሉ ሓደ እኮ እዩ እቲ ቦይኮት። ንሕና ኣብዚ ምርጫ እዚ ኣቲና ወክኣውት ምግባሮም እኮ ቦይኮት እዮም። ክትዕደል ከላ ክትወፅእን ቅድሚኡ ነቲ ጉዳይ ቦይኮት ክትገብሮን እዚ ክልተ ዝተፈላለየ ነገር እዩ። ስማዕ ስማዕ፣ ሓንሳብ እሞ ሓንሳብ ኣብ ሕፀ ኣትዩ፣ ኣብ ሕፀ ኣትዩ ከም ዝኾነ ይኹን ሰብ ኣብ ሕፀ ኣትዩ ንምርጫ እንተድዳሎ ከማን ፅቡቕ ነይሩ። እሱ እዩ ድመርሓኩም፣ እሱ እዩ ድመርሓኩም፣ ንዕኡ ትቕበልዎ ፈቲኹም ፀሊእኹም ኢሎሞም ኢትዮጵያ። ነዚኦም ከዓ ሰውራዊ ባይቶ ተቃዊሞም። እሞ ሽዑ ሪኢኻ ነታ ነዚኦም ሰውራዊ ባይቶ ተቃዊሞም፣ ንሕና እስኹም ዝበልኩምና ኣይንገብርን ኢና፣ ካብ ጉዳይና ኢድኩም ኣውፅኡ፣ ንሕና ዓቕሚ ኣለና። ፅቡቅ። ብመሰረት ሕግና ክንመርፅ ኢና ንሕና። ሕራይ፣ ስለምንታይ ግን እታ ሰንበት እታ ሰድያ ክትዕደል ከላ ከም ኣብሉ ስለምንታይ ቅድሚኡ ከምኡ ደይበሉ? ስለምንታይ 2 ሰሙን ሙሉእ፣ 2 ሰሙን ሙሉእ እኮ እዮም ተዳፊዖምሉ። 2 ሰሙን ሙሉእ። ኣዛሩ ሓንሳብ ካትወኩም ዶ? ሕራይ፣ ኢንተርናሽናል። እዚ እንታይ ስሙ ከምዚ ትብሎ ዘለኻ ፅቡቅ ኣለኻ ስዩም ዑቕባ ምንከል፣ ናይ ብሓቂ እቲ ቅኑዕ ሰብ ንሱ እዩ። ግን እቲ ኣብቲ ስልጣን ሰውራዊ ባይቶ ዝተማቐለሉ ምኽንያት እውን ኣብ ሰውራዊ ባይቶ እቶም በዓል ኣሕመድ ናስር ደገፍቲ ናይ ሕሩይ እዮም ነይሮም። ኣጋጣሚ ቅድሚ ወርሒ ድዩ ገለ መለታት ንኣሕመድ ናስር ካብ ኣቦ ወንበር ኣውሪዶም ንስዩም እዮም ሰቒሎም ነይሮም። ሕጂ ስዩም ኣብኡ ክመፅእ ዋላ ኣብቲ ውሽጢ ሰውራዊ ባይቶ ዝነበሩ ኣይደለዩን። እታ ሓቂ እምበር ስዩም ዋላ ኣኼባታት ይገብሩልና ነይሮም ክልቲኦም። ኣብቲ እዋን እቲ ኣነ ናቱ መርገፂ ኣይወሰድኩን፣ ግን ምኽንያቱ ምንፃል ገለ መለታት ኣይድግፍናን፣ ግን ሓቀኛ ንሱ እዩ ነይሩ። ኩሎም ተቃዋመርቲ እዮም እዚኦም፣ ኣያቱን እዮም ዓዋተ ክነግረካ ኩሎም። እቲ ዝወዓሎ ከማን ኣይነግሩን እዮም። እዚ ሰውራ ኤርትራ ሽፍታ እዩ ዘብሉ ዘለዉ ኩሎም እዚኦም ምትኽኻብን ሻዕብያን ኩሎም ሓደ እዮም፣ ሓሰውቲ እዮም። ሓንሳብ እሞ ኣብዚኣ ሓንሳብ ሕጂ እውን ትስሕት ኣለኻ፣ ሕጂ እውን ትስሕት ኣለኻ። ሓንሳብ እሞ ሓንሳብ ስዩም፣ ሓመድ ናስር ደጋፊ ናቱ እዩ ነይሩ ትብል ኣለኻ። እዚኣ እውን ብመሰረቱ ገበሬታ እያ። ምኽንያቱ ቅድሚ እቲ ኣኼባ፣ እቲ ናይ ሰንበት ኣኼባ፣ ህፁፅ ኣኼባ ናይ ሰውራዊ ባይቶ ተገይሩ እዩ፣ ናይ ፈፃሚት ተገይሩ እዩ። እንታይ ንግበር፣ እዚ ብድሆ እዚ ከመይ ጌርና ንስገሮ ተባሂሉ ኣኼባ ክግበር ከሎ ንሕና ኢትዮጵያ ዘላ እንድሕር ነቒፃ፣ እተን ካልኦት ውድባት ከዓኒ ነዚ ናትና ሓሳብ ማለት ሲ ንሕና ካብ መንጎና ብዲሞክራሲ ኣገባብ ንኽእል ኢና፣ ዓቕሚ ኣለና ኢለን እንድሕር ደኣ ክዳፍዓ ደይክኢለን ንሕና ወክኣውት ንግበር ዝበለ ባዕሉ ኣሕመድ ናስር። ድሕሪ ኣሕመድ ናስር ከዓኒ መን ደጊፍዎ? ስዩም ሓረስታይ። እዚ ኣነ ናይ ውሽጢ ሓበሬታ እየ ዝበኩም ዘለኹ። ስለዚ እቲ ምትንታን እቲ ጌጋ ብጌጋ ኣገባብ ምንጋር ፅቡቅ ኣይኮነን። እዚ ህዝብኻ ዝደናገር ዘሎ ከዓ ብኸምኡ እዩ። እቲ ዝኽእል እዩ። ሕጂ ሽም ኣይኮና ንቆርሕ ዘለና። እንታይ እየ ዝብል ዘለኹ ኣነ፣ እቲ ዘዛርበኒ ዘሎ እንታይ እዩ ክቡር ሓው፣ ንኣብነት ምሳሌ እቲ ዕግበቶም ንሱ እንድሕር ነይሩ ኮይኑ፣ እዚ ንሕና ንገብሮ ዘለና ኣይኮና፣ ኢትዮጵያ ብውሽጢ ዝገብርዎ ዘለዉ ስራሕ እዮም ዝብል ዕግበት ነይርዎም እንተኮይኑ፣ ስለምንታይ ነቲ ኣኼባ ቦይኮት ዘይገበሩ? ዋላ 24 ሰዓት ክተርፎ ከሎ ክወፁ እኮ ይኽእሉ ነይሮም፣ ክኸዱ ይኽእሉ ነይሮም። ስለምንታይ ግን ኣብታ ሰድያ ኩሉ ሓደ ምርጫ ከቐርብ ከሎ ነዚ ሓደ ኣይኮነን። ንዓኻ ሕጂ ሓደ ክትጣበቀሎም ስለ ዘለኻ ከም ሓደ ጌርካ ተቕርቦ ዘለኻ እምበሪ ኩሉ ሓደ ኣይኮነን። ኣብታ ሰድያ ክትዕደል ከላ ምውፃእን ቅድሚኡ ነቲ ጉባኤ ከም ጉባኤ ኢትዮጵያ ገብርዎ ከም ዘሎ ፈሊጥካ ቦይኮት ምግባርን ክልተ ዝተፈላለየ ነገር እዩ። እኳ ደኣ ንብዙሓት ሰባት ዓዋተ ዓዋተ ይጣበቀሎም ኣይኮንኩን ዘለኹ። ይጣበቀሎም ኣይኮንኩን ዘለኹ። ክልቴኹም ፈላጣት ስለ ዝኾንኩም ትጣበቅ ኣለኻ እምበር ኖ ኖ ኖ፣ ኣነ ክሌር ክትኮነ ኣነሲ ክሌር ክትኮነለይ፣ ሽዳ ሓወይ፣ ክሌር ክትኮነለይ ኣነ ክሓተኩም ዘለኹ ንክልቴኹም። ሕሩይ ኦርጋናይዜሽን ነይርዎ ዶ ኣይነበሮን? እሳ መጀመርያ። ኣይነበሮን። ኣብታ እዋንቲያ ኣይነበሮን። ኦኬ፣ ግርም። ዓዋተ ኸ ከመይ ኦርጋናይዜሽን ነይርዎ ዶ? ባኤረ ሓወይ፣ ባኤረ ሓወይ፣ ኣነ ሕጂ ናይ ሕሩይ ኣይኮነ ዘገድሰኒ ዘሎ። እንታይ ዝዛረብ ዘለኹ? ኣነ ንዓይ ኣንደርስታንድ ገብር ዘለኹ፣ ሎጂካል ኣንደርስታንዲንግ ገብር ዘለኹ። ኣነ ሕሩይ ነይርዎ ዶ? ሕሩይ ነይርዎ ዶ ኣይነበሮን? እሳ ጥራይ ዝበካ ዘለኹ ምንባር ነይርዎ። ሓደ ነይርዎ። እንታይ ዝበሃል ውድብ ነይርዎ? ውድብ ነይርዎ። ውድብ ነይርዎ። ነይርዎ ውድብ። እዋ። ሕጂ ቁፅሮም ክንደይ እዮም? ውድብ ነይርዎ። ከም ውድቡ ኸ ፕሪፔር ከምተን ካልኦት ውድባት ፕሪፔር ከይሩ ዝመፅእ እዩ ክምረፅ? ኣነ ሕጂ ኣብቲ ኣባል ውድባት ስለ ዘይነበርኩ ብዙሕ ንዑ ኣይተኸታተልክዎን። ላላ፣ እተን ዝእከባ ነበራ ውድባት፣ እተን ብሓሳብ ክእከባ ነበራ መሪሕነተን ክመርፃ ከም ውድብ ቀሪቡ ወይ ከም ውልቀ ሰብ እሱ ይመረፅ ኢሎም ኣምፂኦምልካ ኣለዉ። ሓደ ነገር ፊሽ እያ እዚኣ። ማለት ከመይ ገይሩ ኦርጋናይዜሽን ዘይብሉ፣ ውድብ ዘይብሉ፣ ምስኦም ዝሰማማዕ ዘይነበረ፣ ኣኼባ ዘይከይድ ነበረ እንተኾነስ መፂኡስ ክመርሓ ነቲ ንኩለን ነተን ዩኒት ዝገብራ ዘለዋስ ከመይ ኮይና ትረኣየካ ስኻ ኸ? መን ንዓይ? እወ፣ ንዓኻስ ከመይ ገይራ ትረኣየካ? ሕጂስ ዓዋተ ሓንቲ ነበርካን ፍላይ ጌርካ ኣብ ኣዲስ ኣበባ ቦምበር ክትኮን ከለኻ። ማይ ኤረ፣ ናቱ መራሕ ኣይኮንኩ ንዓይ ዘዛርበኒ ዘሎ። ዘዛርበኒ ዘሎ ሲ እንታይ እየ ድብል ዘለኹ ኣነ ኩሉ ግዜ ኣብ ሴዲኤም ንሳ እኳ ፋሕ ኣቢላ፣ ንሳ እኳ እቲኣ ፖይንት ፋሕ ኣቢላ ዘላ። ኣምፅእ ኣቢሎም ኮፍ ከብሉልካ ከለውን ንስኻ ፕሪፔር ኮይንካ ብኦርጋናይዜሽን መፂኻ ክትሰምር ሓሲብካ በሉ ምርጫ ክንገብር ኢልካ ከለኻ ካልእ ሰብ ኣምፂኦም ዓዋተ ካብ ጀርመን ኣምፂና በሉ እዚ ዓዋተ ከዓ ክምረፅ እዩ ክብል ከለና ከመይ ኮይኑ ይስምዓካ? ከም ጽቡቅ ኣለኻ። ቅቡል ኣይኮነን፣ ቅቡል ኣይኮነን፣ ቅቡል ኣይኮነን። እሞ ንሳ እቲኣ ሎጂክ ሲ እቲኣ ዝብላ ዘሎ ሽዳ ሲ ቅብልቲ ኮይና ትስምዓና ኣነ። ቅብልቲ እኮ ኣነ እውን ኣይነጸርኳን እኮ። ኢትዮጵያን ኣምፅእ ኣቢሎም ኮፍ ኣቢሎም ንሕሩይ ኮፍ ከብልዎ ደለዩ። ንስኻ ፕሪፔር ጌርካ ዝኩሉ ግዜ እወ ንሳ እያ ዘለኹ። ኢትዮጵያ ዝነበራስ እዛ ናይ ሽዳ። እወ ኣነ እውን እኮ ኢድ ኣይነበራ ይኩን ዘለኹ። እሲ እኮ ይኮን ዝዛረብ ዘሎ ማኤር ዝከታተል እንታይ ሃሊኻ ኮንካ ኢድ የብሎም ኢትዮጵያ። ዓዋተ፣ ዓዋተ፣ ደሓን፣ ደሓን፣ ኣነ ክውስኸልካ። ብድሕሪኡ ሲ ስዩም ሓረስታይ ናብ ኣሜሪካ እዩ መፂኡ። ስማዕ። ስዩም ሓረስታይ ናብ ኣሜሪካ። እቲ ብድሕሪኡ መግድፎ። ሽዳ፣ ሽዳ፣ ሽዳ ንዓኻ ክበክዕ ድሕሪ ዓወት ሓሳብካ መወድእ ድሕሪኡ ሽዳ ትምልስ። ሽዳ ፕሊስ ይትከሓፍ እሞ ኣብሎ። ደልታ፣ ኦኬ። ድሕሪኡ እስኻ ትሕዛ ሽዳ። ደልታ፣ ጽናሕ እሞ ዓወት፣ ዓወት፣ ደልታ፣ ደልታ። ንስኻ ኣብዚ ፍልጦ ኣለካ ትመስል ኣለኻ፣ ኢድካ ሓፍ ኣቢልካ ናትካ ድማ ክንሰምዕ ደስ ምበለና ነይሩ። ደሓን ብዝኾነ ኣነ ኣብ ስራሕ እንድየ ዘለኹ፣ ኣብታ ዓመት ክዛረብ እየ፣ ቀጽሉ። ኦኬ ሽዳ፣ ኦኬ፣ ጎ ኦን በል ዓወት። ኦኬ፣ ማየረ ሓወይ፣ እንታይ መስለካ፣ እቲ ኣነ እኮ ሕጂ ናይ ሕሩይ ኣብ ስልጣን ምምፅኡ ይኮነን ዝድግፎ ዘለኹ፣ ዘይድግፎ ዘለኹ፣ እንታይ እዩ ደዛሪቡኒ ንዓይሲ፣ ከምዚ እውን ፍቱን ነይሮም እኮ እዮም፣ ናይ ሓባር ቃልሲ እውን ፍቱን ነይሮም፣ ከምዚን ከምዚን ኢለ እተን ኦርጋናይዜሽን ይገልፀን ነይሩ ማለት እዩ። ካብ ምሕዝነት ጀሚሩ ስጋዕ እዚ መጨረሻ ባይቶ። ግን ኩሉ ግዜ ኣብ ስልጣን እዮም ዝበኣሱ ዝብል ዘረባ እየ ኣምፅኤ። ሕጂ ነታ ናይ ምሕዝነት ኣብነት ጠቒሰያ ማለት እዩ። ሕጂ ኣብዚኣ ተዛርብ ዘላ እያ ማይ ኤረ ሓወት ክርዳእካ ምእንቲ፣ እቲ ንሳቶም ዝበልዎ፣ እቶም ሰውራዊት ባይቶ ዝበልዎ ኣበሃህላ፣ እዚ ብኢትዮጵያ ዝግበር ዘሎ ድፍኢት ናይ ሕሩይ ምምፃእ ዝበልዎ ከም ሓሳብ ቅቡል እዩ። ንዓይ ፀገም የብሉን። ኣብኡ ይኮንኩን ዘዛርበኒ ዘሎ። ተዛርበኒ ዘሎ እንታይ እዩ? ንዓይ ዘዛርበኒ ዘሎ እንድሕር ናይ ብሓቂ ኢትዮጵያ ይደፋፍእሉ ከም ዘለዉ ሕሩይ ኣብ ስልጣን ክመፅእ እየ ዝብል ዘለኹ። እሞ በዓል እቶም ናይ ሰውራዊት ባይቶ፣ ንኣብነት ምሳሌ ሕጂ ላ ምሳይ እንዲ ኣብዚ ፅሕፍቲ፣ ማይ ኤረ፣ ኣብዚ ላ ፅሕፍተይ ናይ ስዩም ሓረስታይ ሽዑ ወክ ምስ ገበሩ ንፅብሒቱ ዝፀሓፋ ኣገዳሲ ሓበሬታ ትብል ምሳይ ኣላ ኣብዚ። ሽዑ እውን ኣነ መልሲ ሂበላ እየ ንዓ። ፅሑፍ ፅሒፈ እየ፣ ኣብ ኩሉ ኢንተርነት ወፂኡ ነይሩ እዩ ብሽመይ ኣስፋሃ ተስፋ ሚካኤል እየ ዝበሃል። ምናልባት ገለገለ እዋናት ፅሑፍናት ኣንቢብኩምዎ ትኾንኩም። ሕጂ ሽዑ ንዓ መልሲ ሂበላ እያ። ሕጂ እቲ መልሲ ዝሃብክላ እንታይ እዩ? ኣብኡ ተገራጫዊ ዝኾነ ሓሳባት ስለ ዝረኣኹ እየ። ሕጂ ሓደ ካብ ተገራጫዊ ሓሳብ እንታይ እዩ? ማይ ኤረ ሓወይ፣ ዘዛርበን ዘሎ ንዓይ ሕጂ እንድሕር ናይ ብሓቂ ከምቲ ንሳቶም ዝብልዎ፣ ከምቲ ምሳሌ ሕጂ ስዩም ሓረስታይ እንታይ እዩ ዝብል? ሕሩይ ክመጽእ ምዃኑ ሲ ገና 11 መዓልቲ ክተርፎ ከሎ እቲ ጉባኤ ክግበር ኣብ ኣዲስ ኣበባ ኣብ ከተማ ንፋስ ይነፍስ ነይሩ ኢሉ ይዛረብ ኣብታ ጽሕፍቲ። ተኸታተልና ንፋስ ይነፍስ ነይሩ። ሕጂ እዚ ይፈልጡ ኣለዉ ማለት እዩ። ብድሕሪኡ ቀጺሉ ኣብቲ ጽሑፉ እንታይ ይብል? እቲ ጉባኤ ምስ ጀመረ ይብል ማለት እዩ። 48 ሰዓት ክተርፎ ከሎ እቲ ጉባኤ ክውዳእ ንኩለን ውድባት ኣኪብና ኣዘራሪብናየን። ምክንያቱ እቲ ጉዳይ ጉዳይ ናይ ኤርትራውያን እንታይ ደኣ ኢትዮጵያ ብድሕሪ ከም ዘለዎ ስለ ንፈልጥ ኣኪብና ተዘራሪብና እተን ውድባት ነቲ ጉዳይ ክነጽግኦ። ግን እተን ውድባት 90 ካብ 100 ንሕና ንሕሩይ ክመርሓና ገዲፍናዮ ኣለና ኢለን መልሲ ሂበናና ይብል ማለት እዩ። ሓደ። ካልኣይ እንደገና ኣብታ ጽሕፍቲ እንታይ ይብል ማለት እዩ? ብድሕሪኡ 24 ሰዓት ክተርፎ ከሎ ክውዳእ እቲ ጉባኤ እንደገና ከማን ተራኺብና ምስአን ተዘራሪብና ይብል ማለት እዩ። እንደገና ንሳተን እውን ንሕሩይ ክመርሓና ገዲፍናዮ ኣለና ይብላና ይብል ማለት እዩ። ሕጂ ኣብዚኣ እንታይ እያ ናተይ ሕቶ? እንድሕር ቅድሚኡ 11 መዓልቲ ከሎ እቲ ጉባኤ እንድሕር ፈልጡ ነይሮም ኮይኖም ኢትዮጵያ ብውሽጢ ንሕሩይ ክመፅእ ትሰርሕ ኣላ ኮይና። ምስተን ሰልፊ ውድባት ተኣኪቦም ተዛሪቦም እተን ውድባት እንድሕር ኣቐቢፀንኦም ኮይነን ስለምንታይ ኣቐድም ኣቢሎም ነቲ ጉባኤ ስለምንታይ እታ ሰድያ ክትዕደል ከላ መዓልቲ እታ መጨረሻ እታ ሰድያ ትዕደለላ መዓልቲ ስለምንታይ ሽዑ ወግ ገይሮም? ኣይተረድኣን። ሕጂ እታ ሰድያ ተዋህበላ መዓልቲ ወግ ምግባሮም እንታይ ዘርኢ ማለት እዩ? እታ ባእሲ ናይ ሰድያ ደኣ እምበር እቲ ባእሲ ናይ ፕሪንሲፕ ኣይኮነን ዝብል ዕግበት እዩ ዘምፃን ዘሎ ዝዛረበን ዘሎ ንዓይ እምበር እቲ ናይ ሕሩይ ምምፃእ ኦፍኮርስ ኢትዮጵያ ድፊት ነይርዎ ክኸውን እዩ ይኽእል እዩ። እቲ ናታቶም ክሲ ሓቀኛ ክኸውን ይኽእል እዩ። እቲ ንዓይ ዝዛረበን ዘሎ ናይ ብሓቂ ቅንዕና ነይሮም እንተዝኸውን ስለምንታይ 24 ወይ ከዓ 48 ሰዓት ወይ ከዓ ቅድሚኡ ነቲ ጉባኤ እምበኣር እዚ ጉባኤ እዚ ብድሌትና ኣይኮነን ዝኸይድ ዘሎ፣ ብድሌት ኤርትራውያን ኣይኮነን ዝምራሕ ዘሎ፣ ኢትዮጵያውያን ኢዶም ጣልቃ ትብሉ ዘለዉ ናይ ኢትዮጵያ ጉዳይ ክውዳእ መጨረሻ፣ ስለዚ ንሕና ጉዳይና ስለ ዘይኮነ ኣብዚ ኣይንካፈል ኢሎም ቦይኮት ደገበርዎ። ሽዑ ከምኡ እንተዝገብሩ ነይሮም ያ ማየ ኤረ ሓወይ ብዙሕ ኤርትራዊ ብፍላይ ናቶም ሰዓቢ ዝነበረ ምተረድኦም ነይሩ። ነቲ ሰውራዊ ባይቶ ከማን ኣብ ክልተ ምተገምዐን ነይሩ። ንሳቶም ግን ሸዓ እታ ሰድያ ክትዕደል ከላ ካብታ ኣኼባ ወክ ስለ ዝገበሩ እታ ሰድያ ክትዕደል ከላ መዓልቲ ማለት እታ መጨረሻ ጉባኤ ማለት እዩ። ወክ ስለ ዝገበሩ እቲ ኣብዚ ጀርመን ዝነበረ ብፍላይ ኣብ ካልእ ዓለም ኣይፈልጥን እየ፣ ኣብ ጀርመን ዝነበረ ኣባሎም ንሕና ካብቲ ምሕዝነት ክትወፁ ኣይንደሊና፣ ናይ ሓባር ቃልሲ እዩ ዘዕውተና ዝብል ዕግበት እዩ ዘለና፣ ስለ ትምለሱ ኢልዎ ማለት እዩ። ሕጂ ብከምዚ እቲ መሪሕነት ስለ ዘይተሰማምዐ ብሰንኪ እቲ መሪሕነት ሽዑ ሰውራዊ ባይቶ ኣብ ክልተ ተገሚዑ። እዚ እቲ ዝብል ዘሎ ንዓይ ዘቕርባ ዘለኹ ሕቶ እንታይ እያ ማይ ኤረ ሓወይ? ስለምንታይ እንድሕር እዚ ኩሉ ይፈልጡ ነይሮም ኮይኖም ድሓሞኒ ቅድሚ 11 መዓልቲ ወይ ቅድሚ ገለ መዓልቲ እታ 4 ሰዓት ክትርፋ ከላ ወይ 48 ሰዓት ክትርፋ ከላ እታ ጉባኤ ክትካየድ እንድሕር ኮምፕሊትሊ ተወዲኣ ኮይና ሕሩይ ክመርሕ ቦይኮት ክገብሩ ነይርዎም ዝብል ኣረዳድኣ እዩ ዘለኒ። ሕጂ ከምኡ ገይረ ዝኾኑ እቲ ሰብ ምተረድኦም ነይሩ። ንዓይ እውን ተረዳእኒ እዩ። ግን እታ ሰድያ ክትዕደል ከላ ካብታ ገዛ ምውፅኦም ግን ንዓይ እንታይ ተረኣያትኒ እታ ጉዳይ ናይ ሰድያ እምበር ኣይኮነን ዝብል ዕግበት መፅእኒ ዝብል ዕግበት። ስለዚ ዝኾነ ኮይኑ ሕጂ ካብቲ ርእሲ ውፅኢናኩም ናብኡታ እቲ ጉዳይ ኣይነበረናን። እንታይ ከዛርበና ፀኒሑ ጠቕላላ እቲ ማለት እቲ ንዓና ብሓባር ከቃልሰና ዘይክእል ዘሎ እቲ ብሓባር ክሳይ ማለት ኤፌክት ዝኾነ ቃልሲ ክነካይድ ዘይገብረና ዘሎ እቲ ኣብ ነንሕድካ ዝኸሎ ኣብ ተቃውሞ ደንበ ናይ ተቃዋማይ ተቃዋማይ ምዃን እቲ ኣብ ነንሕድካ ዝካየድ ዘሎ ምብልላዕ እዩ ዘዛርበና ዘሎ ሞኒ። ሕጂ እቲ ቀንዲ ነዚ ዘረባ ዘምፅኦ ከዓ እንታይ እዩ? ኣብዚ ምሸት እዚ ሓደ ሓውና ዶክተር ነይሩ፣ እዚ ናይ ሓደ ውድብ መራሒ ወይ ኣባል እዩ መስለኒ። ሓደ ካብቶም ናብ ኢትዮጵያ ኣቲኻ ምቅላስ ዝድግፍ እዩ። ንዕኡ ከዓ ትንታነ ይበሉ ነይሩ። ሕጂ ካብዚ ተበጊሱ እቲ ሰብ ይዛረብ ነይሩ ማለት እዩ። ብፍላይ ገለገለ ሰባት እንታይ ይብሉ ነይሮም? እንታይ ይብሉ ነይሮም ማለት እዩ? ገለ ሰባት ኦፍኮርስ ኣብ ኢትዮጵያ ኣቲኻ ምቅላስ ሲ ክብልዎ ነይርዎም፣ እንታይ ኣርቢሕዎም፣ እንታይ 27 ዓመት ኣብኡ ተቃሊሶም እንታይ ገይሮም ዝብል ኣርእስቲ ይመፅእ ነይሩ እሞ ኣነ ከዓ ንዕኡ ርእይቶይ ዘቕርብ ነይረ ማለት እዩ። 27 ዓመት ኣብኡ ኣትዮም ተቃሊሶም ሲ እንታይ ኣርቢሖም ካብ እንድሕር ዝበሃል ኮይኑ እቶም ኣብ ደገ ኮይንና ኣብ ኢትዮጵያ ከይኣተና 27 ዓመት ሙሉእ ኣንጻር ኢሳያስ ተቃለስና ኸ እንታይ ጌርና ዝብል ሕቶ ከዓ ኣምፅእ ኣሎ ማለት እዩ። ኣነ እዚ ዘካትዐና ዘሎ ብድሕሪኡ እቲ ዘረባ ቀፂሉ ማለት እዩ። እቲ ዘረባ ቀፂሉ ኣብ ምንታይ ኣቲና ማለት እዩ? እዞም ገለ ሓፍትና ማይ ተመናይ ትበሃል ዘምፀቶ ሓሳቢ ማለት እዩ። እዞም ውድባት ሲ መንእሰያት ኣይሓወስሉን መንእሰያት ኣይበሉን ይበሃል ነይሩ እሞ ንኣነ ከዓ ኢለ መንእሰይ ፅርግያ ፀዊዕካ ኣይኮንካን ኣብ ቃልሲ ከም ዝሳተፍ ትገብሮ። እቲ መንእሰይ ባዕሉ ኣብቲ ፖለቲካ ኢንተረስት ክህልዎ ኣለዎ፣ ክሕወስ ኣለዎ። ከም መንእሰያት እውን ዘይተሓወስዎ ኣይኮኑን። እቶም መንእሰያት እውን ከም ምንቅስቃስ ይንቀሳቀሱ ኣለዉ። ግን ንባዕሎም እውን እቶም መንእሰያት ኣብ ሓውን ሓሰር ንኣብነት ምሳሌ ሓደ ካብቶም ኣብነት ናይ መንእሰያት ምንቅስቃስ እዞም ናይ ሳውዝ ኣፍሪካ እዮም። ሕጂ እቲ መንእሰያት ንዕኦም ሪኡ ከማን እቲ መንእሰይ ናብኡ ኣትዩ ነቲ ምንቅስቃስ ከማን ኣየዕበዮን። ስለዚ እቲ ምንቅስቃስ እቲ ቃልሲ ናይ መንእሰያት ስለ ዘይኣተውዎን መንእሰያት ስለ ዘይፅውዑን ኣይኮነን። ዋላ እቶም መንእሰያት ተሓዊሶም እውን እቶም መንእሰያት በዓል ኣብ ምፍልላይን ኣብ ምግጫውን ኣብ ምንቅስቃስ ናይ መንእሰያት ምርባሕን እዮም ዝረኣዩ ዘለዉ ዝብል ዕግበት እየ ኣቕሪበ። ብከምኡ ዝመፀ እዩ ከተዘረባ። ድሓር ኣብ መጨረሻ እንታይ ማለት እዩ? ከም ውድባት መጠን ብዙሕ እኮ ፈቲነን እየን ናይ ሓባር ክቃልሰን ዝኽእል ባይታ ሓደ ካብኡ ምሕዝነት እዩ ኢለ ማለት እዩ። እቲ ምሕዝነት ግን ብሰንኪ ናይ ሰድያ ምዕዳል ተባኢሶም ድሓር ኪዳን ሰሪሖም ኣብ ኪዳን እውን ብሰንኪ ሰድያ ነቲ ኪዳን ኣባላሽዮሞ። ሕጂ እውን ድሓር ባይቶ ፈጢሮም ኣብ ባይቶ እውን ብሰንኪ ሰድያ። ምክንያቱ ትዝክሮ ተኾንኩም ናይ ባይቶ እውን ክልተ እዮም ተባኢሶም። ፈጻሚ ሽማግለ ናይ ባይቶ ነይሩ። ዝታት እዩ እቲ ዘረባ። ግን ተስፋ ገብር እቲ ጉዳይ ተኸታቲልኩም ኣይትኮኑ። እታ ኣቲኻ ምቅላስን ዘይምቅላስን እዩ። ማይክሮፎን ናብኻትኩም። ታንክ ዩ ዓወት። ኣበይ ከይዱ እቲ ኢንተርናሽናል? ኢንተርናሽናል ሬድ ኣለካ ድዩ ወላ ዝያዳይ? ኣነ ጋሻ እንታይ ኢሉ ክዛረብ ንባዕለ ዝፈልጦ የብለይን ዝያዳይ። ኦኬ። ኦነስት፣ ጽናሕ እሞ እዚ ኢንተርናሽናል ክርእዮ ቀይሕ ከይህልዎ ይድይብ እዩ። ኣረና የሎን ሕጂ እውን ወፂኡ ኣሎ። ኦኬ፣ ጎ፣ ወዲ ሞገስ ትደልያ ዶ ከኣለ ዝያዳይ ክንዎ? ኦኬ፣ ኦኬ። ኣነሲ፣ Do you wanna say something? Yeah, I wanna say something. ማለትሲ፣ ዓወት ዝምህረና ነበረ። It's good information. ክስታይ ቀሊል ኣይኮነን። ዘይንፈልጦ ስለ ዝኾንና፣ እቲ ዲቴል ክልቴኹም ዲቤት ክትገብሩ ከለኹም ጽቡቕ ነይሩ። ምሽዳ ድሓር እቲ ልክዕ መጽእ፣ እቲ ዝረአ ከዓ ክሳዕ እዚ ከምታት ማናነ ፈሊጣ ነበርኩ። ሕሩይ እትው ኢሉሲ ኣቦ ወንበር ክኾነልካ ከሎ፣ ወላ 90 ካብ 100 ይኹንሲ፣ ብኸመይ እዩ ዝመጽእ ዘሎ? ኣብቲ ብኣገባብ ድዩ መጺኡ፣ ወላ ጥብ ኢሉ መጺእዎም እዩ? ኢትዮጵያ ኢንፍሉወንስ ትገብሮ ዘላ፣ ፌቨረት ትገብረሉ ዘላ እዩ። ብዙሕ ነገራት ኣሎ። እዚ ከዓ ካብቶም ውሽጢ ኣብኡ ነበሩስ፣ መዓስ ኢኻ ዎክ ኣውት ትገብር? በቲ ዎክ ኣውት ትገብረሉ ኣብቲ ቦት ምስ ኤሌክሽን ክግበር ከሎ ሽዑ ኢኻ። ስለምንታይ እቲ ቅድሚ ሕጂ ነበረ ዘረባታት ጥራይ ወረ እዩ ማለት እዩ። ኣብ መሬት ክረአ ከሎ ግን ሽዑ ኢኻ ዎክ ኣውት ትገብር። እቲኣ ዎክ ኣውት እውን ብክልተ ነገር ክትሪኣ ትኽእል ኢኻ። ተወሪልካ ቦይካት ኣይትገብርን ኢኻ እቲ ጉባኤ። ኣብ ክትርእዮ ከለኻ ግን ኣብቲ ውሽጢ ውዒልካዮ ድሕሪኡ ኣብ ምርጫ ኮነ ኣብቲ ኣገባብ ክረአ ከሎ ገለ እንተሪኢኻ ሽዑ እያ ትኽእልሲ። ግን ሓቅነት ክወፅእ፣ እቲ ኣብኣ ዝወዓለ ሓቂ ዘረባ ክነግርና ዝኽእሉ ወይ ፅሑፋት ከም ዝዓዋተ ዝብለና ነበረ እዩ። እምበሪ ዎክ ኣውት ኣይትገብርን ኢኻ። Just for sake of walk out ወረ ሰሚዐ ከምዚ እሞ ኣይመፅን እየ ብኣኼባ ክትብል ኣይትኽእልን ኢኻ። ግን ኣብ መሬት ምስ ረኣይዋ ኣብ ግብሪ ክርእይዋ ከለዉ ሽዑ እዮም ዎክ ኣውት ክገብሩ ዝግብኦም። ዎክ ኣውት ከዓ ሽዑ ገይሮም። So፣ ብኸምኣ ገይረ ክሪኣ ክእል እየ ከዓ ዓወት ሓወይ። ግን ማይ እንታይ ኤረ፣ እንታይ ይብላ ኣለኹ ምስለካ? ኣነ እኮ ገልጽ ኣለኹ። ኣብቲኣ እዋ። ሲም ሓረሳይ ዝሃባ ኣገዳሲት ሓበሬታት ጽሕፍቲ ንኣብነት ኣብኣ እኮ ገልጽ እዩ። ምስተን እዋ፣ ግን ውድባት ካሊእ እቲ ጉባኤ ሲም ሓረሳይ ካብ ኣዲስ ኣበባ ዝበሎ ኣሎ። ራይት? ሓቀይ ዶ? ዝበሎ ኣሎ። እንታይ ይብል ምስለካ? ኣብቲ ኣገዳሲት ሓበሬታት ዝብል እንታይ ዝብል ንሱ? እንታይ እዩ ዝብል? 11 መዓልቲ ክተርፎ ከሎ እቲ ኣኼባ ክግበር ወይ ከዓ ክግበር እናበለ ከሎ ኣብ ኣዲስ ኣበባ ኦልሬዲ ንፋስ ይነፍስ ነይሩ፣ ሕሩይ ክምረጽ ምዃኑ ይብል ማለት እዩ። ብኸምኣ እዩ ጅምር እታ ሓበሬታ። እሞ እቲ ሕጂ ኣነ ዝብላ ዘለኹ ሲ ብንፋስ ኢልካ ሲ ቦይካት ክገብራ እሞ ጽናሕ እባ ክውዳእልካ፣ ጽናሕ እባ ክውዳእልካ። ኦኬ። ደሓር ሕራይ። እቲ ጉባኤ ክውዳእ ይብላ ኣሎ ማለት እዩ። እቲ ጉባኤ ክውዳእ 48 ሰዓት ክተርፎ፣ እቲ ጉባኤ ምስ ጀመሩ ማለት እዩ። ሕጂ ጉባኤ ክውዳእ 48 ሰዓት ክተርፎ ከሎ ምስተን ውድባት ተረኻኺብና እዚ ዝግበር ዘሎ ጌጋ እዩ፣ ብኢድ ናይ ኢትዮጵያ፣ ብድሌት ናይ ኢትዮጵያ እዩ ኢልናየን፣ 90 ካብ 100 ንሕሩይ ክመርሓና ገዲፍናዮ ኣለና ኢለን መልሲ ሂበናና ይብል ማለት እዩ። እንደገና 24 ሰዓት ክተርፎ ከሎ እውን መሊስና ተመሊስና ተዛሪብናየን ይብል ማለት እዩ። ኣብ ጽሕፍቲ ከንብባ እኮ ክእል እየ። ሕጂ ቀልጢፈ ኣይረኽባን እምበሪ፣ እንተደልዮም ጽባሕ ኣምጺአ ከንብባ ክእል እየ። ሕጂ 24 ሰዓት ክተርፎ ከሎ እንደገና መሊስና ምሰአን ተዘራሪብና። ሕጂ ኣብ ኮንክሬት እየ ዝዛረበካ ዘለኹ እኮ። ኣብቲ ንፋስ ሰሚዕናዮ ዘይኮነሲ፣ እተን ውድባት እውን ተሓቲተን ሕሩይ ክመርሓና ገዲፍናዮ ኣለና። ስለዚ ንዑ ኢና ንመርጽ ኢለን ተዛሪበን እየን። ድሕሪ ከምኡ ኢለን ሕጂ እምበኣር እንድሕር ኦሬዲ እቲ ነገር ተወዲኡ ኮይኑ እንታይ ዘእቱ ነይሮም ኣብቲ ጉባኤ እየ ዝብል ዘለኹ ኣነ። ናተይ ኣረዳድኣ። ዋ፣ ኣብቲ ስለምንታይ? ጉባኤ እኳ ይኣትዉ ኣሎ። ኣብቲኣ ግብሪ ግን ሪኻ ኣብ ግብሪ ክውዕል ከሎ ናቶም ተቃዋምነት ከርእዩ ኣብቲኣ ግብሪ እዋ። ሽዑ ክወፁ ኣለዎም እየ ዝብል ኣነ ዘለኹ። Anyway፣ እሳ እያ ተረዲአካ ኣለኹ ትብል ዘለኻ። ንኻ ኣረዳድኣይ ከዓ ድሕሪ ኦሬዲ ቀቢጾም ኮይነን ንዓይ ዝሓሸ ሰብ ነቲ ጉዳይ ምተረድኦም ነይሩ ዝብል ኣረዳድኣ ኣለኒ። እዚኣ ኣብ ሕጂ ናይ ኣረዳድኣ ጉዳይ እዩ። ኣብዚ ጸገም ኣይኮነን። ሓደ ነገር ከዓ ኣነ ከዓ እታ ሰከንድ ፖይንት ናይ መንእሰያት ሓደ ዝኾነ ሪቮሉሽን ኮነ ዝኾነ ምንቅስቃስ መንእሰያት ባዕሎም ክለዓሉ ኣለዎም። ሓቂ ናይ መንእሰይ እዩ። ሰውራ ኤርትራ መንእሰይ፣ መንእሰይ ኣብ ኩሉ ዓለም ከዓ መንእሰያት ይለዓሉ። ሕጂ ኩሉ ግዜ እንታይ መፅእ ኣሎ መስለካ? ነዚአን ውድባት ሲ ብሌም መፅእ እሞ እዚ ሽፍታ ዝብል እዚ ገለ ዝብል ካብ ምንታይ መፅኡ? ንዐን ኣታክ ክንገብረን ምጀመርና። ንዐን ኣታክ ገይሩ ድሕሪኡ ኣብ ሽፍታ መፅኡ፣ ድሕሪኡ ኣብ ኣንድነት መፅኡ። ከመይ ከም ዝቀያየር ዘሎ ረኣይዎ። እዚኦም ኣታክ ትገብርዎ ነዚአን ውድባት እውን ቁኑዕ ኣይኮነን። እሰን ኣብ ዘይስርሓ እንተኾና ናትካ ጌርካ ኢኻ ትሰርሕ ወይ ኦርጋናይዝ ትኸውን። ኣዓሰለን ህዝቢ ኣዓሰለኒ። ህዝቢ ከማን ቼንጅ ምገበረን ነይሩ። ኣብዚ ግን መፂና እዚኦም ውሑዳት ዘለዉ እዚኦም ውድባት ሲ በዚሐን ንብል ከምዚ ኤክስኪውዝ ንህብ ከድና ግን ፓርቲሲፔት ኣይገበረን እቲ ህዝቢ። ናይ ህዝቢ ፎልት እዩ። ኣነ ኣብ ህዝቢ እየ ዘውድቖ። እቲ ህዝቢ ተቃዋማይ እየ ዝብል ኣይዓሰለኒ። እንተዓስለን ነይሩ ምቀየረን ነይሩ ቀደም። ሕጂ ኩሉ ግዜ እቲ ኣብ መሬት ዝሰርሕ ዘሎ ሳክሪፋይስ ዝገብሩ ዘለዉ ኣትሊስት ብርእይቶኦም ከምዚ ዓዋተ ዝገልፀና ብክእለቶም 27 ሕብረት ክገብሩ ፍትኑ ገለ ክፍትኑ ናቶም እዩ። ግን እቲ ህዝቢ ዝሰዓስሎም ህዝቢ ኢኮኖሚ ሰፖርት እቲ ዝገብሩ ግን ብዙሓት ኣለዉ። ካብ ኢሎም ንዐን ክፀርፉ ውዕሉ ነይሮም። ኣብ ምንታይ ኣብፅሖምና ሕጂ? ኣብ ሽፍታ፣ ኣብ ኣንድነት፣ ኣብ ኣጋዝያን፣ ኣብ ብሌም እዚኦም ኩሎም ንዐን ክወቕዑ ነበሩ። ተመሊሶም ንዐን ነዚአን ውድባት ውቃዓ ዳሕረይ ታሪክ ናይ ሰውራ ኤርትራ ውቃዕ። ዶንት ብሌም እዚኦም ቆልዑ ሕጂ ዝመፁ ዘለዉ። እዚኦም ኣብ ፓልቶክ ኮይኖም ዝወቕዑ ነበሩ፣ ዝሃርምዎ ነበሩ። ንሶም እዮም ኣምፅኦሞ እዚ ኩሉ። ከምታት እዮም ውድባት ፓርት ኦፍ ሰውራ ኤርትራ እዮም። ከምዚ ኢንተርናሽናል ምፅእ ኢሉ ሕጂ ሽፍታ እኳ እዚ ሰውራ ነበረ ዝበሎ ምንታይ በቲኣ ንዛረበላ ነበርና። ከምዚ ኢሎም ኣይበሉን ገለ ክበሃል ከሎ ሰውራ ኤርትራ ትፅረፍ ኣላ፣ ህዝቢ ኤርትራ ፅረፍ ኣሎ፣ ሽፍትነት ዝብል መፅእ ኣሎ። ስለምንታይ ለይትን መዓልትን ኣብ ፓልቶክ እዚኦም ውድባት ተወቂዐን እየን። መፍተታ ረኺባ ሰብ ትወቅዕ ነይራ ጥራይ ነናት። ሕጂ ኸ እንታይ ትብል ኣላ? ዋ ሽፍታ ኣይትበሉ ገለ ኣይትበሉ። ባዕልኻ ዝጀመርካዮ፣ ባዕልኻ ዘምፃእካዮ። ጋሻ መፂኡ እውን ብክብረት ከማን ኣይከይድን። ከምዚ እንዲኻ ከም ዘይትኣምን ክእለት ክስታይ ከም ዘይከውን ትብሎ። እዚ ኸ ፕሮዳክት ከምኡ ኢለ እየ ዝኣምን ኣነ። እቲ ህዝቢ ባዕልና ዘምፃእናዮ ነገር እዩ። እዚ ኩሉ ነገራት ኣብ ወፃኢ ፋሕ ዝብላ ዘለዋ። ንሳ ክብል ደሊ እሳ ርእይቶይ። ኦራይት፣ ኦኬ፣ ታንክ ዩ። ሃብሮም ወዲ ኢልካ ዘለኻ ምስ መን ኢኻ ትፃረፍ ዘለኻ? ሃብሮም ወዲ። ኦኬ፣ ንስኻ ደኣ እንታይ ትፈልጥ ኢልካ ሕጂ ዩ ማስት ቢ ደንቆሮ ኢንሳልቲንግ ትብል ኣሎ። ምስ መን ኢኻ ንስኻ? ኦኬ፣ ጎ ኦን እሞ ዝያዳይ ኣለኻ ዶ? ዝያዳይ ኣለኻ ዶ? እንታይ እስ ደኣ? ኦኬ፣ ሰላማት። መርሓባ። ባዕሎም ድዮም? ባዕሎም ኣነሲ ብዛዕባ ፌርነስ እየ ክዛረብ ደልየ። ቢዋይዝ ሌት ኣስ ቢ ፌር ነንሕድሕድና እየ ክብል ደልየ ኣነ። ኖ፣ ናይ ሎሚ ጋሻ መን እዩ ዘይፈልጥ ሰብ የለን። ሓንሳብ ሓንሳብ ሽዳ ሓወይ። ፕሊስ 5 ደቂቃ ሃበኒ። እዚኣ ተዛሪበ ክወርድ 5 ደቂቃ ፕሊስ በጃኽ። እታ ርእስቲ ከይተዓፅወት ንእሽተይ ክዛረብ። ኦኬ፣ ኣነ ዓዋተ ዊዝ ዲው ሪስፔክት ንዓኻ ማለት እዩ። ኣነ እታ መልእኽቲ ፍርቂ ተንብባ ዘለኻ ኮይኑ ይስምዓኒ። ምክንያቱ እቲ ቀንዲ ምክንያት ናብ ከምዚ ዘብፅሐ ትገልፆ ኣለኻ። ሓንቲ እዚኣ እያ። ካልኣይ ሰውራዊ ባይቶ ወክኣውት ጌራ ክትክሰስ ከላ እተን ውድባት ኣብቲ ምትእኻብ ዘይነበረ ስለምንታይ ተቐቢልክን ኢሉ ዝሓተተን ኣካል የለን ስጋዕ ሎሚ። እታ መልሲ ካብኡ ምተረኽበት። ኣብቲ ምትእኻብ ዘይነበረ ሰብ፣ ምክንያቱ እቲ ምትእኻብ እንታይ ዝብል ዝኾነ ይኹን ውድብ ብጉባኤ መሪሕነቱ ዝመረፀ ዌብሳይት ዘለዎ ፖለቲካል ፕሮግራም ዘለዎ እዩ ዝብል። ነቲ ነብሲ ወከፍ 6 ወርሒ ሓንቲ ውድብ ትመርሖ ነይራ። ሕጂ መራሒ ክንመርፅ እንድሕር ኮይና ካብ ውሽጥና ክወፅእ ኣለዎ። ሕሩይ ተላ ባይሩ ከም ተጋዳላይ ከም ውድብ ዋላ በይኑ ይኹን ከነእትዎ ፀገም የብልናን። ዋላ ኣብቲ ምርጫ ይሳተፍ፣ ግን እሱ ክምረፅ ኣለዎ፣ እሱ መራሒኹም ክኸውን ኣለዎ ኢላ ኢትዮጵያ ግን ዲክቴት ክትገብረና የብላን ኢሉ ስዩም ሓረስታይ ስጋዕ መጨረሻ ተዳፊዑ ማለት እዩ። ኦኬ፣ ኣነ ዝብሎ መሲልካ፣ ኣነ እንትብሎ እቲ ቅድመ ኩነት ተቐቢለን ዝኸዳ ውድባት ስለምንታይ ተቐቢለንኦ? ጽቡቕ ሓታታይ እንተዝርከብ መልሲ ምተረኽበ። ስለምንታይ ተቐቢለንኦ? ሰውራዊ ባይቶ ነዚ ስለ ዘይተቐበለት ከም እንደገና ትኽሰስ። የላን እኳ፣ ሰውራዊ ባይቶ እኳ የላን። EPDP ተባሂላ ብድሕሪኡ የላን። ግን ኣነ ዘገድሰኒ እቲ ታሪኽ ብትኽክል ከነቐምጦ እንተዘይበቒዕና፣ እቲ መንእሰይ እንተተደናጊሩ ነዚ ሃገር ኣይነርብሓን ኢና። ዋላ ናይ ሜዳ ነበረ ታሪኽ ናይ ጀብሃ፣ ዋላ ናይ ሻዕብያ ዝነበረ ታሪኽ ብትኽክል በቲ ውዱዕ ኩነታት ክንግምግሞ እንተዘይበቒዕና፣ በዚ ሕጂ በለካ ለክዓካ ከምዚ ነይሩ ከምቲ ነይሩ ኢልና ንኸዶ፣ እቲ መንእሰይ ይደናገር እዩ። ኣብ መጨረሻ ከዓ ነቲ ሃገር ዘርብሕ ኣይኮነን። ስለዚ ኣነ ከም ካድር፣ ንስኻ፣ ኣነ ንዓኻ ካድር እየ ዝርእየካ። ካድር፣ ምክንያቱ ሓያል ተዛረባይ ኢኻ። ከተምፅኦ ከለኻ ነቲ ኩነታት ብትኽክል ኣቐምጦ። እቲ ሓቂ ሰብ ይፍለጥ፣ ከመይ ይቕበሎ ናቱ ጉዳይ እዩ። ጌጋ እናተዛረብካ እንድሕር ትውዕል ኮንካ ግን ነቲ መንእሰይ ጌጋ ኣስኒቕካዮ፣ ኣብ መጨረሻ እሱ ናብ ጌጋ ክኸይድ። ስለዚ ኣነ ክዓፅዋ እዚኣ፣ ክዓፅዋ። ስዩም ሓረስታይ ከምዛ ብፃይ ድብሎ ፀንሐ፣ ብድሕረይ ቅድመይ ተዛረበ ድብሎ ነበረ። ወል ቅድሚ እቲ ኣኼባ እንድሕር ደኣ ቦይኮት ገይሩ እሞ ካሊእ ጉዳይ ከዓ ክኸውን። ናብቲ ኣኼባ መፅእ፣ ነቲ ሓሳብ የፍስስ። እዚኣን እዚኣን ሓሳባትና ንሕና ኣብዚ ምትእኽኻብ እዚ ስለ ዘይነበረ ኢትዮጵያ ኣገዲድኩም ተውፅሉ ክትብሉና ኢኹም ኢሉ ተዛሪቡ። ዋይል ካልኦት ውድባት ነቲ ናይ ኢትዮጵያ ትብሎ ዘላ ስለ ተቐበላ ኣብኡ ርዒመን ማለት እዩ። እቲ ዘይረዓመ ከዓ ወፂኡ። ሕጂ ኣነ ካልእ ሓበሬታ ክህበኩም እየ። ምናልባሽ ኣብቲ እዋን እቲ ጢፎም ናብዚ ዓዲ ዘምፅዎ ንስዩም ሓረስታይ እዮም። ብዛዕባኡ ከዓ ሓቲቶም እዮም። መን እዩ ሕሉይ ተራባይሉ ኢሎም ሓቲቶም እዮም። ዋል ሕሉይ ተራባይሉ ምሳና ኤርትራዊ ተቓሊሱ ኣትዩ ገለመለ ገለመለ። መን ኣምፂዎ ናብኡ ኢሎም ሓቲቶም እዮም። እንድዒ ንሕና ደምፅኦ ይንፈልጥ ኢና፣ ግን ኢትዮጵያ እሱ ክመርሓኩም ኢሎምና። That's when ብድሕሪኡ ኣጆኻ ንድግፈካ ኢና ዝበልዎ ኸዓ ኣብቲ እዋንቲ ምስ ተመልሰ ኸዓ ስዩም ከዓ እንታይ ኮይኑ ማለት እዩ? እዚ ጉዳይ ኣጋጢሙ እቲ ሕማቕ ነገር። ሕጂ ኣነ እንታይ ክብል ደልየ መሲልካ፣ ነቲ መንእሰይ ትትኽክል እቲ ውዱዕ ዝኾነ ነገራት ንንገሮ። መንእሰይ ይደናገር ስለ ዘሎ እዩ ነዘን ውድባት ደይስዕበን ዘሎ። መን እያ ቅንዕቲ፣ መን እያ ኣይቅንዕትን። ምክንያቱ ኣብ ውሽጢ ኣትዩ ክፍትሽ ዓቕሚ ይብሉን። ግን እቲ ዝፈልጥ ሰብ ግን እዚኣ እያ ነይራ እቲ ሓቂ፣ እዚኣ ወሓጥዋ፣ ተቐበልዋ ኣይትቀበልዋ፣ እቲ ሓቂ እዚኣ እያ ኢልና ብጥረኣ ክነብል ኣለና። ስለዚ ኣነ ዓዋተ ክትምህር ዝሰምዓካ ኣብ ብዙሕ ነገራት ግን ወል ኣነ ሓንሳብ ሓንሳብ ግዜ ስለ ዘይብለይ ደው ከብለካ ድየ ዋላ ከምዚ ኢለ ክዛረብ ኣይክእልን። ግን እዚ ኣነ ኣፀቢቐ ባዕለይ ዝፈልጦ ስለ ዝኾነ፣ ኢንፋክት እተን ውድባት ክሕተት ኣለወን። ሽዑ እቲ እዋንቲ ስለምንታይ እቲ ናይ ኢትዮጵያ ኮንዲሽን ተቐቢልክን ብኡ ክትከዳ መሪፅክን ተባሂለን ዝተሓተታ። ወይን ከዓኒ ንሕና ከም ሰባት ኣብቲ እዋንቲ ዝነበሩ ብውልቂ ንፈትሾም። ኣየነይቲ እያ ነይራ እቲ ሓቂ ኢልና ነቶም ኣብቲ እዋንቲ ዝነበሩ ንፈትሾም። ፈቲሽና ሽዑ እታ መልሲ ክንረኽባ ኢና። ኣነ ብኸምኡ ኣገባብ እየ ረኺበያ። ኣብ ብዙሓት ሓቲተ፣ እዚኣ እያ ነይራ እቲ ሓቂ። ሓቂ እዚኣ እያ ነይራ። ካብ ብዙሓት ሰባት ዝረኸብኳ እሳ እያ። እምበር ኣብቲ እዋንቲ ኣነ ኣብቲ ዋዕላ ነይርካ ዶ ኣይነበርኩን። ኣባል PDP ነይረ ዶ ወይ ኣባል ሰውራዊ ባይቶ ነይረ ኣይነበርኩን። ግን ነዛ ሃገር ከነርብሓ እንድሕር ኮይና ከም ሃገራውያን ነዚ ቃልሲ ክቕፅል እዚ ስርዓት ተኣልዩ ክኸይድ እንድሕር ንደሊ ኮይና ብሓቂ ነቲ ዝነበረ ውዱዕ ኩነታት ኮፍ ነብሎ። ዋላ ናይ ሜድኡ ዋላ ድሕሪ ናፅነት ዝተገብረ ነገራት ሽዑ እቲ መንእሰይ ሓቂ ፈሊጡ ይስዓብ። የቐንየለይ። ኦኬ፣ ቢዋይስ የቐንየልና በል። እንታይ ዳ ክንገብር? ኖ፣ ኣነሲ ናይ ፌርነስ እየ ክዛረበኩም ደልየ ኣሕዋት። ምክብባር ጽቡቕ እዩ። ፌር ንኹን ነንሕድሕድና። ኦኬ፣ እስማዕ እንተ ዳልየ እስከ ሓደ ሓደ ቢዋይስ ሓንቲ ግበረለይ እስከ። I got a problem here. ኦኬ፣ ናይ ሎሚ ጋሻ ኣይኮነን ዶ ምስ ህዝባዊ ግንባር ዝነበርና፣ ኣይኮነን ዶ እዞም ELF እዞም ምስ ህዝባዊ ግንባር ዝነበርና ከማን ኣጸቢቕና ንፈልጦ ኣገዳሲ ሰብ እዩ። ዶክተር ዩሱፍ ብርሃኑ እዩ ጋሻ ነይሩ ናይ ሎሚ ቢዋይስ። መን እዩ ዶክተር ዩሱፍ ብርሃኑ ዘይፈልጥ የለን። እንተወሓደ እቲ ፕረዚደንት ናይቲ ሃገራዊ ባይቶ ዝነበረ እዩ። Okay? He was the president of the ENC. ሪኻላ ናይቲ ሃገራዊ ባይቶ ኣቦ ወንበር ዝነበረ፣ ኣብዚ ፓልቶክ ብዙሕ ግዜ ዘምጻናዮ። ስኒት ንሓንሳብ ትደልያ ዲኻ ክበካ? ኣቦ ወንበር ናይ ጸረ ነጢራታ እያ፣ ጸረ እምበር ሰኒት ኣይዛረብ። ሰምዓኒ ኣለኻ? ኣብዚ ኣቦ ወንበር ኮይኑ ነይሩ ዩሱፍ ብርሃኑ ናይቲ ሃገራዊ ባይቶ ዝበሃል። ስለዚ ሓደ እሱ ኣሎ፣ ካልኣይ ኣቦ ወንበር ከዓ ናይ ግንባር ሃገራዊ ድሕነት እዩ። ገዲም ተጋዳላይ ከዓ ብዓቢኡ ምስ EF ዝነበረ እዩ። ሶ ኣብዚ ገዛ ክነላልዮ ከለናሲ ናይ ሎሚ ጋሻ ሓደ ኣብ ዝነበረ ናይ ሓደ ማሕበር ክበሃል ከሎ ኣሕዚኑኒ ንዓይ። ኣሕዚኑኒ ከምዚ ኢልካ ክተላልዮ ከለኻ ክቡር ሓው ዓዋተ ኣርቤ ኣጸቢቕካ ትፈልጦ ኢኻ ዶክተር ዩሱፍ ብርሃኑ መን ከም ዝኾነ። ክንደይ ግዜ ዓዲምና ኢና፣ ወላ ኣብቲ እስኻ ዝነበርካሉ ሩም። ሓደ ናይ ሓደ ማሕበር ኣቦ ወንበር ይመስለኒ ኢልካ ዘረባ ንዓይ ደስ ኣይበለንን፣ ኣሕዚኑኒ እየ ክብል ደልየ ኣነ። ሶ እቲ ምክብባር ክህሉ ኣለዎ። ኣነ ወላ ምስ ሰባት ተዘይተረዳዲኤ እቲ ሰብ መን እዩ መንነቱ ኣሉ ይብሎን እየ ኣነ። ናይ ዕድል ኮይኑ ደኣ እምበር ቢዋይስ ሎመዓልቲ እሱ ከም ዝመጽእ ኣብዚ ገዛ ኣብ ፌስቡክ ኣናውንስ ጌርኩሞ ተትኾኑ ነይርኩም፣ እዚ ገዛ ምመልአ ነይሩ። ብፍላይ ከኣ ኣብዚ እዋን እዚ። ንምንታይ ኣብዛ እዋን እዚኣ እዚ ሃገራዊ ባይቶ ኣበየላ እያ ትበሃል ዘላ? ዶክተር ዮሱፍ ኣቦ ወንበር ነበር መጺኡ እሞ ክዛረብ እዩ ክበሃል ከሎ እዚ ገዛ ምመልአ ነይሩ። ኦኬ፣ ግን ከምዚ ጌርካ ምክሽማሽ ንሰባት ኣነ ደስ ኣይብለኒ። I just don't like it። ለካሲ ሓደ ሓንቲ ማሕበር ኣቦ ወንበር እዩ ይመስለኒ። ኖ፣ he is ኣገዳሲ ሰብኣ እዩ። ናይ ቀደም ተጋዳላይ ዝነበረ ኣብ ELF እዩ። ኣብዚ ምስ ኣብ ፓልቶክ ኣነ 10 ዓመት ገይረ ምሳና ዝመላለስ ዝነበረ እዩ፣ ዝመጽእ ዝነበረ እዩ። ና ያ ስኒትና፣ ኣነ መን እዩ ዝብሎ ሲ፣ 200 ሰባት መን እዩ ኣይብሎን እየ ኣነ ስኒትና። ኣነ በቲ ናይ ቀደም ዝነበረኒ ሚዛን እየ ዝኸይድ ነው። እዚ ገዛ ሕጂ 500 ሰብ ሕዚ። ኦኬ። ብኸምኡ እየ ዝኸይድ ኣነ። እቲ ናይ ቀደም ዝነበረና ሚዛን ናይ ሰብ ምምላእ ኣብ ገዛ ንበይኑ እዩ። 500 ሰብ ሃልይዎ፣ 200 ሰብ ክሕዝ ከሎ፣ ክጅምር ከሎ ከማን ክመልእ ዝነበሮ ነገራት እዩ። ስኒትና ክጅምር ከሎ፣ እታ ወረ ክትሰምዕ ከለኻ ክመልእ ዝነበሮ እዩ። በብቑሩብ እዩ 200። So፣ እምበር ፍሉጥ ሰብ እዩ። He was a big guy, a big guy። ኣነ ብወገነይ፣ I have a lot of respect for him። መርገጺኡ ብዘየገድስ። እቲ ኣወራርድኡ ንገዛእ ርእሱ ካብ ሃገራዊ ባይቶ ኣብዚ ፓልቶክ ኣምጺና ሓመድ ዝተጋበርናሉ ሰብ፣ ነገራት እዩ። So፣ ንዓ ኣሕዚናትኒ እያ። ምናልባሽ እታ ካልኣይ ነገር ቢዋይዝ እዚ ሩም ቻት ሩም እንድዩ። ቻት ሩም እዩ፣ ጸገም የለን። መሕለፍ ግዜ ክትገብሩ ደሊኹም ትገብርዎ ደኣ እምበር፣ ኣነ እዚ ሕጂ ሽዑ ተገይሩ ዝበሃል ነገር ኣብዚ እዋን እዚ ጸረ፣ ኣነ መጀመርያ ኖሮን ካልኣይ ከኣ ይነግረካ ኣሎ። እዚ ስኒታስ ኣድቨርታይዝ ገርናሲ ንዑ ንምቅላል ኣይኮነን። እሲ፣ ኣንታ ስኒት ኣቃሊሎሞ መዓዝ ኢለ እንታ ቢዋይስ። ኦኬ። ሕጂ ኖ፣ ኖ፣ እዚ ባልሲ ናይ ዓዋተ ኢለ እኮ ኣነ። ኦኬ፣ ኖ፣ ኖ፣ ክቡር ሓው ዓዋተ ኢለ። እዛ ባል ናይ ከምዚ እንድዩ፣ ናይ ከምዚ ኢልካ እሞ፣ ከምቲ ዝግባእ ስጌርናሉ ኢና ብሉ ኣሎ በዓል ስኒታ። እወ፣ እሞ ንዓ መዓዝ ኣቃሊለ ኣለኹ። ኣነ ብሎም ዘለኹ ሲ፣ እንተ ደኣ ተገይሩ ኮይኑ፣ ኣነ ኣይረኢኽዎን ስለ ዝኾንኩ እዩ። ፌስቡክ ኣበየናይ ከም ዝጠቅዕዎ ይፈልጥን እየ። ኣነ ሪኤ ከይደ ነይረ፣ እቶም ዓበይቲ ኣነ ፌስቡካት ዝብሎም። So፣ ኣቐዲሙ ከምኡ ወይ ከዓ ኣብ ትዊተር ገለ መለሲ፣ ብእውነት ዓቕሉ ምጸበቦ ነይሩ እየ ዝብለካ ዘለኹ፣ ስኒትና። ዓቕሉ ምጸበቦ ነይሩ እዚ ገዛ እዚ እየ ዝብለካ ዘለኹ፣ ቢዋዝ ሓቀይ ዶ? ነቲ ገዛ ይወቅሶ ዘለኹ። ዓቢ ሰብ ኢኹም ዓዲምኩም፣ ጽቡቕ፣ ብሓቂ ኣገዳሲ ዝኾነ ሰብ ኢኹም ዓዲምኩም። እቲ እሱ ዝብሎ ኣገዳሲ ዘረባ እዩ። ነቲ ታሪኽ እነግረካ እዩ። ምናልባሽ ሓንቲ ነገር እንተ ደኣ ክነስተብህል ኮይና፣ ኣነ ሕጂ ኣብዚ ምቅዋም ካብ ዝጅምር ኣትሒዘ ማለት እዩ፣ 2001 ማለት እዩ፣ ብሊ 16 ዓመት፣ 17 ዓመት ኣብ ደንበ ተቃውሞ ዘለዋ፣ ዶክተር ዩሱፍ እውን ከምኡ ኢሉ ተዛሪቡ እዩ። ነዘን ኣብ ደንበ ተቃውሞ ዘለዋ ውድባት መብዛሕትአን ካብ ELF ዝተፈንጨላ እየን ኢሉ እዩ። ሓቁ እዩ ኸዓ። ኦኬ፣ ቢዋዝ ንክትፈልጦ ኢለካ እየ። ኩለን እዚ ምቅዋም ዝበሃል ELF ጀሚርዎ ብለካ ካብ 97 ገለ መለ ኩለን ካብኡ ዝተፈንጨላ እየን ብሎ። ካብታ ናይ ELF ዝነበረት ካብኡ ዝወፅኣ እየን መብዛሕትአን። ምስ ህዝባዊ ግንባር ዝነበሩ በዓል መን እዮም? ክልተ ሰለስተ ኣይንስእን ኢና ቢዋይዝ። ክልተ ሰለስተ ኣይንስእንን ኢና ምስ ዝበሃል። ኣይንስእንን ኢና፣ ክልተ ሰለስተ ኣይሰኣንን እዩ ገለ እምበር መብዛሕቱ ናይ ELF ዝነበረ እዩ። ስለዚ እቲ ዘሕዝነካ እውን ኣነሲ ዝያዳ ረዳድኡ ደስ ምበለን ነይሩ፣ ግን እቲ ንዓይ ዝገርመኒ ሲ ብሓንሳእ ነይሮም ከምዚ ኢሎም ክኾኑ፣ ናፋ ዶክተር ዩሱፍ ብርሃኑ ነይሩ። You know ዶክተር ዩሱፍ ብርሃኑ ኣቦ ወንበር ናይቲ ስምኹም ዝኾነ ሃገራዊ ባይቶ እዩ፣ ናይ ተቃወምቲ ማለት እዩ። So ብሓቂ ኣብዚ እዋን እዚ ከዓ ኣብ ሃገራዊ ስራሕ ብዙሕ እዩ፣ ብዙሕ እዩ፣ ናቱ ብዙሕ እዩ። እወ፣ ብሓቂ ብዙሕ ክዝረብ ዘለዎ እዩ። ኣነ እዚኣሲ ቁሩብ ቂር ስለ ዝበለትኒ እያ፣ ዓዋተ። ጀስት ቂር ኢልሃኒ። ኣነሲ ካባኻ ክሰምዖስ ኣይተጸበኽዎን። ዘይፈልጦ ሰብ ከምኡ ተዝብል ጽቡቕ እዩ። ግን ንስኻ ጸቢቕካ ትፈልጦ ጥራይ ዘይኮነሲ ልዕለይ ከማን ትፈልጦ። That's how I would have introduced him ክብል ኢለ ቢዋዝ ዓንተቦ ጽሒፈልካ ነይረ። ኣነ ELF ኣይኮንኩን፣ ሃገራዊ ድሕነት እውን ኣይነበርኩን። ግን at least it is what it is። እቲ ሰብ ክዋሳእ ርኢና ኢና። ኣብ ሃገራዊ ባይቶ ኣብ ክስታይ ከሎ ድዩ፣ ኣብ ምሕዝነት ድዩ፣ ኣብ ኪዳን ድዩ፣ ብፍላይ ኣብ ናይ እዚ ሃገራዊ ባይቶ ዝበሃል ብሓቂ ዲስፕሊን ዝኾነ መልስታት ይህብ እዩ ነይሩ። እቲ ናይ ስልጣን ቁርቁስ ክመጽእ ከሎ እሞ ብኸምዚኣ ገይረ እየ ክፋኖ ደልየ። ጸርፊ ንግደፍ። እዚ ነዚ ጋሻና ቢዋይዝ እዛ ናቕፋ 7 11 ዩስፉል ኢድየት ትብሎ ኣላ ቢዋይዝ። ከመይ ጌርካ ከም ትሪኦ ኣይፈልጥን እየ ኣነ። ግን ምጽራፍ ዓገብ እዩ። እንኳዕ ንዓይ ኣይጸረፍካኒ ደኣ እምበር፣ ዩስፉል ኢድየት በሎ፣ that's your problem። ግን እዚኣ ክብል ኢለ የቐንየለይ። ሽዳ፣ ደሓን የቐንየለይ ክትብለኒ ሓሲበ ነይረ፣ ግን ትም ኢልካ ሓሊፍካኒ ከማን፣ ሪጋይ ከማን ኣሕሊፈካ። ኣይደግማን እየ ድሕሪ ሕጂ። ኦኬ፣ ጸረ፣ thank you። ኣይ፣ ጸረ። Welcome, Unity. ጸረ፣ በቃ። ኦኬ፣ ክበ፣ thank you። Welcome። Thank you፣ ጸረ ዩኒቲ፣ welcome። ናቕፋ 7 10። ኦኬ፣ ሃዲሙ፣ ሃዲሙ ከምዚኣ ግን ደሓን ከርክበሉ እየ ከሎ። ጎ እናባኻ ዩኒቲ። ያ፣ ዘበን በቃ፣ ዘበን፣ ዘበን በቃ፣ እሞ ደሓን ዘበን በጺሕና ኣለና ማለት እዩ። ጸረ ምልኪ ርኢኻዮ በቃ። ኣብኡ በቃ ጽቡቕ፣ ጽቡቕ በቃ እሞ ደሓን። ብዝኾነ፣ እቲ ጋሻ እኳ ከቢሩ እንዲ ውዒሉ። ሕጂ እቲ ገዛ ኣይሕመን እዩ። ጽቡቕ ገይሩ እዩ ተቐቢልዎ፣ ጽቡቕ ገይሩ ዝተናጊድዎ እዩ። ደሓር ከዓኒ ኣናውንስ ከዓ ኮይኑ እዩ። ስለዚ ኩሉ እቲ ዝግባእ ገይሩ እዩ እቲ ገዛ ማለት እዩ። ደሓን ናይ ውልቂ ከዓ ርእይቶ ከዓ ናይ ውልቂ ርእይቶ እንድዩ፣ ብዙሕ ዘዛርብ ኣይኮነን። ብዝኾነ ግን፣ well፣ ማለተይ ውፅእ ኢለ ስለ ዝነበርኩ ኣብ ተኣሽሙ ኣይተኸታተልኩን፣ ግን መጨረሻ ዓወተ ክዛረብ ሰሚዐዮ ማለት እዩ። ብዛዕባ ስዩም ሓረስታይ ዝበሎ ማለት እዩ። ብዛዕባ ቁሩብ ሽዳ እውን መልሽሉ እዩ actually። ግን ብዛዕባኡ ክብል ስለ ዘለኹ እየ ማለት እዩ። ማለት እቲ መልሲ ኣብቲ ዓወት ዋላ እቲ ዝብሎ ዘሎ እውን ማለት እዩ። ሕጂ ናይ ሰብ ሚዛን ድዩ ሰብ ክመዝን ይኽእል እዩ ማለት እዩ። ሕጂ ነቲ መስርሕ ዝፀሓፎ ማለት እዩ። ቅድሚ ኣኼባ እንታይ ከም ዝነበረ፣ ብኣኼባ እንታይ ከም ዝተገብረ፣ ከመይ ከም ዝኸደ፣ ከምኡ ኢኻ ኻ ትፅሕፍ፣ እቲ ታሪክ ኢኻ ትፅሕፍ፣ እሱ እዩ ፅሒፉ ማለት እዩ። ሕጂ መጨረሻ ከዓ እንታይ ከም ተገብረ ፅሒፉ ማለት እዩ። ሕጂ እታ ንዓይ ተኣሽም ዝገበረህኒ ሲ፣ ሕጂ ዘረባ ዝናፈስ ነበረ ሰሚዕኻ፣ ወይ ኣብ ኦፊሻል ዘይኮነ መግለፂታት ወይ ከዓ ድሌታት ናይ እተን ውድባት ይኹን ገለ ሰሚዕኻ ማለትሲ ወክ ኣይትገብርን ኢኻ። እቲ ወክ ዝገብርዎ ከዓ ናይ ስልጣን ዘይኮነ ናይ ፕሪንስፕል እዩ ነይሩ ማለት እዩ። ምክንያቱ ኢትዮጵያ ዘምፃቶ ተኣሽሙ መርሓና ይኽእልን እዩ። ስለዚ መጨረሻ ውድባት እንድሕር ደኣ ነዚ ተቐቢለን እሞ ብግብሪ ንዕኡ ቮት ዝገብራ እንድሕር ደኣ ኮይነን ዋል ኣብዚ የለናን እዩ። ናይ ፕሪንስፕል እዩ፣ ናይ ተኣሽሙ ይኮነን ማለት እዩ። እቲ መስርሕ ከዓ ፕሮፐር እዩ። ማለት ዓወት ዋላ እቲ ትብሎ ዘለኻ ማለት እዩ። ሕጂ ሲ ወረ እንድሕር ሰምዑ ነሮም ኮይኖም ሲ ንምንታይ ፓርቲስፔት ይገብሩ ኢኻ ትብል ዘለኻ ማለት እዩ። ንሱ ናትካ ሚዛን እዩ። ግን ናይ ብሓቂ እንድሕር ደኣ ኮይኑ ወረ ስለ ዝሰማዕካ ትገብር ኢኻ፣ ዝከኣለካ ኩሉ ትገብር፣ ዝከኣሎም ኩሉ ከም ዝገበሩ እዮም ከዓ ገሊፆም ማለት እዩ። ነቶም ውድባት ሓቲትናየን ሓደ መዓልቲ ጥራይ ዘይኮነስ ካልኣይ መዓልቲ ሓቲትናየን፣ ኣብ መጨረሻ ከዓኒ ኣብ ኣኼባ ምስ ኣተኻ እንታይ ይገብሩ ኣይትፈልጥን ኢኻ። ሓሳቦም እውን ክልውጡ ይኽእሉ እዮም። ስለዚ ዩኒቲ፣ ሶሪ ዓንቂፋካ፣ እዚ ፀረ ኣንቢቡ ፅሒፉልካ ዘሎ ሪኢኻ፣ ኣነ ትሩም ኣይኮንኩን ዝወቕሱ ዘለኹ ንዓወት እየ ከምኡ ብለ ነይረ ይብለካ ይብል ኣሎ። ኖ፣ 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 ተረዲኒ፣ ተረዲኒ። ማለት ሲ እቲ ገዛ እቲ ዋና እሞኒ እቲ ገዛ ሲ ክቢሩ ስለ ዝሓዞ ሲ ደሓን ናይ ሰባት ሓሳብ እዩ ከዓ ናይ ውልቀ ሰባት ስለ ዝኾነስ ብዙሕ ኣይተብል እኮ እየ ዝብሎ ነረ። ብሓደ ኢና ዘለና። ማለት ሲ እቲ ገዛ ብስነ ስርዓት ተቐቢሉ ስለ ዘፋነዎ ሲ እቲ ዋና ንሱ እዩ። ውልቀ ዝብልዎ ከዓ ብዙሕ ተኣሽሙ ይኮነን እሞ ኣይተብል እየ ዝብሎ ዘለኹ እምበር ነቲ ገዛ ወቂስካ ኣይኮንኩን ዝብሎ ዘለኹ። ሰምዐኒ ዘለኹ። ኣይሰምዕ እዩ፣ ደሓር ከዓ ይርዳእ ይመስለኒ። ኦኬ፣ ብዝኾነ ያዓን ምስ ፀረ መልክ ከዓ በቃ ስለ ንፋለስ ንቀላለድ ኢና ደሓነ። ብዝኾነ ሕጂ እታ ገዳሲት ክብላ ዝደለኹ እንታይ እዩ? እቲ ተባል ማለት ፅሒፍዎ ኖት ዝበልካዮ መስርሕ እዩ። እቲ መስርሕ እዩ ክገልፅ ከዓ ነይርዎ፣ ንሱ ገሊፁ ማለት እዩ። መሻ ከዓኒ ዘረባ ስለ ዝናፈስ ሰሚዕኻ ኣኼባ ኣይትተርፍን ኢኻ። ኢንፎርማሊ ኮሚኒኬት ዝገበርካ ነገር ኢንፎርማሊ ዝበሉካ ካብኡ ተበጊስካ ኣይተብልን ኢኻ። ኣብቲ ኦፊሻል ተኣሽሙ ምስ ኮነ ኢኻ ትገብር። እቲ ኦፊሻል ምስ ኮነ ከዓኒ ወክ ኣውት ገይሮም ማለት ፕሮፐር እዩ ንዓይ ማለት እዩ። ንስኻ ከመይ ትሪኦ ካልእ እንድዩ፣ ግን ፕሮፐር እዩ። ካብቲ ንስኻ ዝበልካ መግለፂ ሲ ሕጂ ወረ ሰሚዖም ክገድፎ ነይሮም ዝብል ተሽሙ ይኮነን። ሕጂ ናይ ስልጣን ሕቶ ስለ ዝኾነ ጥራይ እዮም ኣብታ ድምፂ ምስ በፅሐት ወክ ገይሮም ትብል፣ ግን ማለት ሲ ንዓይ ከምኡ ርድኣንን እዩ። ወሮም ሰሚዖም ገድፎ እንድሕር ኮይኖም ሲ ስለምንታይ ይገድፎ ኣለዉ? ምክንያቱስ ዘይግብኦ ሰብ ክመፅእ እዩ ስለ ዝተባህለ ማለት እዩ። ስለዚስ እቲ ስልጣን ዝበሃል ነገር ሲ እንድሕር ደኣኒ ካብ መጀመርያ እውን ካልእ ሰብ እንድሕር ክኸውን ምዃኖም ዝፈልጡ እንድሕር ኮይኖም ሲ ኦ ስልጣን ስለ ዝደልዮም ካልእ ሰብ ክኸውን ስለ ዝበሎም ገዲፎሞ እውን ይመፅእ ማለት እኮ እዩ። ዲፈረንስ የብሉን። ከምኡ እንድሕር ኢንተርፕሬት ክትገብሮ እንድሕር ደኣ ደሊኻ ማለት እዩ። ስዩም ግን ብኸምኡ ዝሕመ እውን ኣይኮነን ማለት እዩ። ስዩም ኣብ ማእኸል ኢትዮጵያ ኮይኑ ብዛዕባ መሰል ናይ ኤርትራ፣ ሃገራዊ መሰል ናይ ኤርትራ ክኽበር ኣለዎ ዝብል ሰብኣይ እዩ ማለት እዩ። እሱ ከዓ ናይ መጨረሻ እታ ክብርቲ ህይወቱ ከዓ ከፊሉሉ እዩ ማለት እዩ። ስለዚ ከም ኤርትራውያን ክንሕበነሉ ዝግባኣና ሓደ ኣይከን ናይ ኤርትራ ቃልሲ እዩ ስዩም። ንኢትዮጵያውያን ሕጂ ድንን ድንን እንድሕር ኢልና፣ ጉንቡሕ ጉንቡሕ እንድሕር ኢልና፣ ፅባሕ ንጎ በጠበጥ ክንኸይድ ኢና ዝበለ ሰብኣይ እዩ። ስለዚ ሲ እዚ ክብሪ እዩ ንኤርትራዊ። ስለዚ ንኩላህና እዩ ከዓኒ ንሓደ ንሓደ ዘብል ኣይኮነን። ስለዚ ሲ እቲ ማለት እቲ መግለፂ ዝበልካዮ ባዕሉ ምልስ ስለ ዝኾነ ፀገም የብሉን። ግን ኣነ ሕጂ ዝዛረብ ዘለኹ ሕጂ ንዓኻ ከማን ኣይኮነን ማለት እዩ። እቲ ክብሪ ናይ ስዩም፣ ናይ ስዩም እንታይነት እዚ ወለዶ እዚ ክፈልጦ ዝግብኦ ስለ ዘሎ ንዑ ከንፀባርቕ ስለ ዝደለኹ እየ። ብዛዕባኡ ንኣርቲክል ፅሒፈ ነይረ ብዝቀረባ ግዜ፣ ኣብዚ ክትርእይዎ ትኽእሉ ኢኹም። ብዛዕባ ናይ ስዩም ክትፈልጡ ትደልዩ EritreaHagerey.com ከድኩም ክትርእይዎ ትኽእሉ ኢኹም ኣሎ። ሕጂ ማለት ሲ ሪፍሌክት ክንገብሮ ንኽእል ኢና ማለት እዩ። ብዙሕ ነገር ኣሎ ብዛዕባኡ። ስለዚ እቲ ክብሪ ናሲ ክነኽብሮ ፅቡቅ እዩ በሃላ እየ። ምስ ካልእ ክነተኣሳስሮ ከዓ በልናስ ክብል ስለ ዝደለኹ እየ ጥራይ ንእግረ መንገደ። ኣይተሓዙለይ። ሕጂ መሲ ስለ ዘሎ ሕጂ እዋን ናይቲ ኣሽሙ ኮይኑ እዩ እሞ ክንገድፈኩም ኢና። ውዒልና ኣሎ እንዲና። ኦኬ፣ እሞ በቃ ቢዋይስ ከዓኒ በቃ ሎ ኣብ ምሸት ተንኪ ከዓኒ የቐኒየለይ። Okay, thank you so much, Unity. Unity in the diversity. Okay, እንተ